ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እዛ ምድንጓይ ደሓን ልሙድ ውሰድዎ ንዓና። ክንድንጉ ናይ ግድን እዩ። ብዝኾነ ሎሚ ከዓ መፂናኩም ኣለና ሓደ ዝኾነ ሪፍሌክሽን ናይ ከም ትሪእዎ ዘለኹም ሮበርት ኪዮሳኪ ኢና ከነምፅእ። ከመይ ገይሩ እዩ ሮበርት ኪዮሳኪ ካብ ዚሮ ናብ 100 ሚልዮን ይኸውን ወናኒ ኮይኑ ዘሎ? እቲ ዝተጠቀመሉ ስትራተጂ ወይ ከዓ ዝተጠቀመሉ ኣጠቃቅማ ንሱ ኢና ኣናላይዝ ክንገብር ማለት እዩ። ሶ ናቱ ቪድዮ ክህልወና ሸር ክንገብር ኢና። እንታይ ምኽሪ እዩ ዝመኽረኩም? ናይ ብሓቂ ከሰብቲ ኢና። መፅሓፍ ናይ ሮበርት ኪዮሳኪ ዘየንበባ ዳርጋ የለን እንድዩ። ሓንቲ ይኮነን ሰለስተ ኣርባዕተ ዘየንቢብናሲ በቃ ኸላስ ሕማም ኣለና ማለት እዩ። ሶ ፅቡቅ ዝኾነ ሴለርስ ወይ ከዓ ናይ ፋይናንሻል መፅሓፍ ዝፀሓፈ ሰብ ምዃኑ ኩልና ንፈልጦ ኢና፣ ንግንዘብ ኢና ማለት እዩ። ሶ እንታይ እዩ ዝብለና ዘሎ? ምስኡ ኣነ ዝውስኸሉ ኣናላይዝ ኣሎ። ናብኡ ኢና ክንመፅእ። ክሳብ ሰባት ዝእከቡና ንእሽተይ መሰጋገሪ ሙዚቃ ትገድፈና ኣለኻ ኣብ ለለዉ ሰባት። ሮቢ፣ እንኳዕ ደሓን መጻኻ። ሮቤል ዕቑባይ፣ thank you for coming። እስኪ ምስ ክፍሎም ንእሽተይ ከዓ ክነብል፣ ናት ዝፍቀደና ውሕድ ኮይኑ እዩ ኣሕዋት። እቶም ዘፍቅዱልካ እዮም ዘፍቅዱልካ እሞ ናብቶም ዘፍቅዱልና ጥራሕ ኢና ክንከይድ ንኽእል። ሶ ያ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ሓደ ይምነ ነበርኩ ተለቃ ሓደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ተለቃ ሓደመይ፣ ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ኣረም ከይትኸውን ከይስበር ዕድላ፣ ኣረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምሳ ሰሪሓ፣ ለይቶ ኸይዳ ኢሎማ ለይቶ ምስ ተናሓ ዲዲዲዲዲደይ ዲዲዲዳሎይ። ያ፣ ቴንክ ዩ። ግርም። እምበኣር መፂና። ሰላም ሰላም ዳግማይ ተም ቀዲምኩም ዘይኣተኹም ሎማዓንቲ እንታይ ኢና ክንገብር ኣሕዋት? ኣይነው ክመፃካ እየ ተስፊት፣ ኣብ ድሕሪት ክምልሳ እየ ሕቶኻ። ዝኾነ ሪፍሌክሽን ዝበሃል ኣሎ። እንታይ እዩ? ገለ ቪድዮ ደስ ዝብለካ ቪድዮ እሞ ትሰምዕ፣ ሎሚ ካብቲ ትመሃሮ ካብቲ ኦንላይን ድዩ? ሶ እዚ ከመይ ገይሩ ከምኡ ገይርዎ? ደን ንዕኡ ሪፍሌክት ትገብሮ፣ ንዕኡ ክትገልፆ ትኽእል ኢኻ፣ ኣናላይዝ ክትገብሮ ትኽእል ኢኻ። ከምኡ እውን ተመሳሳሊ ክትቀድሕ ክትሰርቕ ትኽእል ኢኻ ማለት እዩ። ሕጂ እንታይ እቲ ሓደ ዝተጠቀመሉ ሜላ ኣገባብ ንስኻ ከዓ ከተውዕሎ ማለት እዩ። እዚ ከዓ ከምዚ ኮፒ ኣይኮነን፣ ጀስት ኖርማል ዝኾነ ሰብ ዝጥቀመሉ እዩ። ሶ ሮበርት ኪዮሳኪ ኩልና ንፈልጦ ኢና፣ ኣዝዩ ሃብታም ሚሊነር ማለት እዩ። ቢሊነር ኣይኮነን፣ ሚሊነር እዩ። ሶ ልዕሊ 100 ሚሊዮን እዩ ዝውንን ኣብዚ ሰዓት እዚ ባይ ከሪአኩም እየ። ሶ ከመይ ገይሩ ክሳብ 100 ሚሊዮን ወኒኑ ሮበርት ኪዮሳኪ? ካብ ዚሮ ገንዘብ፣ ካብ ዚሮ ኢና ንብል ዘለና እታ ርእስትና። ሶ ካብ ዚሮ ከመይ ገይሩ እዩ ናይ ሓደ 100 ሚሊዮን ወናኒ ኮይኑ ዘሎ ማለት እዩ። ሶ እተጠቀመሉ ሜላ ኢና ክንመሃር። ነቲ ናቱ ቪድዮ ኣናላይዝ ክገብር ኣነ ባዕለይ ዝውስኸሉ እውን ክህሉ እዩ። ሶ ናይ ሓባር ሌትስ ጎ። እዚ ቻነል ብሓባር ንምሃር ክሳብ ዝኾነ ናይ ሓባር ትምህርቲ ሕጂ እውን ከም ቀደምና ማለት እዩ። ሶ let me share፣ ስክሪን ሸር ክገብር እየ። መጀመርያ ናይ ዝኾነ ሰብ ኣሕዋት፣ ናይ ዝኾነ ሰብ ኣታዊ ክትፈልጡ ማለት ናይቶም you know ዓበይቲ ወይ ከዓ ሃብታማት ንክትፈልጡ ሰርች ተገይርኩሞ ኔት ወርዝ ናይ መን ሽሙ ዘድልየኩም። ንኣብነት ሮበርት ኪዮሳኪ ኔት ወርዝ 2024 ኢለ ኣነ ሓይተ እየ። ኣብ 2024 ሲ ኔት ወርዝ ናይ ሮበርት ኪዮሳኪ ጎግል ተገይርካ ጀስት ያ 100 ሚሊዮን ወናኒ ማለት እዩ። ቢዝነስመን እዩ፣ ኣውተር እዩ፣ መፅሓፍ ፅሕፍ ኣሎ፣ ስፒከር እዩ ከም ዝገብሮ ዘሎ ዩቱብ፣ ካልእ ፋይናንሻል ኮመንታሪስ ከዓ እዚ ኩሉ ዝገብሮ ዝጥቀመሉ ማለት እዩ። ኢንቨስተርስ እዩ። ሶ ሓደ ኣሜሪካን ኢንቨስተር እዚ ኩሉ ሜላታት ረኣዩ። ክንደይ ሶርስ ኦፍ ኢንካም ኣለዎ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኣዳሚት ሓሙሽተ ዓይነት ሶርስ ኢንካም ኣለዎ ሮበርት ኪዮሳኪ ማለት እዩ። ሶ ኔት ወርዝ ናይ ሮበርት ኪዮሳኪ ናይ 2024 እዚ ይመስል። ንኣብነት ናይ 2023 ክንደይ ነይሩ እንድሕር ክንርኢ ኮይና፣ ያ፣ ዋው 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 ዋው፣ 147 ሚሊዮን ነይርዎ። 2012፣ ያ፣ 147 ሚሊዮን ነይርዎ in 2023። ሶ 2012 80 ሚሊዮን ነይርዎ። ዋው፣ that's down ናብ 100 ሚሊዮን ሕጂ ዳውን ኮይኑ ማለት እዩ። ሶ እዚ ከመይ ጌርካ ክትሪኦ ትኽእል ኢኻ? በታ ዘላ ሕጂ ኢና ክንከይድ ናይ 2024 ሲ ክንደይ ኣሎ? ዳውን ኮይኑ እዩ ባይ ዘ ወይ 100 ሚሊዮን። ሶ ናብታ ቪድዮ ኢና ክንመፅእ ኣሕዋት፣ ንዓ ኢና ተኣሽሙ ክንገብራ። Let's get it with it። ኣነ ኣብ ካሊእ ኮፒ ክገብራ ዘለኒ ካብቲ ራይት ኣወይ ሶርስ ኣየምፃእኳን ማለት እዩ። ሆፕ ይረኣየኩም ትህሉ ትኸውን እያ እዚኣ። ያ፣ ትረኣየኩም ትኸውን እያ። ሶ ነዚኣ ኢና ንእሽተይ ክንገልፅ ማለት እዩ። ትረኣየኩም እንተልያ ቸክ ንገሩኒ። Featuring Robert Kiyosaki. I'm your host, Alexandra Gonzalez. You know Robert as the best-selling author of the number one personal finance book of all time, Rich Dad Poor Dad. But I'm happy to announce that Robert just released his brand new book, Fake. Fake money, fake teachers, fake assets. You can get your copy by following the link in the description below. This topic was highly requested by you guys. So, due to popular demand, in today's Millennial Money, we'll be covering how to invest with OPM, or other people's money. Alright, ሮበርት ኪዮሳኪ እንታይ እያ ትብል ዘላ? መእተዊ ማለት እዩ። ሮበርት ኪዮሳኪ እቲ ኣዝዩ ዝለዓለ እታ መፅሓፍ ብዛዕባ ፋይናንስ ዝፀሓፈ ብፅቡቅ እቶት ከም ዝረኸበላ፣ ስቲል እውን ፅቡቅ ደማንድ ከም ዘለዋ እታ መፅሓፍ ማለት ደማንድ ክብል ከለኹ ጠለብ ከም ዘለዋ ትገልፀና ኣላ። እቲ ኣርእስቲ OPM፣ ከመይ ገይሩ እዩ OPM ተጠቂሙ ዘሎ? እዛ OPM ትብል ዘላ ኣብዛ ታሕቲ ነህትልኩም other people money ማለት ሲ ናይ ሰብ ገንዘብ ከመይ ገይሩ እህብቲሞ ንሮበርት ኪዮሳኪ? እታ ርእስና ንሳ ናይ ሰብ ገንዘብ ናቱ ኣይኮነን ተጠቂሙ፣ ናይ ሰብ ገንዘብ። እስኪ ፅቡቅ ኣለኹ ድየ? እስኪ ሓደ ሓደ በሉኒ ይስማዕ እንተልዩ ፅቡቅ እቲ ቪድዮ ትሰምዑ ኣለኹ ዲኹም? እሳ ትብሎ ዘላ እውን ሮበርት ኪዮሳኪ ዝብሎ ይስማዕ ኣሎ ዶ? Yes, yes, yes. Okay, thank you. Okay, thank you. Thank you, ተስፊት, thank you. Alright, so ሕጂ እታ ርእስና ክንሕዛ ዘለና OPM ኢላ ኣብሪቨሽን ትህብ ኣላ። Other people money. So ንስኻሲ ገንዘብ የብልካን ሓወይ ሓፍተይ፣ ዜሮ ገንዘብ ኣለና ንሕና። ግን ከመይ ገይሩ እዩ ሮበርት ኪዮሳኪ ናይ ሰብ ገንዘብ ኣብዚ ኣብፂሕዎ ዘሎ? So ንሕና ኸ እንታይ ዓይነት ትምህርቲ ኢና ክንጥቀም? እቲ ሜላ ተጠቀሙ ማለት እዩ። እሳ ኢና ክንጥቀም፣ እሳ ኢና ክንምሃር። እሲ። Here's how Robert explains OPM. It was a long time ago when I first started Millennial Money. And I made my usual wise ass remark, "Only lazy people use their own money." ልክ እዛ ወርድ እዚኣ ሕዝዋ። ሕጂ ሮበርት ኪዮሳኪ ትፈልጥዎኹም ንህለኩም፣ ሕጂ ክገልፆ እዩ። Other people's money፣ ናይ ሰብ ገንዘብ ተጠቂምካ ከመይ ጌርካ ትህብትም እዩ ክገልፀልና ደልዩ ዘሎ። እንታይ የምፅኡላ ኣሎ መሊኩም ራእይዎ። Only lazy people use their own money. Only lazy people። ራእይዎ፣ ትሪኦም ኣለኹም ዶ? ብዘይካ ሰነፋት ህዝቢ ሲ፣ እቶም ሰነፋት ህዝቢ ጥራሕ እዮም ገንዘቦም ዝጥቀሙ ይብለና ዘሎ። ብትርጉማ ብትግርኛ ክትርጉማ ከላ ኣነ ነው፣ ብካልእ ሜላ ትርጉማ እንድሕርኩም ከዓ ንገሩኒ። ብዘይካ ሰነፋት ህዝቢ ገንዘቡ ዝጥቀም ሰብ የለን። እቲ ንስኻ ርሂፅካ ፅዒርካ ዘምፅኻዮ ገንዘብ ሲ ኣይትጠቀመሉ እዩ ዝብለና ዘሎ ንክጅምር ማለት እዩ ሮበርት ኪዮሳኪ። ለሲ ከመይ ኣ ክገልፃ እዩ ማለት እዩ። Only lazy people use their own money. Okay፣ እቶም ሰነፋት ሰባት ጥራሕ እዮም ገንዘቦም ዝጥቀሙ ይብለና። ለሲ ኤክስፕሌን ገብራይ። And that's because I have spent much of my life raising capital. እታ ኮንሰፕት ክትሕዝዋ ክሕፅራ እዚኣ። ስለምንታይ መሲልኩም? ንሱ ሙሉእ ዕድሙ ሬይዚንግ ካፒታል ይገብር ኣሎ። ሬይዚንግ ካፒታል ማለት ሬይዚንግ ገንዘብ ማለት ገንዘብ ምእካብ። ሕጂ እንታይ እዩ ዝገብር ዘሎ ንሱ ሲ? ናቱ ኣይጥቀምን ዘሎ፣ ምክንያቱ የብሉን እዩ። ዋላ እንተሃለዎም ነቶም ዘለዎምን ናትኩም ኣይትጠቀሙ እዩ ዝብል ዘሎ። እንታይ ደኣ ካብ ካልእ ኣዋፂኹም ኣኪብኩም ገንዘብ ቢዝነስ ትኸሉ እዩ ዝብል ዘሎ። እታ ርእስታ ንሳ እያ። ሙሉእ ዕድመይሲ እንታይ እዩ ዘሎ? ናይ ሰብ ካፒታል እየ ሬይዝ ዝገብር ዘለኹ። እንታይ ብኸመይ ይመስልኩም? ብካልእ ኣገላልፃ ብፒር ትግርኛ ክንገልፃ እዚኣ እንታይ መሲልኩም? ለሰይ ቢዝነስ ኣነ ይሓስብ፣ ቢዝነስ ኣይድያ ሃለወኒ። ኦኬ፣ ማክዶናልድ ከውፅእ ይበል ኣብ ኤርትራ ንበሎ። ኣብ ኤርትራ ማክዶናልድ ከውፅእ፣ ኣብ ኤርትራ ማክዶናልድ እንድሕር ከውፅእ ኮይነ ኣነ ገንዘብ የብለይን፣ ራይት? So ገንዘብ ተዘይብለይ እቲ ኣይድያ ከመይ ገይረ ከውፅኦ፣ ኣበየናይ ሎኬሽን፣ እንታይ ዓይነት ንብረት ክጥቀም፣ ቦታ ኣበየናይ ከተማታት እየ ከውፅእ፣ ኣስመራ፣ ደቀምሓረ፣ ሰገነይቲ፣ ባፅዕ፣ ኮታስ፣ መንደፈራ፣ ከክንደይ ኣኽላኒ፣ እዚ ኩሉ ኣይድያ ካልኩሌት ይገብሮ። Then ቢዝነስ ፕላን ወይ ከዓ ዝኾነ ፕሮፖዛል ይገብር ኣነ። So ፕሮፖዛል ገይረ እዚኣ ማክዶናልድ ከውፅእ፣ ማክዶናልድ ስም እየ ዝበኩም ዘለኹ፣ ሰብ ኩልና ስለ ንፈልጣ። እዚኣ ከውፅእ ግን ኣብዚ ከተማ እዚ፣ ኣብዚ ከተማ እዚ፣ ኣብዚ ከተማ እዚ፣ ኣብዚ ከተማ እዚ ዓይነት ከውፅእ። Then ፕሮፖዛል እየ ዝገብር ኣነ ሽዑ። So ኣብዚ ከተማ እዚ፣ ኣብዚ ከተማ እዚ ክሳብ ክንዲ ወርስ ከምፅኣላ ይኽእል እየ፣ ክሳብ ክንዲ እዚ ክሸየጥ ይኽእል እየ፣ ኣታዊ ክሳብ ክንዲ እዚ ከምፅእ ኢለ ቢዝነስ ፕላን ይበሃል። ቢዝነስ ፕላን ኣቕሪበ፣ ብፅሑፍ ኣካውንታንት ሰርሓለይ ኣቕሪበ ከይደ። ኦኬ፣ ኣነ ገንዘብ የብለይን፣ ሓሳብ ግን ኣለኒ። ኦኬ፣ ሓሳብ ግን ኣለኒ። ዝቐለለ ማክዶናልድ ኣብዚ ብዚ ከውፅእ። ስለዚ ዝኾነ ሰብ መፂኡ እዚ ንህለኩም ሓሳበይ ብድሮውካ ተርእዮም፣ ብስእሊ፣ ብፅሑፍ፣ እቲ ኩሉ ፋይናንሻል ኮንሰፕት ንብሎ ኩሉ ክሳብ ካሽ ፍሎ ብሎ፣ ኢንካም ስቴትመንት፣ ባላንስ ሺት፣ ኩሉ ኮታስ እቲ ንመሃሮ ኣብ ኣካውንቲንግ ኣብኡ ካ ተምፅኦ። ኣብዚ ዓመት እዚ ክንዲዚ ገንዘብ ከእቲ፣ ኣብዚ ዓመት እዚ ንኣብነት 2025 5 ሚልዮን ክሸይጥ ትኽእል እያ። Then 2026 1 ሚልዮን ክትውስኽ ትኽእል እያ፣ ናብ 6 ሚልዮን። እታ ካምፓኒ ግሮው ትገብር ኣለኻ። ክንዲ ሰራሕተኛ ክህልዋ ክእሉ እዮም። ኣይድያ ኢኻ ተምፅእ ዘለኻ። ሽዑ እቶም ኢንቨስተርስ፣ ገንዘብ ዘለዎም ሰባት፣ በዓል ተስፊት ካልእ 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 ተኣኪቦም ኣብዚ ዘለዉ፣ ኦኬ፣ ኣነ ኣይሰርሓሉን እየ፣ 10,000 ዶላር ኣለኒ፣ 10,000 ዶላር ፋንድ ይገብረው። So 10,000 ዶላር ንሮበርት ወይ ከዓ ንደስበለ ምስ ሃብኮ፣ ንሰን እተን ገንዘብ ክንደይ ሪተርን ከም ዝገብራ ከዓ ስምምዕ ኣለካ ንስኻ። 10,000 እንድሕር ሂብካ ን10,000 ዶላር፣ እቲ ሓደ 10,000፣ እቲ ሓደ 10,000 ተን መበገሲ ይጥቀም እየ። So ንስኻትኩም ሪስክኩም ትኣቱ ዘለኹም ፍለጥዋ። ግን ኣነ በቲ ሓሲበዮ ዘለኹ ኣይድያ ክኸስብ ምዃነ ይፈልጥ ኣለኹ። ካብቲ ዝኸሰብክዎ ንኣብነት እንድሕር 100,000 ህልየኒ ኮይኑ ክጅምራ ነዛ ካምፓኒ እዚኣ፣ ናተይ 20,000 እንተልዩኒ፣ እቲ 80,000 ናይ ካልእ እንተኮይኑ፣ then እተን 80,000፣ እተን 80,000፣ let me do this, hold on፣ ካልኩሌት ክገብራ ስለ ዘለኒ ኣሕዋት፣ እቲ ኮንሰፕት ገሊኡ ብጣዕሚ ክርድኦ ስለ ዘለና። Okay. Come on. All right, let's do this. So ነታ ማክዶናልድ ንክጅምራ ኣነ ክንደይ እዩ ዘድልየኒ ኢልና ኢና? 100,000 ኣድልየኒ ኢልና። ነታ whatever ቢዝነስ ንበላ ዝኾነ ደሓን ማክዶናልድስ። So ናተይ 20,000 ጥራሕ እዩ ዘለኒ። ካብ ካልእ 80,000 ከምፅእ። ሕጂ እንታይ ኢኻ ንስኻ? ኣነ ወናኒ ናይታ ካምፓኒ፣ ናይዛ ማክዶናልድ እዚኣ ወናኒ ክንደይ ጥራሕ እየ? 20 ፐርሰንት እየ። ምክንያቱ እተን ናተይ 20,000 ዶላር ናተይ እየን። እዘን 80,000 ግን ናይ ዝተፈላለዩ ሰባት ለሰይ ንበሎም ሸሞንተ እዮም ንበሎም። ሶ እዞም ሸሞንቲኦም 10 ፐርሰንት ኣለዎም። ኩሎም እዚኦም 10 ፐርሰንት ኣለዎም። So at the end of the day እዛ ካምፓኒ ተተኺላ ኣላ፣ ኣብ መወዳእታ ዓመት ከሲብና ንበሎ። ለሰይ ነቲ ናምበር ንክንጥዕመላ ካልኩሌተር ምሳይ ስለ ዘበለኒ በዚኣ በጊስና ኣነ 20፣ እዚ 20፣ ክንደይ ንኸስብ ንበሎ። ሓን 100,000 ከዓ ምስ ወፈርናስ 100,000 ከሲብና ንበሎ። ኦኬ፣ 100,000 ከሲብና ኣለና ንሕና። ፕሮፊት እዚ ማለት እዩ። ኩሉ ወፃኢታትና ግሮስ ስለ ድሓን ግሮስ ዋላ 400,000 ገይራ ንበላ እታ ካምፓኒ፣ እታ ትካል። ግሮስ ማለት ረቨኑ፣ ሽያጥ ክንድዚ ገይራ፣ ደን 300,000 ዶላር ከዓ እንታይ ገይራ ንበላ? ወፃኢ ገይራ ኣላ። ወፃኢታት ናይ ሰራሕተኛ፣ ናይ ክራይ ዶ፣ ናይ ገለ ናይ ገለ። ሽዑ ንሕና 100,000 ዶላር ከሲባ ኣላ እዛ ካምፓኒ። ተን 100,000 ናባና እየን ክመቐላ። እዚ ደስ በለ እዩ። ኣብዚ በዓል ተስፊት ገለመለ ኣለኹም ኩልኹም፣ በዓል ሮቤል ኩልኹም ዘማ ኦንላይን ዘለኹም ማለት ኣለኹም። ሶ ደስ በለ 20,000 ክወስድ እዩ ካብአን at the end of the year። እንደ ንስኹም ከዓ ኩልኹም እዚኦም ከዓ 10,000 ክትወስደኹም፣ ሸሞንተኹም ማለት እዩ። ሶ እተን ፕሮፊት እያ ተኸሲበ ዘላ። ስቲል እታ ካምፓኒ ራን ገይራ እያ። እቲ ኩሉ ዓብያ ኣላ። ወይ እንታይ ክትገብሮ ትኽእል ኢኻ? ወይ እቲ ገንዘብካ at the end of the year እንደገና ከዓ ተመሊስካ ሪኢንቨስት ትገብሮ። ካብ ንስኻ እንድሕር ተገሊስና እዚ 100,000 ከዓ መሊስና እንታይ ክንገብሮ ንኽእል? ሪኢንቨስት እንድሕር ገይርናዮ እቲ ካፒታልና እንታይ ክኸውን እዩ? 100,000 ነበረ፣ ናይዚ ናይ ንኣብነት ናይ ነበርት እንድሕር ተመሊሱ እትዎ 20,000 ነበረ፣ 40,000 ካፒታል ኣለዎ ብታ ካምፓኒ። ሶ እዚኦም በዓል ተስፊት ኣብዚ ዘለዉ ከዓ 10,000 ነበሮም፣ ክንደይ ክኾኑ እዮም? 20,000 ካፒታል ኣለዎ። ሶ 20,000 ወነንቲ ናይታ ካምፓኒ ኮይኖም ኣለዉ፣ ናይታ ትካል። ስለዚ ሲምፕል እንታይ እዩ ዝገብር ዘሎ ሮበርት ኪዮሳኪ? ኣይድያ ኣለዎ፣ ሓሳብ ኣለዎ፣ ኣምፂዎ ኣሎ። ግን ካፒታል ሬይዝ እንደ ዝገብሩ ላይፍ እየ ዝኸይድ ዘሎ። ንመን? ነዚኦም ኢንቨስተርስ እዚኣቶም ኣለኹም። እዚኦም እቶም ኢንቨስተርስ መፂኦም ኣብዚ የዋፍሩ ኣለዉ። ሶ በቢ ዘዋፅኦ ከዓ ከሲቦም ካሉ። That is the most important idea ወይ ከዓ ኮንሰፕት ክንሕዛ ዘለና ማለት እዩ። Let me double check ኣለኹ ድየ ላይፍ፣ ስማዕ ኣለኹ ዶ? ፅሎ እቲ ሪፖርት ዝገበርኩ። እወ፣ thank you, thank you ተስፊት፣ appreciate that። ኦኬ፣ ክንቅፅላ ኢና እታ ቪድዮ። ሕጂ እታ ኮንሰፕትና ግን ኣበይ ኣሕዋት ክትሕዝዋ ዘለኩም? Much of my life, like most of my life ማለት እዩ raising capitals፣ ካፒታል በዓል Today you have crowdfunding and all that stuff. But the reason I had to learn to raise money was because I had no money. And so if you read Rich Dad Poor Dad, in there, my rich dad always said, "Never say I can't afford it." So ስለምንታይ እዩ ገንዘብና ከም ዘዋፅእ ዘሎ? መጀመርያ ዓንተቦ ኢልና ገንዘበይ፣ ገንዘብ እውን የብሉን ሰብ እዚ። ኣይድያ ግን ኣለዎ፣ ሓሳብ ግን ኣለዎ። How he gonna just contributed፣ ከመይ ገይሩ ገንዘብ ከም ዝእክብ። ለሰይ ኣብ ዝሓለፈ ቪድዮና፣ ኦኬ፣ ደስ በለ ፋይናንስ፣ ኦኬ፣ ፋይናንስ ሞያ ኣለካ። ኦኬ፣ ሳሚ ፋይናንስ ሞያ ኣሎ፣ ካልእ ፋይናንስ ሞያ ኣሎ፣ ንኣብነት ብርሃነ ፋይናንስ ሞያ ኣሎ። ስማቶም ኩሉ ፅዋዕ ዝፅውዖም ኣሕዋት፣ እዞም መንእሰያት ዝምህሩ ብጣዕሚ በል ይከራኸሩ ነዚ ሕብረተሰብ ክሳብ ዝሃሉ ኣዝዮም ደስ ዝብለኒ እዩ። ንኣሽቱ ኣሕዋት እዮም ንዓይ ብዕድመ፣ probably ኣነ ዝዓበኹ ማለት እዩ ካብኦም። So ንፉዓት እዮም፣ ፃዕሮም ዘበርክትዎ ዘሎ ብጣዕሚ እየ ደስ ዝብለኒ ማለት። I wish ብዙሓት ከምኡ ኢሎም መፂኦም ኣሎ ክፍልፍሉ እንደሊ ንሕና እቲ ሕብረተሰብ ክዓቢ ማለት እዩ። So ኩልና ለሰይ ሓደ ፕሮፖዛል ኣይድያ ክነምፅእ ንኽእል ንሕና እቶም ፋይናንስ ተምሃርና ኮንሰፕት። ደን ሽዑ ዝኾነ ሰብ ኢንቨስት ንክንገብር፣ ኦኬ፣ እዚ ክንገብር ንኽእል ኢና። ሓደ ፀዓት ክንፈጥር ንኽእል ኢና ኣብ ኣፍሪቃ፣ ሓደ ዓይነት ናይ ቴሌኮሙኒኬሽን ክንፈጥር ንኽእል ኢና፣ ኣዝዩ ዓብዪ። እዚ ክንገብር ንኽእል ኢና እሞ ብከምዚ ከምዚ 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 ጌርና ናምበር። So ኩልኩም ኢንቨስተርስ እዚ ግበሩ። IPO ይበሃል እዚ ኣብ USA፣ ከምዚ IPO እትኸፍቶ ነገር ማለት እዩ። ኣብ ስታክ ትመሃሮ ኢኻ። ንን ሓደ ሰብ ሽዑ ሸሩ እንዳገዘ ክገዝእ ይኽእል እዩ። So እንታይ እዩ ዘሎ? እዚ ዕድመ እንዳገበርኩ እየ ዝኸይድ ዘሎ፣ ገንዘብ ስለ ዘይብለ ይብል። ንሕና ከዓ ገንዘብ ስለ ዘይብልና ኢና ኢንቨስት ንገብር ዘለና ማለት እዩ። ካልእ እቲ ራእይዋ the word "never say I cannot afford it"። እዚኣ ቃል እዚኣ ሕዝዋ ፕሊስ። ሃብታም እንድሕር ኮንካ ንስኻ፣ like ክልተ ዳድ ከም ዘለዎ ሮበርት ኪዮሳኪ ትፈልጥዎም። ሓደ እቲ PhD ዲግሪ ተመረቐ ብኡ፣ ሓደ ከዓ ናይ ቢዝነስ ሬስቶራንታት ዝውንን ነበረ፣ ኢንቨስተር ዝኾነ፣ ብዙሕ ነገር ማላት ኣሰት ዘለዎ ከዓ ካልኣይ ኣቦ ማለት እዩ። እቲ ካልኣይ ኣቦ ትብኡ ናይ ስጋ ዘይኮነስ እቲ ካልኣይ ኣቦ እንታይ ኢሉ? "Never say I cannot afford it." ኣነስ ነዚ ኣፎርድ ክገብሮ ወይ ከዓ ክገዝኦ ወይ ከዓ ክገብሮ ኣይክእልን እየ ሲ ኣይትበል። ኮንሰፕት እያ እዚኣ። በቃ ዘይከኣል ነገር ሲ የለን እዩ ዝብሎ ዘሎ። ሕጂ ሮበርት ንመንእሰያት የመሓላልፍ ክሳብ ዘሎ፣ ንመንእሰያት ይምህር ክሳብ ዝሃለዎ፣ እንታይ ኢና ክንወስድ ንኽእል ካብ ሮበርት? ንሕና ኣይክእሎን እየ ክንብል የብልናን ኣሕዋት ማለት እዩ። በቃ ንሕና ኣይክእሎን እየ፣ ኦኬ፣ ኣይክእሎን እየ ዘይኮነ፣ ኦኬ፣ ደስ በለ እንድሕር ክኢልዎ ኣልዩ፣ ከመይ ገይሩ ደስ በለ ክኢልዎ? ካብ ደስ በለ ክመሃር እየ። ወይ ከዓ ተስፊት እንድሕር ክኢልዎ ኣልዩ፣ ከመይ ገይሩ ተስፊት ክኢልዎ ኣሎ? ካብ ተስፊት ክመሃር እየ። ኣይክእሎን እንተኢለ ግን እታ ስካላ እውን ኣይድይባን እየ፣ እታ ሓይሊ እውን ኣይረክብን እየ፣ እታ ዓቕሚ እውን ኣይረክብን እየ፣ እታ ሞቲቬሽን እውን ኣይረክብን እየ። ይኽእሎ እየ እንተኢለ ክሰርሕ እየ። ይኽእሎ እየ እንተኢለ ክትስእ እየ። ይኽእሎ እየ እንተኢለ ከንብብ እየ። ይኽእሎ እየ እንተኢለ ክመሃር እየ። ይኽእሎ እየ እንተኢለ ክሓትት እየ። በቃ፣ ምክንያቱ ኣነ ክኽእላ እየ፣ ክገብራ እየ እዚኣ። ኦኬ፣ ኣነ ትራክ ምዝዋር ሕጂ ንኣብነት ምሽ ከመይ ገይሮም ይዝውሩ ገለ ይብል፣ ኣጂ ኣይትፈርሁ፣ ኣይትወድቁን ኢኹም፣ ኣይትፈርሁን ገለ ይብሎም። ኣብዚ ጽርግያ ክኸዱ ከለኹ ንዘን ገለ ኮነ መካይን ማለት እዩ። ሆይ ደስ በለ፣ ተትመጻስ ከኣ ከምዚኣ እኮ ይምበልካን ይብላ። ሕጂ እንታይ ኣብ ዘለኹ እዚ ክኽእሎ እየ እንተኢለስ ነቲ ትራክ ዝዝውር ዘሎ ሰብ መሃረኒ እስኪ፣ ከመይ ጌርካ ኢኻ ድፍረት ከምጽእ ኣለኒ ማለት ክኽእላ እየ፣ ክብርትዕ እየ። ሕጂ ኣይክእሎን እየ ኣይንበል እያ እታ መልእኽቲ ማለት እዩ። And it was my rich dad and many of my teachers subsequent to that that said, "Lazy people always say, 'I can't afford it.'" That's it. እቶም ሰነፋት ህዝቢ ኩሉ ሻዕ ሲ always say, "I cannot afford." ሕጂ ርኣይ፣ እንድሕር ንስኻ ኖ እዚኣ ዳ ክገብራ ኣይክእልን እየ፣ ኦኬ፣ ኣይትግበራ። እንድሕር ንሳ ናይ 1 ሚልዮን ንዛረብ ኣሊና ንሕና ኣሕዋት፣ ብዛዕባ 1 ሚልዮን ገዛ ክትገዝእ ኣይክእልን እየ ክትብል ትኽእላ። ዓቕሚ የብልካን፣ ኳሊፊኬሽን ኣይኮንካን፣ ዳውን ፔመንት የብልካን፣ ኩሉ ይብልካን። ግን ክትበጽሓ ትደሊ ዶ? ወ ንዓኣ ንስኻ ናትካ ጎልካ ግበራ። ናይ 1 ሚልዮን ኣነ ገዛ ክውንን ይደሊ ኢልካ ጎልካ ግበራ። ደን ካበይ ኢኻ ክትጅምር ዘለካ ሽዑ? ኮንዶ ሃውስ ኢኻ ክትጅምር ማለት እዩ። ናይ 100,000፣ ናይ 50,000 ጀምር። ደን እታ ኮንዶ ሃውስ እንዳገልበጥካ፣ እንዳገልበጥካ፣ እንዳገልበጥካ ኣብ 10 ዓመት ድያ ክትውድኣልካ? ኣብ 15 ዓመት ነታ ናይ 1 ሚልዮን ድሪመይ ትብላ ወይ ከዓ ክትበጽሓ ትደሊ ክትበጽሓ ትኽእላ። ክትጅምራ ከለኻ ግን ክኽእላ እየ፣ ንዓ ክገብራ እየ። ኦኬ፣ ንዓ ግን ጃምፕ ገይረ ኣይኮንኩን ክገብራ። በዚ ክጅምር እየ ደስ በለይ። ኮንዶ ሃውስ ንኣብነት 150,000 ሽየጥ እዩ። ኦኬ፣ ንኣብነት ኮንዶ ሃውስ ዓመት 2 ዓመት ክውንን ይኽእል እየ። ዓመት 2 ዓመት ኣብኡ ኮፍ ኢለ፣ ደን ሽዑ ንዕኡ ክሸጥ ይኽእል እየ። ካብኡ ሽያጥ ዝረኸብክዎ ደን ፋሚሊ ሆም ኖርማል ዝኾነ ናይ 600፣ ናይ 700፣ ናይ 500 ገዛ ክገዝእ ይኽእል እየ። ደን ኣብኡ ኸ 5 ዓመት 6 ዓመት ኮፍ ክብል ይኽእል እየ። ደን ካብኡ 5 ዓመት 6 ዓመት ኮፍ ምስ በልኩ ኸ ንዕኡ ክሸጥ ይኽእል እየ። ጅስት ኣነ ሕጂ እንታይ ዘለኹ እሸጥ እየ ዘለኹ። ደን ካብኡ ዝረኸብክዎ ገንዘብ ባይ ዳውን 400፣ 500,000 ክኸስብ እየ ኣብዚ 7 ዓመት 8 ዓመት ማለት እዩ። በዚኣ ሲምፕል እየ ዝዛረብ ዘለኹ፣ ሲምፕል ተርም። ደን ነታ 1 ሚልዮን ዝብላ ገዛ ሽዑ 500,000 ዳውን ፔመንት ገይረ ክገዝኣ ይኽእል እየ። That's the trick. ሲምፕል ትሪክ ኢና ንዛረብ ዘለና ኣሕዋት ንሕና። እዚኣ ሲ ሕጂ ኮንኩን ክበጽሓ፣ ድሕሪ 10 ዓመት ንክበጽሓ ግን ይኽእል እየ። እንታይ ደኣ እታ ቃል ክትእለ ዘለዋ ሰነፍ ኣይንኹን ማለት እዩ ዝብለና ዘሎ። So I cannot afford this ኣይትበል፣ ኣነ ኣይክእሎን እየ ኣይትበል ማለት እዩ። I don't have the money. That's why they're poor. ስለዚ ገንዘብ የብለይን። ዋ፣ that's why ድኻታት ንኸውን። So እዚ ኣይንበል። ኖ፣ እዚ ኣይክእላን እየ፣ ምኽንያቱ ዘይክእላ ገንዘብ የብለይን። ኦፍ ኮርስ የብልናን ገንዘብ። የስ፣ ግን እቲ ትሪክ ክንጅምሮ ዘለና፣ እቲ ትምህርቲ ክንጅምሮ ዘለና፣ እዘን ኩለን ቻናላት ብዛዕባ ፋይናንስ ዝምህራ ዘለን እንድሕር ኣለዋ ኮይነን እኮ ክንመሃር ኣለና። ዝኾነ ሰብ እኮ ምስ ገንዘቡ ይውለድን እዩ ኣሕዋት። ሮበርት ኪዮሳኪ ዶ ምስ ገንዘቡ ተወሊዱ እዩ? እታ መፅሓፍ ተንቢብኩማ ናይ ሮበርት ኪዮሳኪ እኮ ክልተ ግዜ እኮ እዩ ፌል ገይሩ። ሆምለስ እኮ እዩ ነይሩ። ኣብ መኪና እኮ እዩ ዝሓድር ነይሩ። ናይ 30 ገንዘብ ድዩ ናይ 30 ፕሮፐርቲ ገዛውቲ እንዳሃለወስ ካብኡ ትራሽ ኮይኑስ ኣብ መኪና ይሓድር ነይሩ። ዝኾነ ሰብ ምስ ገንዘብ ይውለድን እኮ ኣሕዋት። ኖባዲ። ኣትሊስት እቶም ዕድለኛታት ካብ ወለድኹም ተወሪስኩሞ ትመፁ ኣይኖ መበገሲ ኣለኩም። ኪኖ ግን ምስ ገንዘብ ኣይኮና ንውለድ። ዝኾነ ሰብ ማለት እዩ። እንታይ ደኣ ሓይሊ ናህና፣ ትብዓት ናህና፣ ብርትዐ ናህና ክንበፅሖ ኣለና እንዳበልና ክንሰርሖ ኣለና። እንታይ ደኣ ብ5 ዓመት ክትበፅሖ ኢልካ ኣይትሕሰብ። ብ10 ዓመት፣ ብ20 ዓመት፣ ብ30 ዓመት ኣይትፍራሕ። ኣነ ድሕሪ ሕጂ ብ20 ዓመት ብሕጂ ሚሊዮነር ክኸውን ኢለ ክሓስብ ይኽእል። ድሪመይ ናተይ ክኸውን ይኽእል። ናይቲ ሓደ እውን 20 ዓመት ካብ ሕጂ ሚሊዮነር ክኸውን ይኽእል። ሜቢ ሚሊዮን ዝሓሰብካ ሜቢ ናይ 10 ሚሊዮን እውን ክትከውን ትኽእል ኢኻ። Who knows? እንታይ ደኣ ንዓኣ ትሰርሓ ኣለኻ ዶ? ነታ መሰንሰለት ንሳ፣ ነታ መሰናኽል ንሳ ትሰርሕ ኣለኻ ዶ? ከም ወይ ህፃን ይውለድ። ካብ ከብዲ ኣድኡ ምስ ተወለደስ ፍሑኽ ይጅምር። ኣብ መጀመርያ ይድቅስ፣ ራይት? ፍሑኽ እውን ኣይብልን እዩ። ይድቅስ እዩ። ደን ካብታ ዓራት ክግልበጥ ይጅምር። ኩልና ንፈልጣ ኢና። ጀስት እታ ሰንሰለት ራእይዋ። ክግልበጥ፣ ፍሑኽ ክብል እዩ፣ ከረውረው ክብል እዩ፣ ካብኡ ታተ ክብል እዩ፣ ካብኡ እግሪ ተኽሊ ኮይኑ ቁሩብ ጉያ ክጅምር እዩ፣ ካብኡ ንእሽተይ ክስጉም ይኽእል፣ ካብኡ እንዳዓንበበ ይዕቢ። ይዓቢ ኣሎ ሰብ እዚ። ንስኻ ኸ መሰረት ናትካ እያ እታ ሞስት ኢምፖርታንት። እታ መሰረት ግን ሜንታሊ ኣብ ሓንጎልካ ዌል ዝኾነ ኤዱኬሽን ሲስተምስ ክህልወካ ክኽእል ኣሎ። ኤዱኬሽን ዲግሪ ማስተር ኣይኮንኩን ዘለኹ ኣነ። እቲ ሜላ ኣጠቓቕማ ናይቲ ገንዘብካን ኣካያዳን ኣሰጓጉማ ናትካን ጥራሕ እዩ ኣገዳሲ። እንድሕር ኣነ ሰሰራሕክዎ ገንዘብ ከይደ ኢንጆይ ዝገብሮ እንድሕር ኮይነ ኤቭሪ ዊኬንድስ፣ ሄይ፣ let's go to shisha bar, let's go to this bar፣ መን ሽሙ ባር ኣለዎ እንዲ ኣብኡ ኣለዋ፣ ከምዚ ዝበላ ፅቡቓት ኣብኡ ኣለዋ። If you beers and whiskeys ኣምፅእ፣ ተኪላ ቀይሮ፣ my friend። Are you gonna do that? No, you're not. ኣይትውዳእን ካሳ ኣይትውፃእ ኣይትዘናጋዕ ኣይብልን እየ። ምክንያቱ ስለ ዝወፅእ ሓራቕ ምስ ወፃእኩም ኣብቲ ባር ምስ ረኸብኩምና ኸ ከምዚ ትብል ነርካ ደስ ብል እንታይ ትገብር ኣለካ ትብል። ንወፅእ ንዘናጋዕ ኢና ንኸይድ ኢና፣ ግን we have to limit ግዜና ሊሚት ንገብሮ፣ ናብኡ ነውፅኦ እውን ገንዘብ እውን ክንፈልጥ ንክእል ኣለና። ካልእ ካልእ እዚ እንታይ ኣብዚ ዘለኹ ገንዘብካ ኣካይዳን ኣሰራርሓን ገንዘብ ናትካ እንተፈሊጥካ፣ እንደገና ኤዱኬሽን ናትካ እዩ the most important። ካ እንታይ ኢኻ ትብል ትውዕል፣ እንታይ ኢኻ ትመሃር? ሓበሻ ኤዱኬሽን ኣብዚ ንሕና መፂና እዚ ክንብል ኮለና ናብዚኣ ናብዚ ከነሕልፋ ኮለና እኮ ንመሃር ኢና ዘለና፣ ብሓባር ንመሃር ኢና ኣሕዋት። ኦረይ እቲ ንዓና ዕድል እውን ንኩልና ዘምለጠና ሕጂ ኢና መፂናዮ ነዚ ናይዚ ዓዲ ኦፖርቹኒቲ ሕጂ ኢና ኩልና ኣቲናዮ ዘለና። ቀደም ጀሚርናዮ እንተንኸውን ነርና ይብል እየ ኣነ። ምፅእ ምስ በልኩ እዚ ዓይነት ትምህርቲ ተዝህልወኒ ነይሩ 2010 2008 መወዳእታ እየ ኣነ ናብዚ ዓዲ ኣትየ። እዚ ዓይነት ፍልጠት ተዝህልወኒ ነይሩ፣ እዚ ዘለኹ ሕጂ ተዝህልወኒ ነይሩ፣ ሽዑ እንተዝገዝእ ነይሩ፣ ሽዑ በዓል ክሪፕቶ ተዝገዝኦ ነይሩ፣ ሽዑ በዓል እዚ ተዝገዝኦ ነይሩ፣ ሽዑ ቢዝነስ ምውናን ኣብቲ መጀመርያ እንተዝኸይድ ነይረ ሲ እንታይ ምኾንኩ ኢኻ ትብል። ሶ ኣፍልጦ ኣይነበረናን፣ ዝህበና ሓበሬታ ኣይነበረናን። ሕብረተሰብና ሽዑ እቶም ኣብኣ ዝፀንሑና ውሑዳት ኣያታትና ካልእ ካልእ እዮም መስሉ፣ እዞም ናይ ጀብሃ ናይ ገለ ዝነበሩ እዮም። እሳቶም ከዓ እንታይ እዮም ዝሓስቡ መሲልኩም? በይ ንዓድና ንኸይድ እዮም ዝብሉኻ። እታ ንስኹም ዶ ከዓ መፂኹም እታ ዓዲ ከምዚ እንዳበልና እንዳሓሰብና እዚኣ እዮም ዝብሉኻ። እወ እንታይ ደኣ ኣርኪቡና እኮ ንዓና እውን ንሕና ክንከይድ እንዳሓሰብና ንሕና ክንከይድ እንዳተመለስና እቶም ደቀይ ደቂ ኣቦታትና እዮም እምበኣር ኣርኪብኩና። እወ መፂኣ ከዓ ሰጒማ ሕጂ ከዓ ንህልውኹም ድሒሮም ከዓ ኩሉ መፂኡ ማለት እዩ። ሕጂ ኣይነበሮምን ፍልጠት ክህቡና ኣይከኣሉን፣ ናባና ትራንስፈር ከሕልፉልና ኣይከኣሉን። ወላ ገሊኦም ሲ ትምህርቲ እንተልካዮም ይስሕቁ ካብቲ ሰዓት እሱ እንታይ እዩ ትምህርቲ ኢልካ ዘረባ ክንከይድ ደይኮና ዘብልና። ገሊኦም ምንም ምንም ወላ ሓንቲ ፕላን ዘይብሎም እዮም ነይሮም እቲ ኮሚኒቲ። ሕጂ ግን ኦልሬዲ ኤቭሪ ኩርናዕ ሓበሻ ትረክብ፣ ኤቭሪ ኩርናዕ ቢዝነስ ዘለዎ ሰብ ትረክብ፣ ኤቭሪ ኩርናዕ ኤዱኬሽን ዝኸደ ካልእ ዝኸደ ትበፅሕ። ሕጂ ሓበሬታ ኤቭሪወር ኣሎ፣ ትምህርቲ ኤቭሪወር ኣሎ ኣብዚ ኩሉ ዘለናዮ ቦታ ማለት። Then ሽዑ can we take it? ክንሰርቆ ንኽእል ዶ ንደስ በለ? እቲ ዝገብሮ ዘሎ ደስ በለ ሜላስ ክንሰርቆ ንኽእል ዶ? Then ካብኡ ንሮበርት ኪዮሳኪ ክንሰርቆ ንኽእል ዶ? እሲኣታ ሜላ በቃ ንሕና ፍልጠት ምስራቅ ገበን ኣይኮነን ኣሕዋት። ፍልጠት ክትወስድ ከለካ ካብ ሓደ ሰብ ኮፒ ክትገብር ከለካ ሜላ ክትጥቀም ከለካ ኖ ገበን ኣይኮነን። ንብረቱ ኣይትስረቀሉ ንሓደ ሰብ፣ ገንዘቡ ኣይትስረቀሉ ንሓደ ሰብ። ኪንኡ ግን ንሱ ዝገበራ ሜላ how did this ደስ በለ ከመይ ጌርካ ኢኻ እዚኣ ትገበርካያ? ወላ ፅቡቅቲ መኪና ገዚኦም እንድሕር ሪኢኻዮም ከለካ how do you buy this መኪና ክትብሎም ትኽእላ። Maybe there is some trick you don't know, right? ኖ ኣነ ደኣ ክንድዚ እንደ እዚኣ 80,000 ወዲኣ ሃለየ እንታይ ደኣ ዕዳ ኣውፅአ ከፊለ ከላ እዚኣ ደኣ ዘይተዕውተኒ ንዓይ ክትቅይረ ናብ ካልእ ሰብ ማለት እዩ። 80,000 ዕዳ ሂብካ ንመኪና ደኣ ርግፅ እንዲኻ ክትውዕላ ፅባሕ ንግሆ እንድያ ዳውን ክትከይድ ኢኻ ክትብሎ ማለት እዩ። እንድሕር if you are smart ንስኻ ግን እንድሕር ስማርት ዘይኮንካ ብዛዕባ ፋይናንሻል ኮንሰፕት ዘይብልካ ኮይኑ ብዛዕባ ባጀትን እንድሕር ኣፍልጦ ዝኾነ ንእሽተ ኣመር ዘይብልካ ኮይኑ ኦ ዋው ፅብቕቲ ናይ 80,000 ገዚኡ እዚ ግደፎ ናይ 80,000 ገዚኡ እኮ መን ሽሙ ዓርከይ እኮ ክትፅብቕ ማኪኖ። ስለዚ ከመይ ጌርካ ከይድካ ናብዛ ባንክ እዚኣ ኺድ ናብዚኣ ክብል እዚኣ ኢንተረስት ሬት ክብኻን እዚኣ ከምዚኣ ጌርካ ኣፕሩቭ ክትገብራ he's leading something wrong። ናብ ሓደ ሊያብሊቲ መርሓካ ኣሎ ሰብ ኣይፈለጣን ናብ ዓብይ ዝኾነ ሊያብሊቲ እዩ ዝመርሓካ ዘሎ። ናይ 80,000 ሂብካ ገዚእካ ናይ 700 800 ሎን ባጀት ካብ ጅባኻ ዝኸይድ ኢኻ ትኸይድ ዘለኻ። እምበሺ እታ መኪና ከምኡ ጌርካ ገዚእካ ናይ 80,000 ድያ ናይ 100,000 ድያ ምናልባት እንድሕር ንስኻ ናብ ጥቕሚ ተውዕላ ኮንካ ናብ ስራሕ ተውዕላ ኮንካ ትጥቀመላ እንድሕር ኮንካ ኡበር ድዩ ታክሲ ድዩ ኮታስ ኢንካም ትኦቱ እንድሕር ኮይና እቲያ ወፃኢያ ዲዳክት ትገብሮ እንድሕር ኮይና ከም ወይ ትብሎ ናይ ታክሲ ጠቕሚ ማለት እዩ። እቲ ትኸፍሎ ዘለካ ወርሓዊ ዲዳክት ትኸውን እንድሕር ኮይኑ ጥቕሚ ትረክብ ኣለካ፣ ትውንና ኣለካ ነታ መኪና እንዳተጠቀምካ። ኪንኦ ግን ንክትዝከረላ ናብ ስራሕ ክትበፅሓላ ናብ ገዛ ክትበፅሓላ ሲ ዋይ ትህወኽ ናብኣ እሳ ክትገብራ ትኽእል ኢኻ እኮ። መዓስ ፋይናንሻል ፍሪዶም ምስ ኮንካ። ፋይናንሻል ፍሪዶም ዝበሃል ሰብ ከዓ ከመይ እዩ? ፋይናንሻል ፍሪዶም ዝበሃል ሓደ ሰብ ኣነ ፋይናንሻል ፍሪዶም ኣለኒ ዝብለካ ሰብ መዓስ እዩ ፋይናንሻል ፍሪዶም ዝበሃል? Let me explain that. So clear all? Okay, ፋይናንሻል ፍሪዶም ዝበሃል ኣሕዋት ንስኻ ወፃኢታትካ 5,000 እዩ። ወፃኢታትካ ካብ ኩሉ ወፃኢታትካ ናይ መኪናኻ ዶ ናይ ገዛኻ ዶ ናይ ገለኻ ነስኻ ካሽ ፍሎው ኢና ክንዛረብ ሕጂ። ካሽ ፍሎው ካብ ሓደ ኢንቨስትመንት፣ ካብ ሓደ ኢንቨስትመንት። ካሽ ፍሎው ማለት ርሂፅካ ተምፅኦ ገንዘብ ኣይኮነን። ካሽ ፍሎው ማለት ባዕሉ እቲ ገንዘብ ሰሪሑ ገንዘብ ዘምፃልካ፣ እንተ ዲቪደንድ ካብ ስታክ ድዩ፣ እንተ ካብ ሪል ኤስቴት ድዩ፣ እንተ ካልእ ብዝኾነ ጌርካዮ ተምፅኦ ካሽ ፍሎው እዩ። ሳምቲንግ ንስኻ ዘይብልካ። ካሽ ፍሎው ከዓ ከባቢ 6,000 ተእቱ ኣብ ወርሒ ንበላ። ደን እታ 5,000 ምስታ 5,000 ምስ ጠፍአት ክንደይ ክተርፍ እያ? 1,000 ቅርሺ ኣለሃካ። ምክንያቱ 5,000 ነዚ 5,000 ክትጥፋ ንስኻ 1,000 ቅርሺ ኤክስትራ ዝያዳ ኣለካ። እዚኣ እንታይ እያ? ፋይናንሻል ፍሪደም ተባሂልካ ትፅዋዕ ንስኻ። እታ 5,000 ካሲ ብንስኻ ብጉልበትካ ዘይብሉ፣ ንስኻ ካይረሃፅካሉ ኦልሬዲ ገንዘብካ ሰሪሑ ኣምፂኡስ ነቲ ወፃኢታትካ 5,000 ምስ ተሸፈኖ ብሬክ ኢቭን ምስ ገበሮ፣ እዚ ብሬክ ኢቭን ይበሃል። ብሬክ ኢቭን ጀስት ማዕረ ማለት እዩ 5,000። እታ 1,000 ግን ኤክስትራ ገንዘብ ኣለሃካ ስፐንድ ክትገብራ። ንሳ ሽዑ ናይ ሓደ 80,000 ድዩ ዋላ ናይ ሓደ 100,000 መኪና ክትገዛእ ትኽእል። That's the trick. So how do you get እዚኣ? ከመይ ጌርካ እዛ ካሽ ፍሎው እዚኣ ናይ 6,000 እውን ንብላ ዘለና ወይ እውን ንበሎ ድሓን ናይ ወፃኢታትካ እንድሕር 3,000 ኮይኑ እውን ናይ 4,000 ኣታዊ ከመይ ጌርካ ንዓኣ ትረኽባ? መጀመርያ ክትፅዕር ክትክእል ኣለካ። ንስኻ ግረ በየን ጀሚርካ? And then ኤክስትራ ነቲ መኪና እንድሕር ገዚእካ ብኣናዘር ሊያብሊቲ ካብ ጅባኻ ዝኸይድ ገንዘብ ጀሚርካ። That's the problem. እቲ ሽግር ኣብዚ እዩ። እቲ ናህና ብሕልፊ ናይ ኮምፒቲሽን ናይ ውድድር ዘለና ግዜ ናይ ሓበሻ እዚ እቲ ሽግር ናህና። ንወዳደር ኢና። ፅቡቕቲ መኪና እንተሪኡ ወይ ከዓ ፅቡቕቲ ገዛ እንተሪኡ ሓደ ሰብስ "I like your house" ይብለካ፣ ወይ ከዓ "I like your house" ትብሎ፣ "I like your መኪናኻ" ይብለካ፣ ወይ ከዓ "I like your መኪናኻ" ትብሎ። ሓወይ ዓቕምኻ ፍለጥ እንታይ እቲ እኮ። So ክትበፅሓ ደሊኻ ነዛ ንሱ ምናልባት እታ ሜላ ተጠቂሙ ብገባብ ብቁኑዕ ኣገባብ እንድሕር ከይዱ ንዓ ክትበፅሓ ደሊኻ ወርክ ሃርድ ኣብዚኣ። ኪንኡ ግን እታ ንሱ ዝገበረ ኣብዚ ዓዲ ኣኽንካ ናይ 1 ሚልዮን መኪና ገዛ ክቡካ ክእሉ እዮም፣ ፀገም የብልካ። ናይ 100,000 መኪና እውን ክቡካ ክእሉ እዮም፣ ሽግር የብልካ። Then what you gonna be tomorrow? እንተ ሓሚምካ ንስኻ ኸ? እንድሕር ንስኻ እዛ መኪና እዚኣ ናይ 700 ቅርሺ እንድሕር ትውንን ኣለኻ ኮንካ፣ ንስኻ ፅባሕ ንግሆ እንተ ሓሚምካ ካሽ ፍሎው የብልካ እኮ፣ ኣታዊ እኮ የብልካ። ሓንቲ ርሂዝካ ተምፅኻ ዶክተር ኮንካ ዲኻ ነርስ ኮንካ ዲኻ፣ እታ ዶክተር ነርስ እንድሕር ሲ ሓሚምካ ንበሉ ናይ 3 ወርሒ ወይ እውን ጌሽካ ናብ ካልእ ንበሉ፣ ንዓ ዝኸውን ፔይመንት ኣለካ ዶ? ኣብዚኣ ኩሉ ክትገብር ትኽእል ኢኻ። ሃንደበት ሕማም ክመፃካ ክእል። So ነቲ ፋይናንሻል ናህና ንእሰሮ ፅቡቅ ጌርና ካብ መጀመርያ ቤዚክ እንዳጠመርናዮ ንኸይድ ማለት እዩ። Okay, let's move forward. They have a poor mindset. So instead of figuring out how to raise money, it's just really easy to be a loser. And I call them losers. It pisses them off because we all have the power, if we wanted to, to not be poor if we learned how. ያ እንታይ እዩ ዘሎ ብሕፅር ዝበለ ረኢኹም ኣለኹም። ክንዲ በቃ እዚኦም ሉዘር እዮም። በቃ ሓፂሩ ሲ ሰነፋ እቲ ስዑራት እዮም። እዞም ስዑራት እዚኣቶም ክንዲ ዝመሃሩ ከመይ ገይሮም ገንዘብ ኣውፂና ኢሎም ለውጢ ክንዲ ዝርእዩ እንታይ ባይራ ናብታ ዝድኸመት ነገር ጥራሕ እዮም ዝኸዱ። So why don't just ነቲ ገንዘብ ንምእካብ ወይ ከዓ ንምውህላል ገንዘብ ዘይመሃሩ ወይ ከዓ ዘይፈልጡ ናብኡ ክንዲ ዝኸዱ "I cannot፣ ኣይክእሎን እየ፣ ክገብሮ ኣይክእልን እየ፣ እዚኣ ጥራሕ እዮም ፈሊጦም።" ስለዚ እዚኦም ኣብ ህይወቶም ሪስክ ክወስዱ እውን ኣይክእሉን እዮም እዩ ዝብለና ዘሎ። ካብዚኣ to raise money. So I hear, you know, and the reason I get upset, I still get hot with this. My poor dad, my PhD father, he always said to me, he says, "You know, I'd be a rich man if I didn't have you kids." And I said, "Well, you know, Dad, it's not my fault you had kids. You know, I mean, you know, I just can't afford it because I have kids." ሕጂ ኣቦኡ እንታይ ዝብሎ ዘሎ መሲልኩም? ኣነሲ ምክንያቱ ሃብታም ምኾንኩ ነይረ ቆልዑ እንተዘይብለይ፣ ቆልዓ ምውላደይ ጥራሕ ኣፎርድ ክገብሮ ዘይክእል ወይ ከዓ ክህብትም ዘይከኣልኩ ይብሎ ዘሎ። "That's not your fault" ይብሎ ዘሎ ሪች ዳድ። ዘውልዱ የብልካን። This is not excuse ኣይኮነን፣ ከም ምኽንያት እዩ ሕጂ ዝዛረብ ዘሎ። PhD ዲግሪ ሃልይዎ ቆልዑ ብምህላወስ ናይ ወፃኢታት ናይ ቆልዑ ስለ ዝሓሰመኒ ጥራሕ እየ ሃብታም ዘይኮንኩ። No, he didn't take that risk. በቃ PhD ዲግሪ ንሱ በቃ PhD ዲግሪ ኣታዊ ጥራሕ ንሳ ሶርስ ኢንካም። ንሳ እኮ always salary make you living እዩ ዝብለካ። ሳላሪ ከንብረካ ይኽእል እዩ፣ ዋላ 120,000 ካልእ ካልእ ውሰድ፣ ዶክተር ግን ዋላ PhD ዲግሪ ሃልወካ ዋላ ካልእ ግን salary is not changing your life. እንታይ ደኣ ፕሮፊት እዩ ላይፍ ዝቕይረልካ ኣሕዋት። እታ ፕሮፊት ሳላሪን ፕሮፊትን እታ ፕሮፊት ንብላ፣ let me explain this. ኣብ ገሊፀ እያ ኣብ ክደግማ ኣብዚኣ። Alright. Come on. All right, there is a doctor. Let's say, hey, Dr. Gebre, whatever, Dr. Michael, 120,000 ኢንካም ንበሎ ሳላሪ ደሞዝ እዩ። እዚአን ደሞዝ እዚአን እንታይ እየን ዝገብረኻ? ከንብረኻ ጥራሕ እየን ዝኽእላ እዩ ዝብለና ዘሎ። እዚአን ገንዘብ እዚአን መፅአናኻ ግን ንስኻ እንድሕር ከተዋፍር ተዘይክእልካ፣ ቢዝነስ ክትገብር ተዘይክእልካ ለውጢ ይምፃልካ። How about this? ፕሮፊት ኢና ዝበልና። ፕሮፊት እንታይ ኢልና? ኣብነት ዓንተቦ 400,000 ግሮስ ኢልና ናይታ ካምፓኒ ኢልና፣ 300,000 ወፃኢ ኢልና፣ ዘን 100,000 እዚ ፕሮፊት ይበሃል። ተ 100,000 ፕሮፊት ናይታ ካምፓኒ። ሕጂ ርአ፣ መጀመርያ ኣብዚ 300,000 እንታይ ኣለካ? ደመወዝካ ኣሎ፣ ናትካ ደመወዝ ኣሎ። ኣብዚ ከዓ እንታይ ኣለካ? ኢንቨንተሪ ኣሎ፣ ኣሰት ናትካ ኣሎ፣ እቲ ትገዝኦ ነቲ ኣይተምስ ኣብዚ ኣሎ፣ ኢንቨንተሪ ኣለካ። ሕጂ እዚ ቫሪያብል እዩ። ገንዘብካ ንኣብነት 300,000 ወፃኢ ትገብሮ ዘለካ ስለ ኣብዚ ደመወዝካ ካብ ዝተውፅእካ፣ ኢንቨንተሪ ናትካ እውን፣ ኢንቨንተሪ እቲ ኣቕሓ ትሸጦ ድዩ ትልውጦ እውን ዋጋ ቫሪያብል ኣለዎ። ንኣብነት ለሰ ኢንቨንተሪ ናይዛ ገዛ እዚኣ ከባቢ 100,000 ንበሎ። ኢንቨንተሪ ማለት ንብረት ኣብ ድኳን ከይድኩም ሲ እቲ ዝሽየጥ፣ ዕዳጋ ከይድና ነውፅኦ፣ ዋላ ኮሚደረ ሽጉርቲ ከይድና እቲ ኮሚደረ ኩሉ ዘሎ ኢንቨንተሪ ይፅዋዕ ንሱ ማለት እዩ። ዋጋ ኣለዎ እሱ። እቲ ሰብ እዚ ብዋጋ ይገዝእዎ። So ኢንቨንተሪ ናይ 100,000 ክህልዎ ይኽእል እዩ ሰብ እዚ እዚኣ ኣብዛ 300። ደመወዝ ከዓ ለሰይ 60,000 ክህልዎ ይኽእል እዩ ሰብ እዚ። ኣብነት እየ፣ 5,000 ውሰድ ንወርሒ ማለት እዩ። So ኢንቨንተሪ ናቱ 100,000፣ ደመወዙ 60,000። እዚኣ ናይ 400,000 ዘላ ዝገዝኣ ካምፓኒ ከዓ ቫሊ ንሳ ክሽየጥ 400,000 ክሳብ ዝኾነ ለሰይ 200,000 ክሽየጥ ትኽእል እያ። Just ናይ ቢዝነስ ኣምር ማለት እዩ። So ኣብዚኣ ኻ ከምፃ እየ። እዚ ሰብ እዚ ሲ at the end of the year፣ ኣብ መወዳእታ ዓመት፣ እዚ ዶክተር ንብሎ ወይ ከዓ PhD ዲግሪ ንብሎ 120,000 እዩ ናቱ ቫሊ ኣታዊ ገንዘቡ። ናይዚ ሰብ እዚ ግን ናይዚ ፕሮፊት ግን ረኣዮ፣ 100,000 ኢንቨንተሪ ኣለዎ፣ 60,000 ደመወዝ እዩ። እነ 200,000 እንተሸይጥዋ እዛ ትካል እውን 200,000 ኣለዎ። እንደገና እቲ 100,000 ከዓ ፕሮፊት ኣሎ። Think that, add this all፣ 100 and 100፣ 200 ፕላስ 200፣ 400፣ 460 ይኸውን ናይ ኣሰት ኣለዎ ሰብ እዚ። ኣብዛ ሓደ ዓመት ይዛረብ ዘለኹ ኣብዛ ሰዓት እዚኣ እዚ ናይ 460 ኣሰት ሰብ እዚ ኣለዎ። So tell me about it. So he's a making a doctor 120 ኣለዎ። ካብዚ 120 I know ካብዚ እውን ቀረፅ ኣለዎ፣ ታክሲ ኣለዎ፣ ኩሉ ኣሎ፣ ኩሉ ንኸፋፍል ድሓን ኣብዚ ንፅንቆ ንስታ ዲቴይል ካይከና እዮም ዘሎ። እዚ ሰብ እዚ ታክሲ ክኸፍል ከሎ በነፊት ኣለዎ። ካብተን 100,000 25% ንኣብነት ያ ናይ ዲዳክሽን ናይ ታክስ ኣሎ ማለት ኳሊፊኬሽን ኦፍ ናይ ኮርፖሬሽንስ ሕጂ ንኣብነት ትራምፕ ገይርዎ ዘሎ። እዚ ሰብ እዚ ግን ቀዲሙ ታክሲ ንኣንክል ሳም እንዳኸፈለ እዩ ዝመፅእ። ኣብዚ ግረ ኩሉ መሰውፅኤ ደሞዙ ከይተረፈ መሰውፅኤ 100,000 ምስ በፅሐ ናብ ቀረፅ ካብዚ እዩ ሽዑ ክኸፍል። ስቲል ከማን ካብዚ ፕሮፊት ናቱ ከማን about 25% ክኸውን ከማን ናብቲ QI, QT, what is this? Kind of forget ኣለዎ ማለት እዩ። So tell me about it. Who's መን እዩ ደሞዝ ዘለዎ ሰብ፣ ሳላሪ ዝወስድ ሰብ መንበሪ ክነብር ይኽእል እዩ? ነዚ ሰብ እዚ ሚሊዮን ኦፍ ሚሊዮን ገዛ ሎን ክቦ ክእል እዩ ባንኪ። ነዚ ሰብ እዚ ብጣዕሚ ቀልጢፎም እውን ኣይህብዎን እዮም። ብጣዕሚ ክርክር ኣለዎ። ምክንያቱ ይሄ P&L ኣምፃዮ፣ ባላንስ ሺት ናትካ ኣምፃዮ፣ ባንክ ስቴትመንት ናትካ ኣምፃዮ፣ ናይ 3 ዓመት ናይታ ቢዝነስ ናይታ ኮርፖሬሽን ኣምፃዮ፣ ናትካ ናይ ፐርሰናል ኣምፃዮ፣ ናትካ ከምዚ ምፃዮ፣ ክንደይ ጌራ እዚኣ ኣብ ሲቲ ኣብ ስቴት ኣብ ኩሉ ላይሰንስካ እንታይ መሰል ሄድኤክ ኣለዎ ሰብ፣ a lot of headache ኣለዎ። Of course ሕማም ርእሲ እዩ እዚ ማለት እዩ። ግን that's life, right? ነዚ 8 ሰዓት ሰሪሑ ወይ 10 ሰዓት ሰሪሑ 5 መዓልቲ ሰሪሑ ክድቅስ ይኽእል፣ ዕረፍቲ ኣለዎ። እዚ ግን 24 hours ዕረፍቲ እውን የብሉን። እሱ ኣሎ ማለት ኣድቫንቴጅ and ዲስኣድቫንቴጅ ጥቕምታት ኣለዎ፣ ኣብ ኩሉ እዩ ዝኸይድ። ሕጂ ኣብዚ እዩ ትፍልል እንታይ ዳ ሳላሪ ዝወስድ ሰብ ክነብር ይኽእል እዩ ሞርታሕ ላይፍ፣ ድቅስ ክውዕል ይኽእል እዩ። ብሕልፊ እንድሕር ዓቕሙ ዝኾነ ገዛ ገዚኡ፣ ድሓን ዝኾነ መኪና ገዚኡ ድቅስ ክውዕል ይኽእል እዩ። 8 ሰዓት ሰሪሑ ሪላክስ። ግን he's not changing lives ማለት እንታይ ዘለኹ ንሱ ንፊቸሩ ድዩ ንለዋጢ ድዩ ንካልእ ካልእ ኣይገብር። እዚ ሰብ እዚ ግን ራይ ሰራሕተኛ ክቆፅር ይኽእል እዩ፣ ነቲ ኮሚኒቲ ከዕቢ ይኽእል እዩ፣ ሕብረተሰብ ክምህር ይኽእል እዩ፣ ካልእ ካልእ ነቲ ጋቨርንመንት ኣታዊ ክገብር ይኽእል እዩ። እሱ ሰርቭ ይገብር እዩ። ዶክተር እንድሕር ኮይኑ ያ ሰርቭ ይገብር እዩ፣ ካልእ ካልእ ይገብር እዩ። ለስ ያ it's a good profit ኣለዎ። ግን he employ. So that is the difference ኣብዚ ዘለና ፍልልይ ማለት እዩ። እዞም ዶካተር ከዓ በዓል ዶክተር ተስፋ ህይወት ከዓ ቀጥቅጥ ከይተብሉና። We just, we love you guys. We cannot do without you. And the more he said that, the angrier I got. Let me make sure to I እታ ኮምፒውተረይ sometimes ጠጠው ትብል እያ። Okay, thank you. got. So when I met my rich dad at age 9, you know, he says, "Well, that's why your old man's poor, 'cause he's lazy. He thinks his PhD is gonna carry him." He says, "Everybody can say, 'I don't have money, I can't afford it.'" He says, "That's why he's poor." ያ፣ ብሓፂሩ እቲ እንታይ እዩ ዝብሎ ዘሎ? እቲ ኣቦይ PhD ዲግሪ ዘለዎ ሲ ንሱ ካሪ ክገብሮ እዩ ተፀቢዩ። By the way፣ ኣቦኡን at the end of the time እቲ መፅሓፍ ተንቢብኩሞ እንታይ እዩ ዝኸውን? ምስቲ ናይቲ ዘለዎ ከተማ፣ ምስቲ ሓላፊኡ ኣብ ውድድር ምስ ኣተወ ነቲ ናይ መንግስቲ ስራሕ ሓላፍነት ንምውሳድ ፌል ገይሩ እዩ። ኣይተዓወተን፣ ካብቲ ስራሕ እውን ተሰጊጉ። At the end of the time, he was poor ማለት እዩ ኣቦ። ስለዚ እንታይ እዩ ዘለኹ? ኩሉ ሻዕ ትገብሮ ሲ ስጡም ዝኾነ፣ እዚ ባንክራፕሲ ዘሎ እዩ፣ ምዕናው ዘሎ እዩ፣ ካልእ ዘሎ እዩ፣ ምውዳቕ ዘሎ እዩ። ግን እቲ ትገብሮ ኩሉ ሻዕ ስጡም። ሕጂ PhD ዲግሪ ኣለዎ። በዚ ኣጋጣሚ ነቶም PhD ዲግሪ ዘለኩም ድዩ ካልእ ካልእ ዘለኩም ድዩ ስኪልስ፣ ብሕልፊ ኢንካምኩም፣ ግሮስ ኢንካምኩም ልዕሊ 100,000 ዝኾነ፣ you guys, you have the money now to do something. At least start your own ካልእ beside ናታ። ብውሕዱ ብውሕዱ እቲ ስታክ ክንብሎ ንኽእል ኢና፣ እቲ ካልእ ንስኻትኩም ኣፕሊት ኣለኩም፣ ዓቕሚ ኣለኩም። ልዕሊ ሚእትን ገለን ሽሕ እንድሕር ኢንካም ኮይኑ ሓደ ገዛ ወኒንኩም ካልኣይ ሳልሳይ ክትውኑ ትኽእሉ። At least ሰለስተ ገዛ እንድሕር ጌርኩመን፣ believe me or not፣ ድሕሪ 5 ዓመት እተን ክልተ ገዛ ከንብራኹም ይኽእላ እየን። ዝገበርኩም ገርኩም ሰለስተ ገዛ እንድሕር ጌርኩመን ሲ፣ እታ ትነብሩላ ዘለኹም ገዛ ሓንቲ ኣላ። እተን another two home እንድሕር ደጊምኩመን፣ ንስኻ እንድሕር ኢንካምካ ልዕሊ ሚእትን ገለን ሽሕ ኮይኑ፣ PhD ዲግሪ ኣለካ ድዩ፣ ኢንጂነር ዲኻ፣ whatever ንስኻ ማለት እዩ። እተን ክልተ ገዛ እንድሕር ጌርካ፣ at least minimum ሰለስተ እንድሕር ጌርካ፣ and then ሽዑ ንሰን ረንት እንድሕር ጌርካየን፣ ካብአን ካሽ ፍሎው 500 600 እንድሕር ረኺብካ ኣብዛ ሰዓት እዚኣ፣ ድሕሪ 5 ዓመት ናይቲ ዝካረ ዘሎ ሰብ እንዳወሰካ ምስ ከድካ፣ እዘን ገንዘብ እዚአን ንዓኹም ከንብራኹም እየን። ናይ ጥሮታኹም 401(k) ይህልወኩም እዩ ዓት ገንዘብ። እዘን ክልተ ገዛ ብዘይካ እታ ትነብሩ ኣለኹም፣ እዘን ክልተ ገዛ ናይ ጥሮታኹም እየን። እዘን ክልተ ገዛ ንውርሻ ናይታ ስድራኹም እየን። እዘን ክልተ ገዛ ድሕሪ 10 ዓመት፣ ድሕሪ like 15 ዓመት፣ ድሕሪ 20 ዓመት ናብ ሓደ ልዕሊ ሚልዮን and 2 ሚልዮን ተርን ዝገብራ ገንዘብ እየን። So ኣሰትኩም ግሮው ዝገብር እዩ። ምኽንያቱ ሶሊድ ዝኾነ ኢንካም ኣለኩም። 120፣ 130፣ 150 ሽሕ ተእትውኹም፣ right? So ሶሊድ ኢንካም ኣለኩም። ብሕልፊ ኳሊፋይ ክትገብሩ እንዳኸኣልኩም እንድሕር ከይድኩም፣ just do it at least two, three ገዛ። ካብኡ ንላዕሊ ክትከዱ ዶ? Yes፣ ክትጭደዱ ትኽእሉ ኢኹም ከም ደስ በለኩም። ግን እቲ ሪስክታት ካብኡ ንላዕሊ ተዘይወሰድኩሞ፣ like, that's okay, that's for you. ፋይናንሻል ኣድቫይዘር ክትወስድለይ ኣይደልን እየ። By the way, just ምኽሪ እየ ዛረብ ዘለኹ ኣነ፣ ንትምህርቲ እየ ማለት እዩ። So እተን ክልተ ገዛ ዓብዪ ለውጢ ከምፃ እየን። ክንውስኽ ንኽእል ኢና። ኦኬ፣ መንገዲ ክበኩም እዩ። 10 ገዛ፣ 20 ገዛ፣ ሓበሻ ኣለዉ ኣነ ዝፈልጦም፣ 15 ገዛ ዘለዎም፣ 28 ገዛ ዘለዎም ፈልጦም ኣነ። Like ኣብዚ ኢና ዘለና። So ማዕረ ክንዱ ኤክስፓንድ ክገብሩ፣ yes፣ እንታይ ፀገም ኣሎ? ብሕልፊ ነዊሕ እንድሕር ገይሮም ሽግር የብሉ። ብሕልፊ ተኸፍለ paid off እንዳኾነ ዝመፀ ሓሙሽተ ሽዱሽተ ገዛውቲ ተልይዎም፣ that's okay። እንደገና ሰኪረድ ብናይ ባዕሉ LLC፣ እቲ ሓደ ኣውፂኻ ናይ ባዕሉ LLC፣ whatever እንተጋጢምዋ ንሳ በታ LLC ንሳ ተዓንያ ትዕኖ ንሳ በታ ካምፓኒ እያ ንሳ። So ንስኻ ኣብቲ ውሕስ ኩሉ ስእልካ ብሓደ LLC፣ ብሓደ ኮርፖሬሽን፣ ብሓደ ኢንቲቲ ኣይትግበሮ፣ ወይ ከዓ ኩሉ ስእልካ ብስምካ ኣይትግበሮ። ምክንያቱ ኣብ ሓደ ብሬክ እንድሕር ኮይኑ፣ ገለ ነገር፣ ሓደ ነገር እንድሕር ተሰቢሩ እኳ ንኩሉ ከይልክመካ እየ ማለት ዘለኹ። እቲ ብዛዕባ እቲ LLC ብስነ ስርዓት እንድሕር ብስነ ስርዓት ንሱ ምሂርና ኣለና፣ ሓበሻ ኤዱኬሽን እንድሕር ፈሊጥና ኣለና ኮይና ሲ፣ do at least minimum ድሕሪ 120፣ 130፣ 150 ሽሕ ኣለካ ኮይኑ፣ do at least minimum ከምዛ ናይ ሮበርት ኪዮሳኪ ኣቦኡ፣ ከምኣ ከይትኾን። ምክንያቱ ጥዕና ኣሎ፣ ፅባሕ ንግሆ ሞትን ኣሎ፣ ፅባሕ ንግሆ ካልእ ሕማሙን ኣሎ፣ ኮታስ ካብ ስራሕ ምስጋጉን ኣሎ። እቲ ዝሰርሕሉ ዘሎ ካምፓኒ እውን they can go bankruptcy. Everything can be turn off ክኸውን ይኽእል እዩ። ስራሕኩም ግን ብAI ዲ ክምንጠል ይኽእል፣ ብካልእ ክምንጠል ይኽእል። Anyway፣ እዚ በይኑ ናይ ካልእ፣ ብካልእ ቪድዮ ክነምፅኦ ኢና። ቁሩብ ሶርስ ሓዊስና እውን ክመፅእ እንድዩ። ሕጂ ግን ፋይናንሻል ኣድቫይስ ክትወስድላ የድልየን ንዑ፣ ይቕረታ። ግን so just mentally lazy poor እዩ ዝገብረካ እዩ ዝብለና ዘሎ ሮበርት። He's lazy. But my father kept going back to school, you know, Stanford, University of Chicago, Northwestern. He never learned any of this stuff. They still don't know it because most teachers want a paycheck, pension, and tenure. Yes። ሕጂ ኣብ ቤት ትምህርቲ ትመሃሮ እያ። ብትኽክል እዩ፣ ሓቂ እዩ። By the way፣ ቤት ትምህርቲ ኣነ almost 8 ዓመት ገይረ ኣለኹ። ኣካውንቲንግ ወዲኤ ፋይናንስ ውዳእ ኣለኹ። ሕጂ ክልተ ዲግሪ ማለት እዩ። ሕጂ እንታይ እዩ ዘለኹ? ይምህሩኻ፣ by the way፣ ኣብ ፋይናንስ ትመሃርኻ፣ ስታክ እንታይ እዩ፣ ኢንቨስት ከም ዘለካ፣ ፔንሽን እንታይ እዩ፣ 401(k) እንታይ እዩ፣ ትመሃርኻ፣ ብጣዕሚ ትመሃርኻ። ሕጂ ከምቲ ኣብ ደገ ወፂኻ ዝበሃል ኣይኮነን። ከምቲ ዋላ ሕጂ በዓል ሮበርት ኪዮሳኪ ከምቲ ክመሃሮ፣ yeah, maybe ሮበርት ኪዮሳኪ, he's not, I think so, he's engineer ድዩ ዋላ መካኒካል እዩ፣ something ካልእ እዩ ፊልዱ። So ትመሃር ኢኻ። By the way, ኣብቲ እንድሕር እቲ ቤት ትምህርትታት ብዛዕባ ፋይናንስ ተተማሂርካ ስታክ እንታይ እዩ ትመሃር ኢኻ። Change of life ትመሃር ኢኻ። ከመይ ጌርካ paid off ትገብር ደብ ትመሃር ኢኻ። ከመይ ጌርካ ዕዳ ትወስድ ትመሃር ኢኻ። ብጣዕሚ ትመሃር ኢኻ። So something ግን ኣለሃና ኣብቲ ርእስና ቁሩብ እንታይ ንጥቀመላ ኣብ ቤት ትምህርቲ ትመሃሮ ንኻ። Maybe yes, the field ንስኻ ዘይተማሃርካ ኢኻ ክትኮን ትኽእል ኢኻ። እቲ ፊልድ መሪፅካዮ ዘለኻ፣ yes። ኩሉ እቲ ንብሎ ንዛረቦ ኣብ ገደ ንምኮሮ ብዙሕ ናብኡ ይደፍኡኻ ድዮም እንተልካኒ ኣይደፍኡኻን እዮም። እትመሃር ንስኻ ብቑዕ ዝኾነ ስራሕ ፋይናንስ ተማሂርካ ፋይናንስ ዲግሪ ሊኻስ በቲ ፋይናንስ ንክትሰርሕ። So ኢንቨስት እንታይ ምዃኑ እውን ትመሃር ኢኻ። So ቁሩብ ኣብዚ ኣሎ ነገራት ክዕረ ዝግብኦ ነገራት ኮይኑ ይስምዓኒ። ኣብ ዝኾነ ኣይምህሩኻን እዮም ኢኻ ትብል ማለት ኣሎ። ለክቸርስ ኣሎ። ስታክ ኣርእስቲ ናይ ባዕሉ ኣሎ። ቦንድስ ናይ ባዕሉ ጥዋዕ ዝበለ ኣርእስቲ ኣሎ። ሪል ኢስቴት ናይ ባዕሉ መፅሓፍ ኣሎ። ወሬ ኣይብደን ኣብ ሪእን ዘለኹ መፅሓፍ እምበር ናይ ሪል ኢስቴት ኣሎ። ኣብ ዝተምሃርኩ ኣነ ክላስ ማለት እዩ። ስለዚ ትመሃር ኢኻ ከም ምምሃር። እቲ ትምህርቲ ግን እንታይ ኣይገብረካን ይመስልኩም? እቲ ሪስክ ንክትወስድ ኣየተባብዓካን እዩ። እቲ ናምበር ትርኢ ኢኻ፣ እቲ ቁፅሪ ትርኢ ኢኻ። ቁሩብ ነዚ ከምዚ ዓይነት ሪስክ ክትወስድ ቁሩብ ንዕኡ እንተዘይፈሊጥካዮ ነዚ ዓይነት ዓብዪ ሪስክታት ክትወስድ ትኽእል ኢኻ እምበር ብዛዕባ ታክሲ፣ ብዛዕባ ቀረፅ መን ድዩ ዝሰርሖ ዳ? ኣካውንታንት እኳ ይሰርሖ። ኣካውንታንት ከዓ ስለተምሃረ እኳ እዩ ጠቕሚ ናቱ ዝነግረካ ዘሎ ዝሰርሖ። So what is this confuse ኣብዚኣ ትፍጠር እያ ኣብዛ ርእሲ እዚኣ። Somehow ግን ደሓን ክንሰግራ ንግዜኦ ከም ኣካታዒት ከይትኸውን። So እንታይ እዩ ዝብለካ ዘሎ? ፔቸክ ከም ተምፅእ፣ ፔንሽን ድዩ፣ እዚታት ንኸተምፅእ ጥራሕ ካብ ቤት ትምህርቲ ዝምህሩ ሞስት መምሃራን ዘሎ። So ፑሽ ኣይጎን ዝገብሩኻ ንሱ ግን ሞር ይፀቕጥሉ ምዃኑ። They want job security. So the mindset እታ ጆብ ሰኩሪቲ ትበሃል ኣሕዋት እንታይ ኢና ንምሰልኩም? ኣብ ብዙሕ ትግለፅ እያ። ትኽክል። እታ ጆብ ሰኩሪቲ ትበሃል ንኣብነት ወድኻ ትሓቶሞ ንሕና መንታሊ እንታይ ንገብሮ መሰልካ? ሕቶትኒ ኣብዚኣ ዘለኹም ምሳይ ዘለኹም ሕጂ እንታይ ንብሎም ንደቅና መሲልኩም ኣሕዋተይ? ሶሪ ቁሩብ እንድሕር ኣዝዩ ህወኽ ኮይነ እውን ንግር ኣብልንኹም ደሓን። So ኣነ ንደቀይ ክሓቶም ከለኹ what you gonna do? እንታይ ኢኻ ክትከውን ደሊ ይብሎም። መምህር ይብለካ እቲ ሓደ፣ ዶክተር ይብለካ እቲ ሓደ፣ ኢንጂነር ይብለካ እቲ ሓደ፣ ገለ ይብለካ። ሕጂ እዚ ኣብቲ ሲስተም ኣሎ። Nobody says ንስኻ ደቅኻ እንታይ ክትከውን፣ ኣነ ቢዝነስመን ክኸውን እየ፣ ኢንቨስተር ክኸውን እየ። ረኢ ነቲ ፅቡቕ ነገር፣ ኣነ ኢንቨስተር ክኸውን እየ፣ ቢዝነስመን ክኸውን እየ፣ ኢንተርፕረነር ክኸውን እየ። ሕጂ እዚ ቃላት እዚ ኣየሎን ካብ ደቅና። እዚ ካብ መሰረት ካብ ንኣሽቱ ናህና ደቅና እዚ ኣይዓብን እዩ። ደቅና ጥራሕ ኣይኮኑ እሶም ናይ ፀዓዱ ናይ ገለገለ ገዲፍና እዩ ዘሎ ኣባና። ሕጂ እቲ ማይንድ እቲ ኣተሓሳስባ ናህና እዚ ይዓብዩ ኣሎ። ሕጂ መፅእ እንታይ ክትከውን ሃብለካ? መምህር ይብለካ። እንታይ ክትከውን ሃብለካ? ኩዕሶ ክፃወት ስፖርተኛ ክትከውን ይብለካ። ሓንቲ እታ ስፖርት የእትውዋ እዮም by the way። ካልእ ዳክተር፣ ኢንጂነር፣ ነርስ፣ መምህር እዚአን እተን ሞስትሊ ኮመን ከም ሞያ ዝኸዳ። ዋላ እዚአን ፅቡቃት እየን። እተን ሞያ ብጣዕሚ ፅቡቃት እየን። Of course ብከምኣን ዋላ ዓብዪ ብአን ዋላ ዲግሪ እንተሒዙ ብአን እንድሕር ወፂኡ ወድኻ ንስኻ ዕድለኛ ኢኻ። You lucky ማለት እዩ። ሕጂ ግን እቲ ሜንታሊቲ no, I wanna be businessman, I wanna be entrepreneur፣ ፀሓፋይ ክኸውን ይኽእል እየ፣ ኣርቲስት ክኸውን ይኽእል እየ። ብሕልፊ ኣርቲስት ኣብ ዘለናይ ዓዲ ኣርቲስት ማለት ሚሊየነር ብኸፍካ ገንዘብ ተእትዎ ገንዘባት ማለት እዩ። መፅሓፍ ፅሕፍ፣ ኢንተርፕረነር፣ ካልእ ካልእ እዚ እቲ ናይ ሰልፍ ኤምፕሎይ ዝገብረካ። ሰልፍ ኤምፕሎይ ክብል ከለኹስ ባዕልኻ ጆብ፣ ባዕልኻ ስራሕ ትሰርሖ፣ ባዕልኻ ትውንኖ፣ ብልዕኻ ሓላፊ ቦስ ዘይብልካ ትውንኖ ኣይመሃሩን እዮም። ደቅና እውን ናብኡ ኣየምርሑን እዮም፣ ኣይፈልጥዎን እዮም። ሕጂ ናብዚ ዓይነት ተምሂርናዮም ከምዚ ኮሎ ቢዝነስመን እኮ ዝበሃል ኣሎ፣ ከምዚ ኮሎ ከምዚ ጌርካ እውን ለውጢ ምርኣይ ኮሎ፣ so ነዚ ክትመሃር ትኽእል ኢኻ እኮ፣ ብዛዕባ እዚ እውን ክኸውን ኣለዎ እንዳበልና እንድሕር ፑሽ ንገብሮም ኮይና ደቅና እውን ሓደ ፅቡቕ ነገር እዩ። ነቲ ሕብረተሰብ እንዳዓበና ንዓቢ ኣለና። እዚ ሕጂ ኣብቲ ቤት ትምህርቲ ከም መፅሓፍ ክኣቱ፣ ካብ ብንእሽቶም ምስኦም ክዓቢ ካልእ ካልእ እዚ ሜላታት ኣብ ሓደ ካሪክለም ክፍጠር ኣገዳሲ እዩ ማለት እዩ። ሕጂ እንታይ ዝብሎ ዘሎ ሮበርት ኪዮሳኪ ከም ሞያ ዝበላ ኣብ ቤት ትምህርቲ እዩ። እቲ ማይንድ ሴት ዲፈረንት እዩ። እቲ ኣተሓሳስባ እቲ ሓደ PhD ዲግሪ ዘለዎ ዶክተር ኣብዚኣ ዘሎን እቲ ሓደ ሃብታም ኣቦን ማይንድ ሴት እዩ ትቐንዲ ማለት እዩ። Just ናህና ኣተሓሳስባ ማለት እዩ። Different. And that's what they teach the kids. Next, Robert Yeah, እቲ ማይንድ ነቲ ቆልዑ እውን እቲ ብኸምኡ ስለ ዝምህርዎም ማለት ፔንሽን፣ 401(k) ብገለ ብገለ እተን 401(k) ፔንሽን ብኸምኡ ጥራሕ እዮም ዝምህርዎም። ምክንያቱ እሶም እቶም መማሃራን ኣብታ ቤት ትምህርቲ ዘለዉ ብዛዕባ እቲ ቢዝነስ ብዙሕ ኣይምህሮም ኢሉ የሚፀቕጥላ እሳ ክወስዳ ክእል እየ። By the way እዚኣ ፖዚቲቭ ክወስዳ ክእል እየ። So ኣሎ ንኣብነት ኣነ ናይ I think so ናይ one of my classes, accounting something classes እንዳመሃረኒ CPA እዩ። CPA, certified public account ማለት እዩ። እንታይ ምህረና ነይሩ? ኣነ ቢዝነስ ሰብ እየ፣ መን እየ ነይረ? 300,000 ኮን መክሰብ ኣብ ዓመት 300,000 ኣታዊ ነይሩኒ ካብታ ቢዝነስ ይብል ኣሎ። እንታይ ደኣ እቲ ቢዝነስ ገዲፈ ናብ ምምሃር ተመሊሰ ኢልና። ዋይ? ዋ፣ ኣብኡ ክንደይ ኢኻ ትኽፈል? ኣብኡ እኮ ሚእትን ገለን ሽሕ ዝኽፈል። እዚ ኢንጆይ ይገብሮ። 350,000 ዘእትወሉ ነበረ ካምፓኒ፣ ናይ ሓደ ፍሬም ናቱ፣ ናይ ሓደ ኦርጋናይዜሽን ነይርዎ፣ ሰራሕተኛ ነይርዎ፣ ሲ ኩሉ ከባቢለ 350,000 የእቱ ነይሩ። ንሱ ግን ጸሊኦ ናብ ምምሃር። ኦኬ፣ ኣሰብቲ እዩ። ሜይቢ ከምኡ ክትከውን ትኽእል ኢኻ፣ ጸገም ኣይኮነን። ኢንጆይ፣ ንኣብነት ኣነ ምምሃር ደስ ይብለኒ፣ ብቕንዕና ክምህር ብጣዕሚ ኢንጆይ ዝገብሮ፣ ደስ ይብለኒ። ምሻ ግን ከይድካ ቤት ትምህርቲ መሃር ዘይኮነስ፣ ጀስት ኢንጆይ ይገብሮ እየ ከም ደስ በለ። ሕጂ ስራሐይ ገዲፈ ኢንካመይ 350,000 ዘእቱ ከምዚ ናይ ዝወዲ እንድሕር እንዳነበረኒ ገዲፈ ናብዚ እንድሕር መጽእ ኣለ ግን፣ I don't know, is this good motivation to ንሓደ ትምህሮ ተምሃራይ ብዛዕባ ኣካውንቲንግ እንዳምሃርካዮ ጽቡቕ ዶ? ኣይመስለንን። ኦ፣ ደስ ትብለኒ ኣነ ይምህር እየ መምህር፣ እዚ ገዲፈ ግን ናብዚ እየ መጽየ ክብለኒ ከሎ ሞራልካ እዩ ዝቐንጠካ። ሕጂ ናበይ ዝበሎ ከምኣ ኢልና ፕሮፌሰር ናህና ማለት እዩ። ሕጂ እዚኣ ሲ ኣትሊስት ክብላ እውን ኣይነበረን። እንታይ ዳ ከምዚ እውን ኣሎ ከዕብየካ ንዓኻ፣ እዚ እውን ኣሎ ከምዚ እውን ኣነ እውን ይገብር እየ፣ ዋላ whatever it is፣ ከምዚ እውን ይግበር ኢልካ ኣዕብይ ኣቢልካ ተምጽእ። ወይ ከዓ ካብታ ናትኩ ግሮስ ኢንካም፣ ካብታ 350,000 ንዓመት ዘእትዋላ ነበረ ኦርጋናይዜሽን ወይ ከዓ ፍሬም ናቱ፣ ሰምሃው ብከምዚ ምኽንያት ካብኡ ናብዚ መጽየ እንተዝብለና ነይሩ ደስ ምበለኒ። ምናልባት ተጋግየ ኣይኮን እምበር፣ ዋል እንዲ ነዊሕ ገይሩ ኣሎ፣ ብምኽንያት ኣይኮነን መጽዩ። ስቲል እታ ካምፓኒ ጠጠዋ ከም ዝበላ ከም ተዓጸወ ትፈልጥ እየ። ምናልባት ላይሰንሱ ሽግር ተፈጢርዎ ክኸውን ይኽእል እዩ። ሰምሃው እንድሕር ንሳ፣ you know, the license revoke እንድሕር ኮይኑ ከጋጥመካ ይኽእል እዩ። Just you can go ahead and back and teach ማለት እዩ። ክንኡ ግን እንድሕር ንዕኡ ገዲፍካዮ ፋን ኣይኮንኩን፣ ኢንጆይ ኣይኮንኩን ኢልካ እንድሕር ናብ ዝትመጽእ ኮንካ something not right ማለት እዩ። ሕጂ ነቲ ትምህሮ ተምሃራይ ሞራል ዝህብ ወይ ከዓ ዝተባባዕ ኣይኮነን። 350,000 እንዳኣተወ ክንደይ ሰራሕተኛ ክቆጽር ነይሩ ሰብ እዚ? ነቲ ሕብረተሰብ፣ ነቲ ከባቢ ብዙሕ ይምህር ከም ዝነበረ እዩ ማለት እዩ። Alright, next. Tells us the number one phrase that keeps people poor. Now pause. I want you to leave a comment below if you know what it is. Don't cheat. So the reason I say only lazy people use their own money is because it takes much more intelligence to raise capital. ብሓፂር እታ ኮንሰፕት ንሳ እያ። ስለምንታይ እዮም እቶም ሌዚ ፒፕል፣ እቶም ሰነፋት ህዝቢ ሲ ገንዘቦም ጥራይ ዝጥቀሙ ሲ፣ ነቲ ገንዘብ ንምእካብ ጌርካ ትገብሮ ኢንተለጀንስ ናትካ የድልየካ፣ ሓንጎል የድልየካ እዩ ማለት እዩ፣ ነቲ ስራሕ ንክትፈጥር ማለት እዩ። So ሓደ ፕሮብለም እዩ ዝብለና ዘሎ እሱ። And so I've never been able, ever since my rich dad, since a little boy, my rich dad forbade me from ever saying, "I can't afford it." He says, "Figure out how you can afford it." So ክልተ ቦታት ኣለዉ። እቲ ሪች ዳድ ናቱ እንታይ እዩ ዝብሎ ዘሎ? እቲ ቃል "I cannot afford it፣ ኣነ ኣፎርድ ኣይክእሎን እየ" ዝብል ሲ ክሰማዕ ኣይደልን እየ ዝብሎ ዘሎ እቲ ሪች ዳድ። ኦኬ፣ እቲ ሃብታም ኣቦኡ ማለት እዩ። So እንታይ ደኣ እዩ ዝብሎ ዘሎ? ፊገር ኣውት። እዚ ኣይትኽእላ ንኸውን፣ ፋይንድ ግበር፣ ሶሉሽን ኣምፅእ፣ ሓሳብ ኣምፅእ። ነዚኣ ንክትፈትሓሲ ፈትን ኣፎርድ ክትገብራ። በቃ ነታ ሽግር እዚኣ እንዳ ከም ወያ ዝበልናያስ ዋጋ 1 ሚልዮን ገዛ ክገዝእ የብዝሓ ኣለኹ ምሽ? ዋጋ 1 ሚልዮን ገዛ እንታይ እንታ ክፍትነላ ዶ ብዛዕባ እዛ ድሪም እዚኣ ኻ ክንሓስብ ሕጂ ኣረ ኣለዎ ክንበሃል። ሕጂ እታ ድሪም ሲ ሕዛ ፊገር ኣውት ግበራ እዩ ዝብሎ ዘሎ። How can you do something? Figure out how you can do something. So over my lifetime, most of the projects I've started, I've never had any money. I like not having money because Wow. Like, listen that. Okay. it forces me to think. I get creative. I have to educate myself. I have to talk to rich guys. "Hey, how'd you do this? How'd you do that?" So ራእይዎ፣ ኣነ ገንዘብ ካብ ክህልወኒ ዘይህልወኒ እየ ዝመርፅ ኢሉ። ንምንታይ? ሓደ ሓንጎሉ ክመራምሮ ይደሊ ሰብዚ። ሓደ ሓደ ዝተባህሉ ገዛይ ፔይድ ኦፍ ገብራ ደልየ ደስ በለ ይብሉኻ። ኦኬ፣ ገዛኻ ፔይድ ኦፍ ገብራ ደሊኻ ዋ ናብ ናህና። ኦኬ፣ what are you gonna do? ና በቃ ኣነ እዚ ዕዳ እዚ የፅላእኒ ኣሎ። ገዛኻ ክንደይ ከ ዘለካ? ክንድዚ ክንድዚ ውሑድ ገንዘብ እኳ። ኦኬ፣ ገዛኻ በቃ ኣነ ክዛወር ከብል። ኦኬ፣ ያ ላይፍካ እዩ፣ ምርጫኻ እዩ፣ ህይወትካ እዩ፣ ከም ደስ ዝበለካ ክትገብር ትኽእል ኢኻ። ግን to me ንስኻ ስለምንታይ ኣቦታትና ኣይነብሎም እኳ እቲ ሽግርቲ ስደት ዘምፅኦ ዘይኮይኑ እምበር፣ ስለምንታይ ኣቦታትና ነዊሕ ዕድመ ኣለዎም? ኣብ ዓድና እንተሪኢኹም ነዊሕ ዕድመ ኣለዎም። ነዊሕ ዕድመ ክብል ከለኹ ንነዊሕ ይፀንሑ፣ ክሳብ ወዲ 100ን ገለን ኮይኑስ ኣብ ዕሪ ፀምዱ ኣብዚ ፌስቡክ ትሪእዎም። ስለምንታይ? ይሰርሑ ስለ ዝኾኑ፣ ይንቀሳቐሱ ስለ ዝኾኑ፣ ሜንታሊ ኤንድ ፊዚካሊ ናይ ሓንጎልን ናይ ፊዚካል ናይ ኣካል ምንቅስቃስን ስለ ዘለዎም ጥራሕ ይሰርሑ። ሰብ እዚ ፔይድ ኦፍ ገይሩ ኮፍ ክብል እንድሕር ኮይኑ ኣይተባባዕን እዩ ንክሰርሕ። ሕጂ እንታይ እዩ ዘሎ ሮበርት ኪዮሳኪ ኖ፣ ገንዘብ ካይህልወኒ ይመርፅ፣ ምክንያቱ ዕዳ ክህልወኒ፣ ክሬት ክገብር፣ ዝኾነ ሓሳባት ክፈጥር፣ ንሰባት ክራኸብ፣ ነገራት ክፈጥር፣ ክመራመርሲ እንተዘይብለይ ይሕሸኒ፣ ክዓቢ፣ ሞር ግሮው ንክኸውን ክጭነቕ ኣለኒ፣ በቃ ክሽገር ኣለኒ እዩ ዝብለና ዘሎ ንዓና። That's how he say. ንስኻ ኣይትድቅስን፣ ስለዚ ክትሰርሕ ኣለካ። ንሕና ኩሉ ሻዕ እኮ ትምለልና ክንደይ ፐርሰንት ኢና ካብ ንሕና ሓንጎልና ንጥቀመሉ? Just maybe 6%, 7%. Tell me about it. ኩሉ እቲ ካልእ 90 something percent እኮ ንሕና ክሬት ክንገብረሉ ንኽእል ኢንቴሊጀንስ ኣለና እኮ። ጊፍትድ ሰባት ኢና ከም ሕብረተሰብ፣ ንሕና ሂማን ማለት እዩ። So ንሕና እቲ ሓንጎልና ግን ሞር እንድሕር ኣስርሕናዮ፣ ሞር ኣብ ነገራት እንድሕር በፂሑ ግን we can create things እዩ ዝብለና ዘሎ ሮበርት ኪዮሳኪ። ሕጂ ካብ ክህልወኒ ዘይህልወኒ ይመርፅ። How you do that? And what has happened to me, I mean, I just turned 72. I've never needed money. Because if I need money, I figure out how to raise it. ሲምፕል። ሕጂ ወዲ 72 ኣለኹ ኣነ፣ ገንዘብ የብለይን ማለት፣ ገንዘብ የብለይን ክብል ከለኹ he might have it፣ ገንዘብ ልዕሊ 100 ሚሊዮን እንድሕር ኣለዎ ኮይኑ ኣለዎ፣ ሰብ እዚ ኣሰት ኣለዎ፣ ካልእ ኣለዎ። ግን so ኣነ ገንዘብ ዘይምህላው ስለምንታይ? I needed money, I figure out how to raise it. Like ገንዘብ ሲ ከመይ ገይረ ከም ዘምፅእ ወይ ከዓ ከመይ ገይረ ከም ዝእክብ ካብ ኢንቨስተር ካብ ገለ ክመሓር ክፈልጥ ይሕሸኒ ካብ ንዓይ ገንዘብ እተልኒ። ሕጂ ረኣይ እንታይ እዩ ዝብል፣ እትልየናኻ ገንዘብ ከም ወይ ዝበሎ only lazy people use their money ይብለና። እቶም ሌዚ ጥራሕ እዮም ገንዘቦም ዝጥቀሙ ይብለና ዘሎ። ዋላ እንተሃለዎ ገንዘብ ንሱ ኣብ ሲልቨር ኣብ ጎልድ ብጣዕሚ እዩ ዝፈትዎ ንሱ፣ ኣብኡ ገዚኡ እውን ኮፍ ኢለን ኣለዋ። That means ካብ ጅባኻ ርሒቐን እየ ዘለዋ። So ንሱ ገለ ነገር ፕላን እንድሕር መፂኡ ሽዑ ከመይ ገይሩ ራይዝ ዝገብር ገንዘብ ከም ተማሂሩ ኣሎ ማለት እዩ። ከመይ ገይሩ ገንዘብ ከም ዘምፅእ ፈሊጥዎ ኣሎ። So ንዓኣ ከመይ ገይሩ ኣምፂኡ ንኽዓቢ ማለት እዩ እታ ቀንዲ ናቱ። So today you guys have crowdfunding and all that. I mean, I don't know what that stuff is, but it's easy to say I can't afford it. All the poor people say I can't afford it. All the poor people say, well, let's tax the rich. All the poor people are saying, well, give me a free education, free food, free schooling, free manicures, free pedicures. There's laziness, my opinion. When ሕጂ እቲ ናቱ ኦፒኒየን እዩ ሓቂ። እቲ ፑር ፒፕል ዝብሎም ዘሎ እንታይ እዩ? ናፃ ገዛ፣ ናፃ ቤት ትምህርቲ፣ ናፃ ኤዱኬሽን፣ ናፃ መግቢ፣ ናፃ ገለ ነገር ጥራሕ እዮም ደልዩ ዘሎ። So እዚ ንምንታይ እዩ ሮበርት ኪዮሳኪ ዝገልፆ ዘሎ ንዝብል ሕቶ፣ ያ እቲ ንስኻ ሲ ብሎክ ኣውት ኢኻ ትኸውን ዘለኻ። እንድሕር ኣፎርደብል ገዛ ሂቦምኻ እሞ ለሰይ ንበሎም ሎው ኢንካም ገዛ ትነብር ንበሎም፣ ሎው ኢንካም ገዛ መንግስቲ ሂበካ፣ ላይክ ሎው ኢንካም ኣሎ። ኦፍኮርስ እቲ ከባቢ ኣሎ፣ ምስኡ ዝኸይድ ከባቢ ኣሎ፣ ሲትዌሽን ኣለካ፣ ኩነታት ናትካ ጥዕና ኣሎ፣ ኩነታት ናይቲ ኤርያ ኣሎ፣ ስራሕ ክትመራመሉ ዘይትኽእል ክመፅእ ይኽእል እዩ። ኪንኡ ግን ኣፎርደብል ሃውስ ትውሰድ፣ ናይ ሎው ኢንካም ገዛ ትወሃብ እሞ ሎው ኢንካም ገዛ ተዋሂብካ በጢልካ ስእልካ እተን 8 ሰዓትካ ሰሪሕካ እንድሕር ኡበር ዲኻ ታክሲ ዲኻ እንድሕር ሰሪሕካ ትኣቱ ኣሊኻ፣ that's ንምስ ነብስኻ ኢኻ ተታልል ዘለኻ። ንስኻ ክትሰርሓ ስለ ዘይከኣልካ፣ እታ ገዛ ስለ ዝሃቡኻ፣ ንሳ ዓንቲ ወፃኢታትካ ስለ ዝኾነት፣ ምስኣ ከዓ ፉድ ስታምፕ ስለ ትወሃብ፣ እታ ፉድ ስታምፕ ከዓ ኦልሞስት ቆልዑ እንተልዮምኻ ናይ 1000 ድያ ናይ ገለ ቅርሺ ክትመፀካ እያ። መዲኬት ከዓ ኣለካ፣ መዲኬት ከዓ ቆልዑ እንተልዮምኻ ከዓ ናይ ሕክምና ካብኦም ትኽፈልኻ። So እንታይ ወፃኢ ኣለካ ንስኻ? ሎው ኢንካም ገዛ ተዋሂብካ ኣለኻ፣ ናይ ፉድ ስታምፕ ናይ መግብኻ ተዋሂብካ ኣለኻ፣ እንደን ናይ ሕክምናኻ ከዓ ተዋሂብካ ኣለኻ። ስ ሰለስቲአን ኣብ ዩኤስ እተን ዓበያ ወፃኢታት እየን፣ ገዛ፣ ሕክምና፣ ናይ መግቢ። That's the most top 80 ካብ 100 ወፃኢታትካ ኣብዚ እዩ ዝኸይድ ገንዘብካ ኣታዊታትካ። ስለዚ ንስኻ ሽዑ ሞቲቬሽን የብልካን፣ ሌዚ ኢኻ ትኾን ዘላ። ነዚኣ ክትወስዳ ትኽእል ኢኻ ኣብ መጀመርያ። ኦኬ፣ ነዚኣ ክትወስዳ ከለኻ ግን this is personal advice ትወስድላ የድልኒ፣ this is my opinion። ኣይትውሰዳ ኣይኮነን ናተይ፣ ውሰዳ። ነታ ኣብኣ ትቕመጠላ ግዜ 3 ዓመት ዲ 4 ዓመት ዲ 5 ዓመት ግን ተጠቀመላ፣ ተመሃረላ እምበር ኣብ ኣይትንበር። ምክንያቱ 5 ሰዓት 8 ሰዓት ሰሪሕካ መፂኻ ድቅሳ ከተብል ማለት እዩ። ኖ፣ መንእሰይ ኢኻ ንስኻ። ንስኻ እኮ መፃኢኻ ብሩህ እዩ። ንስኻ እኮ ለውጢ ናይቲ ሕብረተሰብ፣ ናይቲ ኮሚኒቲ፣ ናይቲ ሃገር መፃኢ ኢኻ። ናይቲ ወሊድካዮ ዘለኻ ቆልዓ ስድራ እውን እኮ በቃ ናቱ እውን መፃኢ ኢኻ ንስኻ። ኩሉ ሻዕ ዝብላ ቃል ኣሎ። ንሕና ብላዕሊ ኣይመፀናን ኣሕዋት። ከምዚ ምሳለካ ሰንሰለት ናይ ስድራና ዝመፀና ኣይኮነን። ባዕልና ተመራሚርና ነምፅኦ ቦታ እዩ ዘለና እዚ ዓዲ፣ ወትኤቨር ኣብ ስደት ዘለና። ኪኖ ንስኻ ግን ነታ መንግስቲ ኣብ መጀመርያ ገዛ እንተሂቡካ፣ ፉድ ስታምፕ እንተሂቡካ፣ ናይ መግቢ እንተሂቡካ፣ ናይ ሕክምና እንተሂቡካ፣ እተን ዓበይቲ ሰለስቲአን፣ so እተን ዝተረፋ ግዜኻ Go to school። ዋላ ስለምንታይ from A ዘይትጅምሮ? ዋላ ABCD ኢልካ ዘይትጅምር? ስለምንታይ 10 ዓመት ኣብታ ገዛ ተቐሚጥካ፣ 10 ዓመት ቀዳማይ ክፍሊ ከይድካ ኣብዛ ዓዲ እየ ዝብሎ፣ ቀዳማይ ክፍሊ GED ማለት ዝበሃል ኣሎ፣ ሃይ ስኩል ወዲእካ ቀዳማይ ክፍልካ 10 ዓመት፣ you can have ብውሕድ እንተሓሚቕካ ማስተር ህልወካ። ምክንያቱ ኣይትሽገርን ኢኻ፣ ኣይትተሓዝን ኢኻ። ናይ ገዛኻ መንግስቲ ከፍለልካ እዩ፣ ናይ ሕክምናኻ መንግስቲ ከፍለልካ እዩ፣ ናይ መግብኻ መንግስቲ ከፍለልካ እዩ። ቤት ትምህርቲ ምስ ከድካ ኢንካምካ ትሕቲ 15፣ ሕጂ እንድዒ ዝክሮ ይርስዕ ኣለኹ እምበር ዋለጎ ትሕቲ 15 16 ሽሕ እንድሕር ኮይኑ ኣብ ዓመት ኢንካምካ ከዓ መንግስቲ ከፍለልካ እዩ። So what are you doing then? Are you using that benefit? ትሂቡካ ዘሎ ኣብ ጥቕሚ ተውዕላ ኣለኻ ንስኻ ዋላስ ንሳ ፀይቓትካ ንዓኻ ብኣ ትነብር ኣለኻ? That's the question. Maybe ዘክጥዕመካ ክእል እዩ። ወላ እዚ ወላ ሲንግል ማም ወላ ካልእ የዛረብ ዘለኹ ሕጂ፣ ወላ ሲንግል ማም ስራሕ ንኩሉ ናይ ገዛኻ ናይ ገለኸን እንድሕር ትወሃበሊኺ፣ እቲ ቆልዓኺ ደቅኺ ኣብ ዴይከር እውን ናፃ ኢኺ ንስኺ። ዴይከር እውን ናፃ እዮም ኣታዊ ስለ ዘይብልካ። ኣብ ዴይከር ኮፍ እንተቢልክዮም እቶም ቆልዑ፣ then if you go to school, that's a productive። እዚ ከም ማለት just simple my opinion ዝዛረብ ዘለኹ ኣነ። ነዚኣ ዲል ክትገብራ እንድሕር ዘይትኽእል ኮንካ፣ 6 ዓመት፣ 7 ዓመት፣ 10 ዓመት እንድሕር ኣብታ ናይ ሎው ኢንካም ገዛ ኮፍ ኢልካ ወላ ሓንቲ እንድሕር ተዘይጌርካ፣ ኣታዊኻ እንተዘይተለዊጡ፣ ኣካይዳኻ እንተዘይተለዊጡ፣ መጻኢኻ ናትካ እንተዘይለዊጡ፣ you just loser። በቃ ሉዝ ኢኻ ጌርካ ዘለኻ፣ ከሲርካ ኢኻ ዘለኻ ንስኻ። ምክንያቱ ምንም ድቃስ ደኣ እሞ ድቃስ እንዳኣሉ ንኸልቢ እኳ ኣይጠቐመን ይብሉ ቦታትና። እንታይ ኢኻ መርቢሕካ ንስኻ? ምክንያቱ እቲ ዝመፅእ ናትካ ፊቸር፣ እንታይ ይብል ሓደ ኣሎ ገጣሚ ኮይኑ፣ ኢንጂነር እዩ። ደስ በለ ይብለኒ። እቲ መጀመርያ ዲግሪ እቲ ክምረቕ ከለኹ፣ ወ you know why ኢልኒ። ወ እዚ ኩሉ ሃስል እናገበርካ ማለት ቆልዑ ኣለዉ ካልእ፣ እዚ ኩሉ ሃስል እናገበርካስ ያ you got that? ወ ያ ተመሪቐ እኮ ኢንጂነር። ኦኬ፣ good job። ሕጂ ይብለካ፣ ኦኬ ንስኻ ንደቅኻ እብለኒ፣ ተምሃሮ ይኮንካን ትብሎም፣ እንታይ ዳ እቲ ናትካ ናይ ዲግሪ ሰርቲፊኬት ኣምፂኻዮ ዘለኻ ኣብቲ ገዛኻ ስእልኻ ድዩ ገለኻ ኣብቲ ኣልባባ ናይ ገዛኻ መስቆ ኣለዎ። Your kid is gonna look that። ሕጂ እዚኣ እዩ ዝብል ማለት እዩ ሕፂሩ። ደቅኻ ንዓ ምስ ረኣዩ፣ so they just mentally ንደቅኻ you lead them። እስኻ ገዛ ኮፍ ኢልካ መፅሓፍ ኣይተንብብን፣ ወላ ሓንቲ ኣይትገብርን። ተምሃራ እታ ቆልዓ ኣፅንዕ፣ ኢንጂነር ኩን፣ ዶክተር ኩን። No, no, no። At least ንስኻ ግዜ እንተዘይብልካ፣ ከምቲ እንታይ ዝብል ዘለኹ ሕጂ ኣብቲ ሎው ኢንካም ኣብ ገለ ትነብር ተኾንካ እየ ዘለኹ። ንስኻ ላዕልን ታሕትን ትብል እንድሕር ኮንካ፣ ትሰርሕ እንድሕር ኮንካ፣ day and night ትሰርሕ እንድሕር ኮንካ፣ of course ካብቱ ዕድል ዘይረኸብካ እንድሕር ኮንካ እሱ ካልእ ሕቶ እዩ፣ ካልእ ኣርእስቲ እዩ፣ ንሱ ካልእ ክንዛረብ ንኽእል። ኪኑ ግን ኣብኡ ዘለኻ ሰብ ነቲ ቆልዓ ተምሃር ኢልካ ክትግድዶ እውን ናይ መጻኢ ናይቲ ቆልዓ እውን ይኸብድ እዩ። ኣነ ብመስለኒ ብጣዕሚ ይኸብድ። ምክንያቱ you don't show them what you doing። ንስኻ እኮ ወድኻ እኮ ወይ ከዓ ደቅኻ እኮ ናትካ መሪሖም። እተን 16 ዘለዋና ኣደይ ናትና ንሕና ናህና መጻኢ ጥራሕ ኣይኮናን ኣሕዋተይ፣ ናይ ደቅና ናይቶም ካባና ዝንእሱ ኣሕዋትና መጻኢ እየን እውን። ብሕልፊ እንድሕር በኹሪ ገዛ ኮንካ ንስኻ፣ እቶም ካባኻ ዝታሕቲ ዘለዉ ኣሕዋትካ ከይተረፈ ናቶም መጻኢ እውን ኢኻ እኮ፣ ናቶም መምህር ኢኻ ንስኻ፣ ናቶም መብርሂ ኢኻ ንስኻ። ስለዚ እተን ግዜኻ እንድሕር ብስነ ስርዓት ብግቡእ ተጠቂምካለን ኣብ መዓልአን እንድሕር ተውዕለን ኮንካ፣ you are the best ማለት እዩ። ኪንኡ ሉዝ ኣይንግበር። Simple term, just 8 hours ሰሪሕና፣ 10 hours ሰሪሕና፣ ኤዱኬሽን ኣብ ዓዲ ዋላን ክላስ ቱ ክላስ እንዳወሰድካ ትኽእል ኢኻ፣ ካልእ ካልእ ክትገብር ትኽእል እንዳኾንካ፣ ወይ እውን ኣብ ኤውሮጳ ዲ ኣብ ገለ ዲ ኣብ ካልእ ዘለኻ ኣይነው ርዳእኒ፣ ናይ ኤውሮጳ እቲ ካልእ ፊልድ ይምፁልካ፣ እንግሊዝ ዘይኮነ ናይ ካልእ ናይ ባዕሎም ትምህርቲ፣ ኦኬ፣ ንስኻ ክትገብራ ኣይትኽእልና። እታ ሞያ ግን ኣላ ኣብኣ ክትገብራ ትኽእላ። ነቲኣ ኸ ከመይ ገይሮም from A to Z ከይዶም ተማሂሮም ከም ዝመፁ ዘለዉ። ኩልኻ ዲግሪ ክህልወካ ማስተር ክህልወካ ኣይኮነን። እቲ ኤዱኬሽን ዝተፈላለዩ ዓይነት ሞያ ንዓኻ የርብሓኒ እዩ ዝበልካ ዓይነት ሞያ እውን ክትወስድ ስለ ትኽእል፣ እቲ ግዜኻ ተጠቂምካ እንድሕር ዓቢኻ ፅባሕ ንግሆ ራእይ ኢኻ ንስኻ፣ መስርዕ ኢኻ። ከምታ ብስእልኻ እንተቐሚጥካ ኩሎም ደቅኻ ክኸዱ እዮም። ኣስተብሃሉ፣ ኣብ ዓድና መምህር እንተኾንካ ደቂ መምሃራን ንፉዓት፣ ነጋዳይ እንድሕር ኮንካ፣ ሸቃጣይ ድኳን ዘለካ እንድሕር ኮንካ ደቅኻ ኩሎም ነጋዶ ይኾኑ። ሓረስታይ እንድሕር ኮንካ ደቅኻ ኩሎም እንታይ ይኾኑ? ሓረስታይ ይኾኑ። Right? ንሕና እኮ ብዓድና እንትንነብር ነርና ብገለ ወፂና እንድዕና ኣብቲ ኣቲና ከም ገለ ኢሎም ደቂ ኣቦታትና እንዳሃሮም ዝሰዱና ነይሮም። ኖ፣ ማሕረስ እንዳባዕሉ ንሳቶምስ ንዓና ክንመሃር ይሰዱና። ኪዱ ደኣ እዞም ደቀይ ንስኹም ለውጢ ርእዩ፣ ንዓ ኣይጠቕመኩም ይብልና ነይሮም ንዓና። ሶ ንሳቶም ተማሂሮም ካልእ እንተዘምፅኡ ነይሮም ሲ ክንደይ ምኾንና ማለት እዩ። ራዮ ካብ ሰኑይ ስጋብ ዓርቢ ከድና ኣብ ትምህርቲ ውዒልና ኣብኡ ቀኒና ዓርቢ ናይ ምሸት ናይ ንግሆ ክንከውን ዓርቢ ኢና ንፅዕር ብትምህርቲ ክመሃሮ ከለና። ምክንያቱ ዓርቢ ናይ ምሸት ክንከይድ ኣለና ክንቆልቁል ናብ ዓድና ናብ ስድራና ማለት እዩ። ክትሕግዞም፣ ክትሓርስ፣ ክትዓፅድ፣ ክትፅሂ፣ ኮታስ ኩሉ እዚ ናይ ዓውዲ ዘሎ ድዩ ዓውዲ ክትገብር ክትጎይ ኣለካ። ይረኣየካ እዩ እቲ ንወለድኻ ክትሕግዝ ክሳቐ። ንዓኻ ኪድ ኢሎም ካብ ሰኑይ ስጋብ ዓርቢ ሃንዛ ኣስኒቖም፣ ሃንዛ ናይ ቆላ እያ ዘምፅኣ ዘለኹ፣ ኣስኒቖም ኪድ ኢሎምኻ ደንሽዑ ዓርቢ ከዓ ናይ ንግሆ ክኾነልካ ተመኒኻ ናይ ንግሆ ተመዝጊብካ ክትከይድ ከተርክብ ማለት እዩ። ብከምዚ ኢና እኮ ዓቢና። ነዚ እቶም ኮፍ ኢሎም ነበሩ። ንሕና ንኣብነት መፂና ሕጂ ሲ ክንመሃር ኮልና ኣብኡ ፀንሕና ምስ ስድርኦም ምስ ገልኦም ኣብኡ ዝነብሩ ዘብሉ ሃለክለክ ዘይብሉካ ሄሪጎ ካባና ንላዕሊ በነፊት ኣለዎ ማለት እዞም ሰባት እዚኣቶም። ኦፍኮርስ ትንሶም ዘለዎም ለቨል ንሕና ቀዳሚ ሰንበትን ዓርብን ክንብል ከለና ሃስል እዩ ዘለና። ኣብ ዓዲ ዝኸይድ ክብቲ ካልእ ካልእ ኣለካ። ከምኦም ክትመፅእ ኣይትኽእልና። ትኽክል እዩ። ሰዞም ኣለዉ እተን ዓርብን ቀዳሚ ሰንበትን ከዓ ክጥቀሙላ ኢና። እተን ግዜኦም ተጠቂሞም ኣፅኒዖም ከፈልጥዮም ካባኻ ንላዕሊ ክኸዱ እዮም። ትፅበይ ኢኻ እዚ ማለት ኖርማል እዩ። ሕጂ እዚ እቲ መሰረት ናትካ። ሕጂ ኣይትሕዘን። ክንደይ ፐርሰንት ኢኻ ትሕዝ ዝብለካ? ኣቦታትካ እንድሕር ናበይ እየ ዘምፅኣ ዘለኹ ሓረስቶት እንድሕር ኮይኖም ወይ እውን ነጋዶ እንድሕር ኮይኖም ናቶም ኢኻ ውርሻ ተምፅእ። ናቶም ጥራሕ ኢኻ ክትኮን ትኽእል ማለት እዩ። ግን ከምዚ ፀቒጦም ተፈለይሎም ንዓኻ ሃስል ከዓ እንደርእዩኻ እንዳኾኑ እንድሕር ከምኡ ግበሩ ብለኻ ኮይኖም ጠቕሚ ናይ ትምህርቲ ዝነግሩኻ እንድሕር ኮይኖም እውን ንስኻ ከዓ ክትወፅእ ትኽእል ኢኻ ጭር ማለት እዩ። ብዛዕባ እቲ ኤዱኬሽን፣ ኤዱኬሽን ጥቕሚ ከም ዘለዎ ፍልጠት ከም ዘለዎ ይነግሩኻ እዮም ወለድኻ። ሲ ንሕና ትርእዩና ኣለኹም ኣብ ዓድና ስለ ዝኾነ ቤት ትምህርቲ ተኸፍተን ባዕላ ኣብ ዓድና ሲ ድሕሪ ናፅነት 96 እዩ ቤት ትምህርቲ፣ 95 90 ገለን እዩ ቤት ትምህርቲ ተኸፊቱ። ዋላ ቅድሚኡ ነይሩ እንድዩ ግን just very limit እዩ ነይሩ። ክንድዚ እዩ ከምዚ እዩ ነይሩ ኢልካ የተባብዓኻ። ሶ ባይታ ኣይነበሮምን፣ ንስኻ ይረዳእካ እዩ ከረድኡኻ እዮም። ሶ ክትልወጥ ኢኻ እንዳተለወጥካ። ሕጂ ግን we are the same ኣብዚ ኣሕዋት፣ we are the same ኣብዚ ዘለና። እቶም ኣብኡ ዘለዉ of course ኣለዉ ስቲል እቲ ኩነታት ኣለዎ ማለት እዩ። ንሕና ኣብዚ እንድሕር ንህሉ ኢና ግን we are in the same ኣብ the same ship, the same ነገር እዩ ዘለና። So we have to do something, not be lazy ክንከውን የብልናን። Let's work hard together and then to make a difference ማለት እዩ። My favorite things that Robert teaches is how your mindset can literally change everything. If you have an open mindset, you can really change your life. So Robert explains how his mindset changed how he invests. So, you know, over my lifetime, I've raised hundreds of millions of dollars. And it's because I didn't have money as a young person that I learned how to raise capital. And it's really quite simple. You have to find an asset that's worth more than me. You know, if they can't invest in me because that's called slavery. So very important ነጥቢ ይምፅዋ ዘሎ ሮበርት። ሕጂ እንታይ እዩ ዝበሎ ሓፈሻዊ እንታይ ኣነ ሚልዮን ዝኾን ገንዘብ ብዙሕ ገንዘብ እየ ኣኪበ፣ ኣብኡ እየ ኢንቨስት ገይረ፣ ናብኡ እየ ዋፊረ፣ ኣብኡ እዩ ተዓቕመይ ገንዘብ ከም ዘይብል እዩ ዘሎ። እንታይ ግን ሓንቲ ነገር ኣብዚኣ ዝጠቕሳ ዘሎ ስሎ you have to find an asset ኢሉካ። So that worth than me asset ወይ ከዓ ዝኾነ ነገር like ፕሮፖዛል መሎ ድሓን እቲ ተዳልዎ ፕሮፖዛል ንልቓሕ ኢልካ ተዳልዎ ሲ ካባይ ንላዕሊ ምዃኑ። ንኣብነት እታ ማክዶናልድ ከምፃ ሕጂ እታ ማክዶናልድ ሲ ካባይ ንላዕሊ ንሳ ሃብታም ምዃነይ ኣነ ከርኢ ኣለኒ ይብለና ኣሎ። ምክንያቱ ሰብ ንዓዓ ከኣምና ኖ ኣባይ ኣይኮነን ኢንቨስት ክገብር ኣሎ ሰብ ደስ በለ ኣሚኑ ይኮነን ገብረ ኣሎ። እታ ዘሪኦም ዘለኹ ማክዶናልድ ናታ ቁፅሪ ናታ ናምበር ግን ንሳስ ፈሊጦማ ክኾኑ ኣለዎም። ንሳ ወርዝ ምዃና በቃ ንሳ ብቕዓት ከም ዘለዋ ንሳ ገንዘቦም ከም ትመልሰሎም ነቶም ኢንቨስተርስ ንሳ እንድሕር ፈሊጦም ወይ ከዓ እታ ትገብራ ዘለኻ ንስኻ whatever ድኳን ንበላ ንሳ ሲ እኽልቲ ምዃና ፈሊጥካ ኣለኻ። ኣባኻ ኣሚኖም እንድሕር ገብርሎም ግን ከምዚ ስሌቨሪ ዓይነት እዩ። ኣባይ ምሽ ኣለካ ስሌቭ ኢኻ ትገብረኒ ዘለኻ። So don't just believe on him ማለት እዩ። So very important እቲ ኮንሰፕት ዘልዖ ዘለኹ ንስኻ ሲ you're not slave for them፣ ንዖም ስሌቭ ኣይኮንካ ንዖም ትኾኖም ዘለኻ። So እንታይ ደኣ እታ ትካል ግን ወርዝ ምዃና ኣገዳሲ ምዃና ኣሚኖም ክመፁኻ ኣለዎም፣ ክኣምንዋ ኣለዎም እቶም ኢንቨስተር ማለት እዩ። Gonna buy me, you know. So what I do is, you know, I started off, I write about it in Fake. I started off looking for this one little piece of real estate. I found an excuse, you know, this one bedroom, one bath condominium on the beach in Maui. And I found an excuse for people to give me the money. All I had to do is assure them I'd pay them back. So my first deal was an infinite return deal. I had no money in the deal because it was 100% debt. It was an $18,000 condo. You can't touch them for that much anymore. But the economy was bad. So I buy this $18,000 condo. Guy wanted 10% down. You know, you don't need higher math. 10% of 18,000 is how much, sports fans? $1,800. I could have used my money. I had the money, but that would be too easy. Robert tells us So ያ ዝጀመረላ ኢና ክንዛረብ ሕጂ ኣሕዋት። በየን ጀመሩ ሮበርት ኪዮሳኪ? እዚኣ ኢና ክንጅምራ። So እንታይ ዝብል ዘሎ? Come on, come on, come on. ኦኬ፣ ሮበርት ኪዮሳኪ እንታይ ዝገብር፣ እንታይ ዝብለና ዘሎ? እሱ በቃ ጀሚሩ ኣሎ። በየን ጀሚሩ? መጀመርያ እዚኣ ሓንቲ ንእሽተይ ኮንዶ እዚኣ ክሳለ። Sorry, I'm not a good artist. So 18,000 ዶላር ነዚኣ ኣነ ክጅምር ከመይ ገይረ ስታርት ገይረ? 73 ማለት እዩ። 1973 ይዛረብ ዘሎ። ኣብ 1973 ነዚኣ ጀሚሩ። 18,000 ዋጋኣ። Let me, it's okay. Can you read it? Okay, 18,000። ሓንቲ ኮንዶ፣ ኮንዶ ዝበሃል ኣብቲ ሪል እስቴት ትፈልጥዎ ትኾኑ ኣሕዋት፣ ብዛዕባ ኮንዶ ብዙሕ ምሂርና ኣለና። ኮንዶ ሃውስ እያ። ኮንዶ ንእሽተይ ኮንዶ እያ። ኮንዶሚኒየም ማለት like ንእሽተይ ከምዚ ኣፓርትመንት ሕሰብዋ ንግዜኡ። ያ ንስኻ እታ ውሽጢ ጥራሕ ኢኻ ትውንን እምበር ብደገን ብድሕሪትን ብቕድሚትን ኩሉ ዘይትውንኖ ማለት እዩ ኮንዶ ዝበሃል። 18,000 ዋጋኣ ኮንዶ እየ ክገዝእ ከይደ ኢሉ። ነዚኣ ዳውን ፔይመንት 10% እየ ተሓቲተ። ዳውን ፔይመንት ነዚኣስ 10%። ናይዛ 18,000 ዳውን ፔይመንት ከዓ ክንደይ እያ? 1,800 እያ። 1,800 ገንዘብ እውን ነይርኒ እዩ ዝብል ዘሎ። ወይ እውን ነዚኣ 18,000 ዘይኮነ ኣነ የብለይን ገንዘብ፣ እቲ ነይርኒ ነዚኣ ዳውን ፔይመንት ንክገብር። ግን ገንዘብ ራይዝ ገብር ኣለኒ። So ክመልሳ ነዛ 18,000 ሜይቢ እውን ክገዝኣ ምኻለ፣ ካሽ ገይሩ ክገዝኣ ምኻለ። ኣሕዋት ራእይዋ፣ ካሽ ገይሩ እውን ክገዝኣ ምኻለ። ግን እንታይ ተጠቂሙ ሮበርት ኪዮሳኪ? ነዚኣ ገዛ እዚኣ ንክትገዝእ 10% ዳውን ፔይመንት ተጌርካ እቲ ካልእ to others money ኢና ንብል ዘለና፣ other people's money፣ OPM ኢና ንብል ዘለና፣ ኢና ክንጥቀም ኢና። So ሮበርት ኪዮሳኪ 18,000 ዋጋኣ ኮንዶ ንክገዝእ ኣብ ክንዲ ካሽ ዝገዝኣ ነዚኣ ወይ እውን ገንዘቡ ገይሩ ዝገዝኣ ዋላ እንተሃለሞ እውን እንታይ ገይሩ? ሎን እዩ ተጠቂሙ፣ ናይ ካልእ ገንዘብ እዩ ተጠቂሙ ማለት እዩ። ነዚኣ ክንደይ ተሓቲቱ? 1,800 ዳውን ፔይመንት ገይሩ። ካብዚአን 1,800 ዳውን ፔይመንት ገይሩ ተጠቂሙ ነዛ ገዛ እዚኣ እንታይ ገይርዋ ኣሎ? ንኣብነት 16,000ን ገለመለን ማለት፣ ኦኬ፣ 800። ኦኬ፣ 16,800፣ ሶሪ፣ 200። 16,200 ኢና ንዛረብ ዘለና። ኦኬ፣ 16,200 ሎን ዕዳ ኣለዎ እዚኣ። So this is the OPM፣ ናይ ካልእ ገንዘብ ዝጥቀም ነይሩ። ኦኬ፣ ነዚኣ ፔይመንት ኣለዎ ካልእ እንዳገበረ ካብዚኣ ወርሓዊ ክንደይ እዩ ዝብለና መሲልኩም? 25,000፣ ሶሪ፣ 25 ቅርሺ ካሽ ፍሎው ኣለዎ። 25 ኣብ ወርሒ ዝብለና ዘሎ ራእይዎ፣ 25 ቅርሺ ኣብ ወርሒ ካሽ ፍሎው ኣለዎ። ምክንያቱ 16,800 ሎን እዩ ዘለዎ። ዕዱ እንዳኸፈለ እቲ ካልእ እቲ ፔይመንት ዝኽፈል ተኻርያ ክትከውን ትኽእል ኣንሳ ምስ ተኻለየት፣ ምስ ተኻረየት እቲ ካልእ ናብቲ ፔይመንት እንዳኸደ እታ 25 ቅርሺ ጥራሕ ግን እንታይ ኣላቶ? ካሽ ፍሎው ኣለቶ። ሕጂ ንሕና ካሽ ፍሎው ኢልና ነምፅኦ ኣጋጣሚ ኣብዚ ሰዓት እዚ እንታይ ኢና ንብል ምስልኩም? ኣትሊስት ሚኒማም 300 ክህልወካ ኣሎ። እታ ገንዘብካሲ ክንደይ ከይዳ? 1,800 ኣዋፊርካሲ እዚኣ 25 ቅርሺ ኢኻ ካሽ ፍሎው ትረክብ ዘለኻ። እንድሕር let's divide it. Almost 13% ክንብሎ እያ። እዚኣ ሲ 18 ምስ ኣዋፈረ 25 ዶላር ጥራሕ ዝረክብ ዘሎ። 1,800 ምስ ኣዋፈረ። ሰብ እዚ ረኣዮ፣ ካብዚኣ እዩ ዝብገስ ዘሎ። ኦኬ፣ ክንቅፅላ ክንሪኣ። Lazy people use their own money. Let's find out exactly what he means by this. Only lazy people use their own money. And that's what really pissed off a lot of people out there, 'cause, "You calling me lazy?" I said, "Yes, I am." Because you're the same type of person will say, "I can't afford it. I can't do that." That's the problem. It's up here. It's the real estate between this ear and that ear. "I can't do that." Most of my family say, "Well, I can't afford it." My father taught him to say that. My mother taught him to say that. My rich dad said, "Never say that." Let me ask you this question. You know, you work for the Rich Dad Company. How much of my money is in this company? Zero. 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 When using OPM, one question I had for Robert was what happens if the deal goes wrong? He answers by telling the story of one of his biggest mistakes. So the biggest mistake, so I was doing very well here. This is 1973. I started buying my first deal, and that was an $18,000 deal. $1,800 down, $25 a month, cash flow. Cash flow. I was infinite. And then I kept doing that. I had a lot of property. And then I decided I'd go here. So my first business was a nylon and Velcro surfer wallet business. And it didn't sell. So, you know, everybody knows what those wallets are today, but back then, this is 1974 or 5. Yeah, 75. They didn't know what the wallets were. So we were going broke really fast. We bought 100,000 of these wallets from Korea. We shipped it to our warehouse in Long Island, and we were borrowing money from our investors. So we raised about $600,000 to get this little goofy wallet business up. So we were in serious trouble. I owed my father about $200,000. My rich dad was laughing at me. We were going ሹር ያ፣ ንእሽተይ ክንመፃ ብካልኩሌሽን ኣሕዋት፣ ከመይ ገይሩ እዩ ዝገልፃ ዘሎ እዚኣ? መጀመርያ ንእሽተይ ኣብዚኣ፣ let me do this charge. Looks like my computer is going down. So ንሱ ጀሚርዋ ዘሎ ርኢና ኣለና ብ1800 ገንዘቡ በዚአን እያ። ካብዚአን 25 ካሽ ረክብ፣ ካሽ ፍሎውስ። So ኣብዚኣ ንእሽተይ ክዛረብ፣ ሚኒማም ኣብ ኢንቨስት ንገብሮ ኣሕዋት ንሕና ኣብ ካሽና ሬት ኦፍ ሪተርን ኣብ ሪል ኤስቴት እንድሕር ኮይኑ፣ ስፔሻሊ ኣብ ሪል ኤስቴት ዝብል ዘለኹ፣ whatever down payment ነቲ ገዛ ዝርገብና ኢንቨስተር እንድሕር ኮይና እንድሕር 1800 at least 5% ክንረኽበሉ ኣለና at least። ሕጂ ሮበርት ኪዮሳኪ እውን ኣይረኸበሉን። 1800 ዝረብሖ 5% ዲቫይድ 100 እንድሕር ከይድና 0.1፣ at least 90 ቅርሺ ክረኽበሉ ከሎ fair enough። ሮበርት ኪዮሳኪ ግን ራእይዎ፣ even he didn't get 5%። ሓደ እንድሕር ናይዘን 1800 ዘዋፈረንሲ ካብዚአንስ almost 1.3% ዝረክብ ዘሎ። It's way low cash flow። ጀነራል ሪል ኤስቴት ኢንቨስት ክትገብር እንድሕር ደሊኻ፣ ኦ ኖ፣ ዳውን ፔይመንት ኣነ let's say 8000 ንበሎ፣ ንዝኾነ ገዛ ክትገዝእ ንኣብነት ማለት እዩ፣ ኮንዶ ንበሎ፣ ናይዚ 8000 ኣን ኣቨሬጅ ንስኻ ዳውን ፔይመንት ጌርካ ካሽ ፍሎው ትረኽቦ almost 5% እንድሕር ከይድና at least 400 ቅርሺ ክትረክብ ኣለካ at least ፕሮፊት ማለት እዩ። እዚ ጀነራል ከበግሰካ ክእል እዩ 5%። Then ካብዚ 5% ኣለካ፣ ካብዚ ካሽ ፍሎው 5% ኣለካ፣ እቲ ኣፕሪሺዬሽን ኣሎ፣ እቲ ናይ ታክስ ኣሎ፣ እቲ ንካልእ ቤነፊት ኣሎ። Then ሽዑ about 15 13% ኣብ ክኸይድ ይኽእል እዩ ገንዘብካ። ግን ሮበርት ኪዮሳኪ ኣይተጠቀመሉ እዚ ሜላ እዚ እውን። 1800 ኣነ ሂበ just nothing፣ 25 ቅርሺ ጥራይ ረኺቡ። ኦኬ፣ እዚ 1973 ማለት እዩ። ካብኡ እንታይ ገይሩ? ብዙሕ ፕሮፐርታት ገዚኡ ከይዱ ማዕቢሉ ማለት እዩ። ሽዑ ብዙሕ ፕሮፐርታት ምስ ገዘአ ሽዑ ናብ ቢዝነስ ከይዱ ሽዑ። So ካበይ ናብ ቢዝነስ ሰጊሩ መሲልኩም? ካብ ሪል ኤስቴት፣ ካብ እዚ ሪል ኤስቴት ነይሩ ሽዑ ናብ ቢዝነስ ጃምፕ ገይሩ። ኣብ ቢዝነስ እሞ ሚኒማም you have to get ካብ 25% ንላዕሊ ሪተርን ክህልወካ ኣሎ። ቢዝነስ እዩ፣ ኣብ ሃስል ኣለዎ። So እንታይ ገይሩ? ዋለት ኩልና ንፈልጦ ፖርቶፊሎ ማለት እዩ። ፖርቶፊሎ ካብ ኮርያ ኣምፂኡ ክሳብ 100 ይኸውን ፖርቶፊሎ ኣምፂኡ፣ 100,000 ይኸውን ና ማኒ። So 100,000 ፖርቶፊሎ ኣምፂኡ። ነዚ 100,000 እዚ ኢንቨንተሪ ማለት እዩ፣ ንብረት እዩ ኣምፂኡ ዘሎ። So ካብ ኮርያ ምስ ኣምፀአ ናይዚ 100,000 ካብ ኢንቨስተር ከባቢ ክንደይ ገንዘብ ኣምፂኡ? ካብ ሰብ ረኣዮ፣ እቲ ሬዝ ካፒታልስ ምእካብ ማለት 600,000 ካብ ሬዝ ካብ ኢንቨስተርስ ኣምፂኡ። ሰብዚ እንታይ እዩ ከይሩ ዘሎ? ንሱ ስቲል በታ 1800 ጥራሕ እዩ ጀሚሩ ኣሕዋት። 25 ቅርሺ እዩ ዝረኽበላ። ግን ኢንቨስት ብላብላ እናበላን ከይደን ኣብዚ ፕሮፐርቲ ኣለኒ ብብዝሒ ይብል ኣሎ። ከይዱ ኣሎ፣ ቀፂሉ ኣሎ። So ቀፂሉ ኣሎ። ኣብዚኣ ከዓ 73 እያ፣ 1973። ኣብዚ ከዓ 1974 75 ኣከባቢ፣ within ኣብ 2 ዓመት እዩ ኣብዚ ለውጢ ዝኸይድ ዘሎ። So ኢንቨንተሪ ከባቢ 600 ሽሕ ግን ገንዘብ ከባቢ፣ ሶሪ፣ ኢንቨንተሪ ናይ 100 ሽሕ፣ ኢንቨንተሪ 100፣ ኢንቨንተሪ ሶሪ ናይ 100 ኮነ፣ 100 ዋለትስ፣ 100 ፖርቶፎሊዮስ፣ ዋግኡ ግን ከባቢ 600 ሽሕ ኣከባቢ ኮስት ከም ዝገበረሉ እዩ ዝነግረና ዘሎ ማለት እዩ ሮበርት ኪዮሳኪ። So እታ ቢዝነስ ኣብዚኣ እዩ ሰጊሩ ዘሎ። ሕጂ ካብዚ ከባቢ 200 ሽሕ ናይ ኣቦ ይብል ኣሎ፣ ናይ ኣቦኡ ዝሃቦ ማለት እዩ። So ዘዋህሊልዎ ዝፀንሐ ናይ ጥረቱ ክኸውን ይኽእል፣ ናይ ገሊኡ ክኸውን ይኽእል፣ ናይ ኣቦኡ ገንዘብ እዩ። So ኣብዚኣ ይበፅሕ ዘሎ። So ኣብዚኣ እታ ጌጋ ገይረ ዝብል ዘሎ። እዚኣ ትሕዝዋ፣ እታ ኮንሰፕት ትሕዝዋኹም ኣብዚኣ። ኣብዚኣስ እንታይ ዓይነት ጌጋ እዩ ገይሩ ዘሎ ሮበርት ኪዮሳኪ? ኣብዚኣ በፂሑ ኣሎ። ኦኬ፣ ካብ 1800 ቅርሺ 25 እንዳረኸበ ከሎ በነፊት ከምኣ እንዳበለ ፕሮፐርቲ እንዳወሰኸ ቀስ ኢሉ ዶ ክኸይድ ነይርዎ፣ ዋላስ ጃምፕ ምግባሩ ናብ ቢዝነስ በዲላቶ እያ ሮበርት ኪዮሳኪ? ናብ ቢዝነስ፣ ናብ ናይ ዋለት፣ ናብ ናይ ፖርቶፎሊዮ፣ ኣጌን ሶሪ፣ ፖርቶፎሊዮ ናብ ፖርቶፎሊዮ፣ come on, stop፣ ናብ ፖርቶፎሊዮ ምኻዱ እንታይ ለውጢ ከተምፃሉ ትኽእል? So let's move forward። ነታ ኣጌን ኦን ክንገብራ ነታ ቪድዮ። እንታይ ዓይነት ጌጋታት እዩ ገይሩ ዘሎ? ጌጋ ገይረ ብለና ኣሎ። ኦኬ። Broke so quickly because we couldn't move the wallets, 100,000 of them. They were sitting in this bonded warehouse on Long Island, and nobody would buy them from us. So then, the good thing about stupidity, there it is, makes you smarter. So I started thinking. We started thinking. So what's wrong? And I said, what was happening in the world at that time? All the baby boomers were fat, so they had to start running. So jogging was coming online, you know, and nobody jogged before because, you know, so these guys are all jogging. And then we're reading the paper. We're sitting in Honolulu going broke fast. And we read in the paper, this jogger went to Golden Gate Park in San Francisco and was jogging around the park. And what the jogger did was he had no place to put his car key. So what did they do? He puts it on the front tire of his car and goes for a jog around the park. So we're reading this newspaper, and voila, when he comes back to his car, the car wasn't there. Oh, gosh. So the guy says, "They stole my car." Oh, my goodness. And so the question was on the headline of the newspaper article, "What does a jogger do with their key?" And so we sat there, said, "Oh my God, a problem. A problem." Alright. So ክንምርሳ ኢና፣ ክንገልፃ ኢና ኣሕዋት። እንታይ ኢና ንብል ዘለና? ኩሉ ሻዕ ኣይትረስዕዋ ኢኹም። እታ 1800 ኣዋፂኡ 25 ካሽ ፍሎው ኣለዎ። Then 600 ሽሕ ይኸውን ናይ ኢንቨስተርስ ከም ዘለዎ ርኢና ኣለና። ካብዚ ከባቢ 200 ሽሕ ናይ ኣቦኡ። ኦኬ፣ ኢንቨንተሪ ንብረት ናይ 100 ሽሕ ይኸውን ዋለት ከም ዘለዎ፣ ዋለት ፖርቶፎሊዮ ከም ዘለዎ ርኢና ኣለና። ኣብዛ ሰዓት እዚኣ ሽግር ተፈጢሩ። እታ ቢዝነስ ዝሓሰባ ናይ ዋለት ናይታ ካምፓኒ እዚኣ ናይ ፖርቶፎሊዮ ዘምፅኦ፣ ካብ ባሕሪ ገይሩ ዘምፅኦ ዋለት ጠጠው ኢሉ ንብረቱ ምሻጥ ኣብዩ። So ንብረቱ ምሻጥ ምስ ኣበዮ ኣብዚ ሮበርት ኪዮሳኪ ገለ ክፍጠር ክኽእል ኣለዎ ማለት እዩ። So እንታይ እዩ ክብሎም ነዞም ናይ 600 ሽሕ? I'm sorry፣ ባንክራፕሲ እዩ ክሓትት ማለት እዩ። ባንክራፕሲ ቻፕተር 7 ኣሎ፣ ቻፕተር 12 ኣሎ፣ በዓት ቻፕተርስ ኣሎ ናይ ባንክራፕሲ። ንሱ ፋይል ጌርካ you guys bye ክትብሎም ኢኻ። እቲ እምነት ኣብቲ ካምፓኒ ኢኻ ዘሕድሩ ነበሩ፣ they are done ማለት እዩ። ምሳኻ እውን ይኸስሩ። እታ ክሳራ ካብ እዚኣ ድሕሪ ክሳራ ከተጋጥም እያ። Of course ከጋጥም ይኽእል እዩ፣ ኖርማሊ ማለት እዩ። ኣብዚኣ ሕጂ እንታይ ገይሩ ሮበርት ኪዮሳኪ? Then ሽዑ somehow ኒውስፔፐር እንዳንበበ ከሎ ኣብቲ ግዜ እሱ እንታይ ተፈጢሩ? ጎየይቲ ብዙሓት፣ ጃጎርስ ዝብሎም ዘሎ ጎየይቲ ብዙሓት ኣብቲ ግዜ ቤቢ ቡመርስ እዮም ዝበሃሉ ጎየይቲ መፂኦም፣ ኣትሌቲክስ ጉያ ክጅመሩ ከኢሉ። እዚ 1975 ና ኣከባቢ ንብሎ ዘለና። እዞም ዝጎዩ ሰባት ብዙሓት ምስ መፁ ይጎዩ ነይሮም። ኣርቲክል እዩ ዘንብብ ዘሎ እሶም ማለት ጋዜጣ እዩ ዘንብብ ዘሎ፣ ዘንብቡ ዘለዉ። ስለዚ ጋዜጣ እንዳንበቡ እቲ ዝጎይ ሓደ ሰብ ንኣብነት እንዳጎየ ይጎይ ይጎይ ነይሩ። ምስ ጎየየ መኪንኡ ፓርኪንግ ገይርዋ ኣብ ሓደ ቦታ። እታ ፓርኪንግ ዝገበራ መኪና እታ መፍትሕ መቐመጢ ስለ ዝሰኣነላ እታ መፍትሕ እንታይ ገይርዋ? ኣብቲ ናይ ቀዳማይ ጎማ ኣብኡ ኣቐሚጥዋ ከይዱ። ሰብ እዚ ጉይኡ መፂኡ ስፖርት ትሬኒንግ ገይሩ ወዲኡ እንተተመልሰ ናብታ ቦታ እታ መኪና ተሰሪቓ። ስለምንታይ እታ መኪና ተሰሪቓ? እታ መፍትሕ ኣብኣ ኣብታ ጎማ፣ ኣብታ ቀዳመይቲ ጎማ ስለ ዝገበራ ማለት እዩ። እታ መፍትሕ ኣብታ ቀዳመይቲ ጎማ ስለ ዝገበራ፣ እታ መፍትሕ ሴፍ ስለ ዘይኮነት፣ ኣብ ውሑስ ቦታ ስለ ዘይገደፋ እታ መኪና ተሰሪቓ። ኣርቲክል እንታይ እያ ትብል ዘላ? ከምኣ እያ ትብል ዘላ። ስለዚ ዋል ኣበይ ገይርዎ መፍትሑ? ኣብኡ ስለ ዝገደፎ መኪና ተሰሪቓ። እንታይ ይብል ሽዑ ሮበርት ኪዮሳኪ? ሽግር ኣብ ተረኺቡሉ ሽዑ ፕሮብለም ራዮ። እታ ፕሮብለም፣ እታ ሽግር ኣብዚ ኣላ። ሶ እታ መፍትሕ እያ እታ ሽግር። እታ መፍትሕ ቦታ ክትረክብ ኣለዋ። እዚ እቲ ክሪኤቲቭ ራዮ፣ እቲ ናይዚ ሰብ እዚ እቲ ሓንጎል ብልሒ። ኦኬ፣ ገለ ነገር እታ መፍትሕ ኣብኣ እንተዘይገድፋ ነይሩ ሰብ እዚ እታ መኪና ኣይምተሰረቐትን። ስለዚ ሽግር ኣሎ። እዞም ኩሎም ጎየይቲ ካልእ ካልእ ፍትሒ ከነምፃሎም ኣለና። ሽግር ኣብ ከባቢኻ ንምፍታሕ፣ ሽግር ኣብ ኔበርሁድካ፣ ሽግር ኣብ ዓድኻ ምስ ፈጠርካ፣ ሰርቪስ ምስ ሃብካ ኣሕዋት፣ እቲ ሽግር ምስ ተፈትሐ ኢኻ ንስኻ ገንዘብ ትረክብ። ኤሌክትሪክሲቲ የለን ኣብ ዓድና፣ ራይት? ኣብ ዓድና ኣነ እየ ዝበለት ጀነሬተር ብፀዓት ካብቲ ባሕርና ተጠቂምካ እንድሕር ነዚ ፈጢርካ ናብ ኩሉ ኤሌክትሪክሲቲ ከም ዝኣቱ ጌርካ ኣብ ዓድኻ ነቲ ሽግር ፈቲሕካ ኣለኻ። ደን ሽዑ እቲ ሽግር ምስ ተፈትሐ ኢኻ ንስኻ ገንዘብ ትረክብ። That's the solution. If you solve ነቲ problem, then solution, so you make money. ሽዑ እንታይ ገይሩ ሮበርት ኪዮሳኪ? ሽግር ከም ዘሎ ኣፅኒዑ ራእይዎ። በቲ እኮ ናይ 600,000 ይኸውን ሰባት ኢንቨስተርስ ከባቢ 100 ይኸውን ዋለት ሰባት ጠላዕ ዳውን ይኸይድ ዘሎ፣ ዚሮ እዩ ዝኸይድ ዘሎ ማለት እዩ። ግን ሓደ ሽግር ተዓዚቡ ወይ ከዓ ሓደ ሽግር ተማሂሩ ኣሎ። ነቲ ሽግር ከመይ ገይሩ ክፈትሖ ንሪኦ ኢና። እቲ ሽግር ፈቲሑ ኸ ገንዘብ ክረክብ ድዩ? ካብቲ ዘለዎ ዓዘቕቲ፣ ካብቲ ባንክራፕት ዝብሎ ዘሎ ከውፅኦ ድዩ? Let's find out. So with that, I designed the shoe pocket, and you can see this picture right here. It's Playboy magazine. I mean, she's a nice looking young model with nothing on but a shoe pocket. But anyway, so we were going broke so fast by then. But when that picture hit Playboy, suddenly we were geniuses. And everybody started throwing their money at us. And all of these products, our wallets were selling, our shoe pockets were selling, investors were happy, and the sales went through the roof. So we were extremely successful. So we went from risk, stupid, smarter, successful. But, you know, and nobody jogged before because, you know, so these guys are all jogging, and then we're reading the paper. We're sitting in Honolulu going broke fast. And we read in the paper, this jogger went to Golden Gate Park in San Francisco and was jogging around the park. And what the jogger did was he had no place to put his car key. So what did they do? He puts it on the front tire of his car and goes for a jog around the park. So we're reading this newspaper, and voila, when he comes back to his car, the car wasn't there. Oh, gosh. So the guy says, "They stole my car." Oh, my goodness. And so the question was on the headline of the newspaper article, "What does a jogger do with their key?" And so we sat there and said, "Oh my God, a problem, a problem." So with that, I designed the shoe pocket, and you can see this picture right here. ኦኬ፣ ሶ ነታ ፕሮብለም ርእይዋ። ሶ እንታይ ክገብር ኣለዎ? ዝኾነ ዲዛይን በቃ ጅባ ኣብታ ጫማ ትሪእዋ ኣለኹም፣ ኣብዛ ንሪኣ ዘለና ኣብዚኣ ሲ ናይ መፍትሕ መቐመጢ ጅባ ተፈጢራ ማለት እዩ። ስለዚ እታ ፕሮብለም በዚኣ ሶልቭ ገይርዋ። እዚኣ ልል ታይኒ ትመስል፣ ንእሽተይ ትመስል እዚኣ ነገር እዚኣ ትሪእዋ፣ ግን ንእሽተይ ኣይኮነትን። ኩሎም ሽዑ ነቶም ኣትሌት ድዮም፣ I don't know፣ ጅባ ኣይነበሮም እንድዩ ሻርኔራ ዘለዎ። 1974 ኢና ንዛረብ ዘለና ኣሕዋት። ሽዑ ብኡ ዝነበረ፣ ሕጂ እኳ ጅባ ክህልወካ ኣሎ፣ ዋላ ኣትሌት ሻርኔራ ዘለዎ ጅባ ገለመለ ክህልወካ። ሽዑ maybe ዘይነበሮም ክኸውን ይኽእል እዩ። Very tiny tiny ይገብሩ ክኸውን ይኽእሉ እዮም። ንዓኦም ክሬት ዘይተገበረት ክኸውን ትኽእል እያ። ብዙሕ ሜላ እውን ክትፈጥር ትኽእል ኢኻ ነርካ። ዋላ ቁምጣ እውን ምጅባ ዘለዎ ክገብር ይኽእል እዩ። ምናልባት ግን እቲ እንታይ ዝበሃል ኣብ ነብስኻ ካይለግብ እቲ መፍትሒ እውን ሽግር ክፈጥር ይኽእል እዩ። So ነዚኣ ክሬት ገይሮም፣ ነዚኣ ተመራሚሮም፣ እዚኣ ብምምርማሮም ራእይዋ። ነዚኣ መፍትሕ ኣብታ ጫማ ከም ትኣቱ፣ ከም ጅባ ልክዕ ኣብኣ ከም ትኸውን ኮይኖም ማለት እዩ። በዚኣ ራእዩ። It's Playboy magazine. I mean, she's a nice looking young model with nothing on but a shoe pocket. But anyway, so we were going broke so fast by then. But when that picture hit Playboy, Suddenly, we were geniuses. Yeah. And everybody started throwing their money at us. ስለዚ በቃ ንዓ ብምፍትሖም ኣሚንዎም ሰብ። So በቃ ኸላስ ኣዝዮም ጂነስ ኮይኖም ማለት እዩ፣ ስማርት ኮይኖም። ስለዚ እንታይ ኢና ንብል ዘለና? እዚኣ ንእሽተይ ሶልቭ ተገብረት ፕሮብለም ሲ እዞም ሰባት እዚኣቶም ካብ ሪስክ ወሲዱና ኢልና፣ ካብ ሪስክ ከዓ ናብ ምንታይ ኢና ከይድና ኢልና? ኦሮቢ ናብ ስቱፒድ ኢልዎ፣ ስቱፒዲቲ ኢልዎ። ነቲ ናይ 600,000 ክኸውን ኢንቨስተርስ ናይ ሰባት ገንዘብ ኣምፂኡ ኣብኡ ኣብ ባንክራፕሲ ምዃኑ ማለት እዩ። ደን ሽዑ ናብ ስማርት፣ like ናብ ስማርት ከዓ ነዚኣ ጫማ፣ ነዛ ጅባ ንምፍታሕ ማለት እዩ። ሶሪ፣ ነዛ ጅባ ኣብ ጫማ ንምፍታሕ ከዓ ስማርት እያ። ኦኬ፣ ሪስክ ወሲዶም። መጀመርያ እቲ ሪስክ ዝወሰድዎ እንታይ እዩ? ናይ 600,000 ክኸውን ኢንቨስተር ገይሮም ኢንቨንተሪ ናይ 100,000 ኢንቨንተሪ ካብ ኮርያ ዋለት ኣምፂኦም። ደን ሽዑ ኣብ ቀጥቀጥ ኮይኖም ኣብ ስቱፒዲቲ ኣትዮም። ዝገበርዎ ልክዕ ኣይነበረን። ደን እዚ ኩሉ ምስ ከዱ ሽዑ ሓደ ሽግር ኣብቲ ዝረኸቦ ዝወፁ ኣርቲክል ዘንብቡ ከዓ ሓደ ሽግር ምስ ረኸበ መሰንበቢ ከዓ ነዚ ጅባ ንጎየይ ተፈጢሩ። So that means ስማርት ገይርዋ፣ እታ ክሬት ገይርዋ ነዛ ጉዳይ እዚኣ። ሽዑ ናበይ ኣብፂሓቶ? ሳክሰስፉል ፐርሰን ገይራቶ፣ ዕውት ሰብ ገይራቶ። So ኣርባዕተ ስቴፕ ዝኸዳ። ሪስክ ወሲድዋ፣ ስቱፒድ ኮይኑ ነይሩ፣ ነን ስማርተር መፅዩ፣ ድሓር ሳክሰስፉል ማለት እዩ። And all this product, our wallets were selling, our shoe pockets were selling, investors were happy. That's it. ኢንቨስተር ተሓጒሶም፣ ዝኾነ ኢንቨስተር ገንዘብ ይሰድድ፣ እቲ ዋለት ንባዕሉ እቲ ናይ ዋለት ናይ ቦርተፊሎ ክሽየጥ ጀሚሩ፣ እቲ ናይ ሹዝ እቲ ጫማ፣ ምክንያቱ ነታ ጫማ እዩ ክሬት ገይርዋ፣ ነታ ጫማ ክሽየጥ ጀሚራ። So everybody is happy. ሕጂ ኣብዚኣ እንታ ነጥቢ ክትወስድዋ ዝደልያ ዘለኹ እንታይ መሲልኩም ኣሕዋት? ክንወስዳ ደሊ ዘለኹ ፕላስ ኢንክሉድ ሚ፣ ነታ ሽግር ሲ መፍትሒ ተረኺብዋ ዶ? የስ። እታ መፍትሒ ዘረከብካዮ ንስኻ ደማንድ ጠለብ ኣለዋ ዶ? የስ። That's all. እታ ሶልቭ ጌርካ ነገር ሽዑ ንዓ ኢንቨስተርስ ገንዘብ ክሰዱ እዮም ማለት እዩ። And the sales went through the roof. ሴልስ ናቶም ግሮስ So we were extremely successful. So we went from risk, stupid, smarter, successful. That's it. But the problem was, is how do we finance our inventory? ጅራዩ ካብ ሪስክ ናብ ስቱፒድ፣ ስማርተር and successful። ግሮስ ሴሎም ወሲኹ ኩሉ ነገር። ሕጂ ሓደ ሽግር ተፈጢሩ ኣሎ። ሓደ ሽግር ከዓ እንታይ እዩ? How we finance our inventory። ንእሽተይ ክገልፃ እዚኣ። Finance our inventory እንታይ ማለት እዩ? እንታይ ብዛዕባ ምንታይ ማለት እዩ ኢንቨንተሪ? እዚ ክንርድኦ ስለ ዘለና እቲ ኮንሰፕት። ዩዥዋሊ ኣብ ቢዝነስ ኣሕዋት ቀረብ ማለት እዩ። ቀረብ ንክህልወካ፣ ቀረብ ማለት እዩ ወልካ ኢንቨንተሪ ክንብሎ ኢና ድሓን። ብዙሕ ዓይነታት ኢንቨንተሪ፣ ኮሚደረ፣ ሽጉርቲ፣ ድንሽ፣ ክዳን፣ ጫማ፣ ካልእ ካልእ ኩሉ እዚ ኣብቲ ድኳን ዝመልእ ነገር ዝተፈላለየ ዓይነት ንብረት ክህልወካ ኣለዎ። እዚኦም ኩሎም እንታይ እዮም? ኢንቨንተሪ እዮም። So ዝተፈላለየ ዓይነት እንድሕር ክህልወካ ኮይኑ ኣብዚኦም ከዓ መን እዮም? እዚኦም ከዓ ካስተመርስ ማለት እዩ፣ ገዛእቲ፣ like ውልቀ ሰባት እዮም። እዚ ሰብ እዚ ናብዛ ድኳንካ ምስ መፀ ድንሽ ክረክብ እዩ፣ እንቋቑሖ ክረክብ እዩ፣ ካልእ ክረክብ እዩ፣ ክዳን ክረክብ እዩ፣ ኣልኮሆል ክረክብ እዩ፣ ኮታስ ዝተፈላለየ ዓይነት ንብረት ክረክብ እዩ ኣብዚ ገዛ እዚ። So ነዚ መበገሲ ኢንቨንተሪ የድልየካ። እቲ ገንዘብ ነዚ የድልየካ። ነዚ ትሪኦ ዘለኹም ነዚ ኩሉ እዚ መግዝኢ ገንዘብ የድልየካ። So ነዚ ኢንቨንተሪ የድልየካ። ሕጂ እዚኣ ሽግር ተፈጢራ ዘላ ሴል ናቶም እንድሕር ዓብዩ፣ as long as your gross sale ሽያጥ ናትካ እንድሕር ዓብዩ ኦረዲ ኢንቨንተሪኻ ከዓ ማዕሮ ማዕሮ ክዓቢ ኣለዎ ኣሕዋት። ሴልካ እንድሕር ናብ 2 ሚልዮን ይመፅእ ኣልዩ ንበሎ ዝገበርካዮ ድኳን። So ኢንቨንተሪኻ ኣን ኣቨሬጅ ክንደይ ክህልዎ? ኣን ኣቨሬጅ ኦልሞስት 700,000 ይኸውን፣ ሶሪ ሚልዮን 700,000 ይኸውን ኢንቨንተሪ ኣከባቢ ክህልወካ ኣሎ። Just giving number እየ ዝህብ ዘለኹ። So ነዚ መግዝኢ ኢንቨንተሪ ዋላ ግሮስ ሴል ደኣ ሃይኹድ እምበር ነዚ መግዝኢ ኢንቨንተሪ ከዓ ገንዘብ ሓፂርዎም ሕጂ ካልእ ፕሮብለም ፈጢሩ ኣሎ። So ነዚኣ ኢንቨንተሪ ገንዘብ ኣይነው እዚ ግሮስ ኣሎ ሽያጥ ኣሎ ከም ሃው ደስ በል እንዳሸጠ ሃይ ይኸይድ ኣሎ እንዲ ገንዘቡ እንድሕር ናብ 2 ሚልዮን ይኸይድ ኣሎ ካብኡ ዘይጥቀሙ እዚ ክረዲት ዝበሃል ኣሎ ኣሕዋት። ካስተመር ክረዲት ዝበሃል ኣሎ፣ ካስተመር ዴብት ዝበሃል ኣሎ፣ ካስተመር ሎን ዝበሃል ኣሎ። ሕጂ እንታይ እዩ ብዙሕ ነገር ምስኡ ተኣስር ኣሎ። ካልእ ግዜ ካልእ ቪድዮ ሒዘ ክመፅእ ድሓን። ሕጂ ኢንቨንተሪ ንኸተውርዶ ኣውሪድካ ክሸጦ ምስ ሸጥካዮ እቲ ሽያጥካዮ ተርም ዝበሃል ኣሎ። ኔት ተርም ኣሎ፣ ኔት 20፣ ኔት 21 ኣሎ። ኣነ እዚኣ ኣይተም እዚኣ እንድሕር ገዚአያ ድሕሪ 30 መዓልቲ እየ ነዚ ሰብ ነዚ ካምፓኒ ዝኸፍሎ። So እቲ ሰብ እዚኣ እንድሕር ተሸይጣ ንዓይ ሂብኒ ንደስ በለ ነዚኣ ኦርደር ክገብር ኣለዎ፣ ከምፅእ ኣለዎ ናብ ዕዳጋ ካልእ ሰብ ንክሸጣ። ድሕሪ 30 መዓልቲ ኣነ ስለ ዝኸፍሎ ገንዘብ የብሉን። ናይዚኣ እታ ኣይተም ከዓ ወፂኣ ኣላ ካብቲ ገዛ ከይዳ ኣላ። ካልእ ባክኣፕ እውን ዘይነበራ ክኸውን ይኽእል እዩ ማለት እዩ። ስለዚ ገንዘብ የድልዮ ክገዝእ ንሱ። ንሱ ከምቲ ንዓይ ዝሃበኒ ክረክብ ኣይክእልን እዩ። ራይት ኣወይ ካሽ ኤክስቸንጅ ክኸውን ይኽእል እዩ። ንዕኡ ኔት እውን ክህልዎ ይኽእል እንዲ ተርም ናቶም እውን ካምፓኒ እውን ኣለዎ። ኔት ንዕኡ እውን ኣለዎ። ስለዚ ኮይኑ ኮይኑ በቲ ኮይኑ በቲ ገንዘብ የድልየካ፣ ካፒታል ዝበሃል። ኣብዚኣ ኢና ኩሉ ሻዕ ኣሕዋት፣ እዚ ካፒታል ገንዘብ የድልየካ። ብሕልፊ ቢዝነስ እንድሕር ራን ትገብር ኮንካ always you need capital። እዚ ገንዘብካ ኣብ ባንክኻ ገንዘብ ዳርጋ ኣይትሕዝን ኢኻ። So ቢዝነስ ሰብ ኣነ ባንከይ ክንድዚ ገንዘብ ኣለኒ እንድሕር ብለኒ ኮይኑ ኦኬ ሜይቢ ያ እቲ ኢንቨንተሪኻ እቲ ተውርዶ እቲ ሰራርሓኻ ሜይቢ ደስ ኤክስፓንድ ኣይትገብርን ዘለኻ፣ ኣብ ሓንቲ ነገር ምስ ሓዝካስ ስቕ ኢልካ ኣለኻ ማለት እዩ። ኣዘ ቢዝነስ ግን ንስኻ እንድሕር ግሮው እንዳገበርካ ከይድካ እንድሕር እንዳዓበኻ ክትዓቢ ኮንካ ካሽ ብዙሕ የብልካን። ካሽካ ይመፅእ ይኸይድ የምፅእ ይመፅእ ይኸይድ የምፅእ ይመፅእ ይኸይድ የምፅእ ከምዚ ጥራሕ ይኾን ዝኽእል። ምክንያቱ you are running business። So ገንዘብካ እንድሕር ተኣኪቡ ንኣብነት ኣብዚ ብዙሕ ካሽ እንድሕር ተኣኪቡ ኢዘር ከምኣ ካምፓኒ ካልእ ትተክል ወይ ከዓ ካልእ ሪል እስቴት ድኻ ትገብር ካልእ ነገር ድኻ ትገብር። That means you grow። ዝኸስብካዮ ገንዘብ እንድሕር ኮፍ ተብሎ ኮንካ ኣብኡ ኮፍ ተኢሉ ግን you're not growing ማለት እዩ። ኣብኣ እሳ ትኣኽለኒ እያ እንተኢልካ ከምኣ ክትገብር ትኽእል ኢኻ። ኪንኡ ግን ሮበርት ኪዮሳኪ ይዓቢ እዩ ዘሎ፣ ብራንድ ናቱ ይዕቢ እዩ ዘሎ። ይዕቢ እንድሕር ከኣልዩ ሞር ካፒታል ትደሊ። ሕጂ እንታይ ትገብር? ቢዝነስ ሎን ከድካ ካብ ባንክ ኢኻ ተምፅእ። ኣብ ሰዓት እዚ ካብ ቢዝነስ ሎን ከድካ ከተምፅእ ከለኻ ኣብዚ እዩ ትሽግር ሽዑ። ንኣብነት እዚ ኢንተረስት ሬት ዝሃሰ ዘሎ ሕጂ ትሪኦ ዘለኹም መዓት ገንዘብ መዓት ሎን ኮይኑ ዘሎ ባንክ ኢኮኖሚ ወዲቑ ዘሎ ንኢንቨንተሪ መግዝኢ ወይ ከዓ መሳርሒ ካፒታል ወርክ ካፒታል ይበሃል ብእንግሊሽ። ወርክ ካፒታል ሕፅረት ኣብተን ቢዝነሳት ኣጋጢሙ ኣሎ። ከይደን ካብ ባንክ ከምፅኦ ዝግብኣ ብሎነን ብውሕለነን ደን ሽዑ ኢንቨንተሪን ኣግፊሐን ፕሮዳክተን ኣይተመን ኣግፊሐን ነገራተን ኣግፊሐን ክዓብያ ዝግበአን ተጨዲደን ሽዑ እንድሕር ብዙሕ ንብረት ተዘይብልካ ሴልካ ዳውን ይኸውን ማለት እዩ። ነቲ ዘኽፈል ኣለካ። ሰብዚኣ ገለ 100,000 ይኸውን ከድልየኒ እዩ ኢንቨንተሪ ይብል ኣሎ። ሶ እዚ ኮላትሮ እዩ ኣሕዋት። ነዚ ኣትሒዝካ ኢኻ 100,000 ሎን ካብ ባንክ ትኸይድካ ተምፅእ ማለት እዩ። ሶ ኣብዚኣ እታ ፌል እንደገና ካልኣይ ፀገም ኢኻ እቲ ዘሎ ሕጂ ረኣዮ። እቲ ካልኣይ ፀገም ከዓ ዝረኸባ ከዓ ናብኡ ክንመፅእ ናብ ሮበርት ኪዮሳኪ how he's gonna fix it. Because the demand was worldwide and we couldn't keep up with demand. So I borrowed another $100,000. And I went to my CPA, my CFO, Stanley. So I said, "Stanley, will this $100,000 solve our inventory problem?" He goes, "Yes, it will." So I gave Stanley the check and he ran off with it. Oh my goodness. All right, let's back to explain that. ሕጂ እንታይ ኢና ንብል ዘለና? ሮበርት እንታይ እዩ ዝብል ዘሎ? ሶሪ ማለት እቲ ናብ ባዕለ ዝውስኸሉ ዘለኹ ዝውስኸ ኣለኹኒ ግን this is Robert's idea ማለት እታ 100,000 ኣምፂዋ ንምንታይ እዩ መሲልኩም? እቲ ደማንድ ወይ ከዓ እቲ ጠለብ እቲ ነገራቶም እቲ ዘፍረይዎ እቲ ጫማ እቲ ዋለት እቲ ቦርተፊሎ እቲ ናይ መፍትሒ ጫማ ዝሸጥዎ ኩሉ ብዙሕ ሰብ ደላይኡ ኮይኑ ኦኬ ብዙሕ ሰብ ደላይ እንድሕር ኮይኑ ብዙሕ ከተፍሪ ኣለካ። ብዙሕ ከተፍሪ ከዓ ገንዘብ የድልየካ ከተፍሪ ማለት እዩ። ወርልድ ዋይድ በቃ ዓለም ሙሉእ ደልይዎ እቲ ነገራቱ። ሶ እንታይ ገይሩ ሽዑ ናብቲ CPA ናቱ ኣካውንታት ማለት እዮም እዚኦም ፓብሊክ ኣካውንት ናቱ CPA ከይዱ ኣካውንታንት ናቱ ሓደ 100,000 ሲ ነዚ ዘለና ሽግር ይፈትሓልና ዶ ኢልዎ። 100,000 ዶላር ምንስ ሎን ከምፅእ ካብ ባንኪ ያ ወሰልፉ ክገብረ ክእል እዩ ነዚ እዚ 100,000። ኦኬ እዚ 100,000 ሰልፊ ክገብረና ክእል እዩ። ነዚ ዝብሉ ሽዑ ቀረብ ብዙሕ ቀረብ ክንቅርበሉ ነቲ ህዝቢ ነቲ ማርኬት ከነምፅአሉ ማለት ዓለም ይደልዮ ክሳብ ዝሃለዎ ንብረትና ኢሉ። እቲ 100,000 ምስ ሃቦ ነቲ ናቱ CPA ነቲ ናቱ CPA እቲ 100,000 ሒዝዎ ከይዱ። ምክንያቱ ዶኩመንትድ ሳይን ኣይገበሩን። That's losers። ሮበርት ኪዮሳኪ ኣብዚ ኣሎ ዝገብራ ዘሎ ረኣዮ። ዝኾነ ፌርማ ናይ ውዕል ኣይተሰማምዑን ናይ ካልኣ ነው። ኣካውንታት ናቱስ ገንዘብ ወስዶ ስለምንታይ ወስዶ ይእውደካ ነይረ ኣነ ገንዘበ እዚ ገንዘብካ ኣይኮነን ሒዝዎ ከይዱ ማለት ይብለካ ኣሎ። ስለዚ መርትዒ እውን የብሉን መትሓዚ እውን የብሉን። ወይ ከምኡ ይብሎ ኣሎ። ቴክኒካሊ ሰላ ምስኡ ዝኸይድ ብዙሕ ነገር ክህሉ ይኽእል እንዲ። ኤኒወይ እታ 100 ሒዝዋ ከይዱ ሜይቢ ይእውዶ ነይሩ ክኸውን ይኽእል እዩ። ሜይቢ ካብቶም 600,000 ሂቡ ተበጊሱ ኢንቨስተር ክኸውን ይኽእል እዩ። ሜይቢ ዋትኤቨር ገንዘብ እንደገና ካብ ወሲድዎ ሮበርት ኪዮሳኪ ረኣዮ ካልኣይ ማለት እዩ። ሕጂ ሶ እንታይ ኢና ዘለና ምኽሳር እውን ኣሎ ምዕናው እውን ኣሎ ገንዘብካ ምስራቅ እውን ኣሎ። ኣብቲ መክሰብ ጥራይ ኣይኮነን። I had no signed documentation. I turned it over to him. He said I owed him the money. So that was one of my first you know, six-figure, seven-figure mistakes. So ዝኾነ ዶኩመንት ኣይፈረምኩን ምስኡ። ስለምንታይ ወሲድካየን? ይእውደካ እየ። ወላ ሓንቲ ይበለን፣ ወላ ሓንቲ ከጥቅዖ ኣይክእልን ማለት እዩ። ስለዚ six figures, seven figures mistakes ማለት ጌጋታት ናይ ሚእቲ ናይ ማእታ ሸሓት ጌጋታት ሓደ ዝረኸብ ኩሉ እዚ እዩ ይብለና ኣሎ። So ጌጋታት ተፈጢሩ እዩ ይብል ኣሎ። So በኣ ሉዝ ገይርዎ እንታይ 100,000 ገንዘብ። So ኢንቨንተሪ እንታይ ገይርዋ? I don't know፣ ኣይበላን፣ ግን ንስማዕ ሽዑ መወዳእቱ። This is another question all of you flooded our comments with on YouTube and all of Robert's social media. It's, what advice do you have for millennials just starting out? Watch what Robert says. Well, ሕጂ ኣድቫይስ ምኽሪ ነቶም ንኣሽቱ ብዝያዳ ነቲ መንእሰይ እንታይ ክትህብ ትኽእል እቲ ምኽሪ? ሮበርት ኪዮሳኪ እንታይ ኢኻ ክትመክር ትኽእል? ኦኬ፣ ተመኪሩ ኣሎ፣ ናቱ ትምህርቲ ወሲድና ኣለና። ካብዚኣ ክንወስደን ዘለና መጀመርያ እቲ ገንዘብና ገርና ኢንቨስት ክንገብር የብልናን። ለስ ሬዝ ንግበር፣ ነዋፅእ። ድሓና መወዳእታ ክፀምቁ ሕሸን። By the way, let's go with it. So እንታይ ትመኽሮም ንንኣሽቱ እያ ትብለና ዘላ? Number one is investing, is invest in what you love. I love business. I love real estate. I mean, I really love it. I own this building here. And I love gold and silver. So I invest in what I love. Most people say, you know, do what you love, but I rather invest in what I love. But I love being an entrepreneur. I love investing. It's like Shark Tank to me. I'm always looking at new businesses, new deals. It's just a game like this. You know, when you look at the financial statement, that's like a scorecard. It's like your golf scorecard is your financial statement. So I like it. Yeah. እንታይ ምኽሪ ክትህብ ትኽእል ነዚ መንእሰይ፣ ነዚ ንእሽተይ ወለዶ? ናይ ሮበርት ኪዮሳኪ ምኽሪ ዝህቦ ዘሎ እንታይ እዩ ዘሎ? ኢንቨስት ግበሩ ብትፈትዎ የለና ዘሎ። ኢንቨስት ንስኻ ተፍቅሮን ትፈትዎን ኢንቨስት ግበር። እንጆይ ክትገብሮ ክትክእል ኣለካ እቲ ኢንቨስት። ንሱ ንኣብነት ቢዝነስ ይፈቱ የብለና ፀኒሑ፣ ከምዛ ዝፅሪዋ ፀኒሕኩም እንዳ ጫማ በል እንዳ ፖርቶፊሎ በል። ካልእ ሪል ስቴት ከዓ ይፈቱ የብለና ኣሎ። ካልእ ጎልድ ኤንድ ሲልቨር ከዓ ይፈቱ። ያ፣ ኣብዚ ብጣዕሚ ዘተኩር፣ ብጣዕሚ ኣብዚ ኢንቨስተር ናይዚ ሰለስተ እዩ። ቢዝነስ ኣለዎ ኢልና ኢና፣ መፅሓፍ ፋይናንሻል እውን ኣለዎ ኢልና ኢና። እዚ ሰለስቲኡ ነገር ብጣዕሚ ይፈትዎ እየ። I love ነዚ ይብል ኣሎ። ሓደሽቲ ነገራት ይፈቱ እየ፣ ክሬት ክገብር ነገራት እውን ይፈቱ እየ ይብለና ኣሎ፣ ከም ኣድቫይስ ዝብል ዘሎ ማለት እዩ። So ፋይናንሻል ስቴትመንት ከምኡ ዝብሎ፣ ፋይናንሻል ስቴትመንት እንታይ? ካሽ ፍሎ፣ ኢንካም ስቴትመንት and then ባላንስ ሺት፣ እዚኦም ኩሎም ኣብኡ ሪከርድ እዮም ኣብ ናምበር። ንሱ ክረአ ኣብኡ ክርኢ፣ ብኡ ሎን ይህቡኻ፣ ብኡ ረቋሒታት ይህቡኻ፣ ብኡ የሕልፉኻ፣ ብኡ የትርፉኻ፣ በዚ ገይሩ ፕለይ ዝገብር ዘለኹ እዩ ዝብለና ዘሎ እሱ። So እዚ ክኸውን ኣለዎ ማለት እዩ። ካልእ But as you know, our schools teach us nothing about financial statements. Finally, we wrap up our discussion about OPM with Robert's final words for those of you that use the phrase, "I can't afford it," as an excuse not to invest. But it goes back to the original question. Why did I say only lazy people use their own money? Because lazy people always say, "I can't afford it." ናብታ ኦሪጂናል ኮሽን ንክመፅእ ኣብኣ ከለና ክነጠቃልላ ስለ ዘለና፣ why people፣ ምክንያቱ lazy people always say, "I cannot afford" ስለ ዝብሉ እዮም። ስለምንታይ እዮም ናቶም እቲ ገንዘቦም ከም only lazy people use their own money. Some only lazy people use their own money ትብለና ዘሎ። So እቶም ሌዚ ንብሎም ዘለና ከምኡ ሰነፋት ህዝቢ ማለት እዩ ብሓፂር። ሰነፍ ስለምንታይ እዩ ዝብል? ስለዚ ኩሉ ሻዕ lazy people ወይ ከዓ ሰነፍ ሰብ "I cannot afford it" ስለ ዝብል ጥራሕ እዩ። That's why እቲ ገንዘቡ ገይሩ ኢንቨስትመንት ዝኸይድ ዘሎ፣ ምክንያቱ ካፒታል ወይ ከዓ ገንዘብ ሬዝ ክገብር ኣይክእልን ይብል ኣሎ። እዚ ምኽሪ ዝብለና ዘሎ ክንወስደድና ኣይንወስደድና፣ ንሰማማዓሉን ኣይንሰማማዓሉን ንኩልና ዝምልከት እዩ፣ ግን that's his conclusion ማለት እዩ። You know, "I can't do it." It's easy to say that. And that's why they're poor. ስለዚ "I cannot afford" ክትብል ትኽእል ኢኻ፣ "I cannot do it" ክትብል ትኽእል ኢኻ። ኣፎርድ ክገብሮ ኣይክእልን እየ፣ ክሰርሖ ኣይክእልን እየ ክትብል ትኽእል ኢኻ። That's why they are poor. That's why ድኻታት ኮይኖም ዝነብሩ ዝብለና ዘሎ ማለት እዩ። እሺ፣ thank you, Robert. It's harder to go raise $1 million than to say, "I can't afford it." 1 ሚሊዮን ዶላር ንኸዋፅኡ ወይ ከዓ ንክእክቡ ሲ ከቢድ እዩ ንዖም than "I cannot say afford it" ማለት እዩ። Okay. All right, guys, that's it for today. But before you go, I Yeah, let's go, let's conclude it to ourselves. ኣሕዋት፣ ካብዚኣ እንታይ ተማሂርና ንዝብል ሕቶ ብዙሕ ነገርና ተማሂርና ማለት ሓደ ብሓደ just let's wrap up፣ እንታይ ሽም ንግበሮ፣ ሰመራይዝ ክንገብሮ እንድሕር ኮይንና፣ መጀመርያ ናይ ሪስክ ሰባት ክንከውን ኣለና እቲ ዕላማ። ናይ ሪስክ ክንወስድ ኣለና። እቲ ሪስክ እውን ስቱፒድ ክኸውን ይኽእል እዩ። ከም ናይ ሮበርት ኪዮሳኪ ከም ዝበሎ ስቱፒድ ክኸውን ይኽእል እዩ። ደን ስማርት ክመፅእ ይኽእል እዩ። ድሕሪኡ ፋይናላይዝ ሳክሰስፉል ክኸውን ይኽእል እዩ ማለት እዩ። So "Only lazy people use their money" ዝብል ዘሎ ቃል ኣዝዩ ማለት ቀሊል ኣይኮነን ኣሕዋት። ካሽ እንድሕር ዘለካ ኮይኑ ንስኻ ገንዘብካ ኢንቨስት ምግባር ግበረሉ፣ ተጠቀመሉ። ግን ከምታ 1800 ዝረኣናዮ ገንዘብ ክንዲ 18,000 ዶላር ከፊሉ ነታ ኢንቨስትመንት ዝገዝኣ፣ እተን 18,000 ሲ ብሎን ኣውፅእወን ማለት እዩ። So use other people's money ንምጥቃም እዩ። So ኦቨርኦል በቲ ክንሪኦ ከለና ሪስክ ምውሳድ፣ ዕዳ ምውሳድ፣ ሎን ምውሳድ፣ ካብ ኣብ ሓደ ዓይነት ኢንቨስትመንት ጠጠው ዘይምባል፣ ናብ ምስግጋር፣ እንደገና ሞር ስትረስ ብድሕረኻ ክህልወልካ፣ ዕዳ ድዩ ካልእ ድዩ ክህልወካ ምግባር፣ ንነብስኻ ፑሽ ክትከውን፣ ክትሰርሕ፣ ክትመራመር፣ ካብ ሌዚ ምዃን ከድሕነካ ዝኽእል kind of መዓት እዩ ዝብለና ዘሎ ሮበርት ኪዮሳኪ። ሕጂ እዚ really ንዓይ ንዓኹም ዘይክዕውተና ይኽእል እዩ እዚ ስታይል እዚ፣ ወይ እውን ንሕና እውን ዘይንፈልጦ ክንከውን ንኽእል ኢና። ግን እንታይ ደኣ ይምህረና ኣሎ። ስለዚ doesn't mean ንሱ ሮበርት ዝገብሮ ዘሎ ንግበር ማለት ኣይኮነን። ግን is this worth ንዓና የዋፀና ዶ? ፍልጠት ኣለና ድዩ? ዓቕሚ ኣለና ድዩ? ነዚ ኩሉ ክንግንዘቦ ጥራሕ እየ ዝላቦ። ኣብ መወዳእታ ናይ ሮበርት ትሪእዎ ኣለኹም፣ he's a millionaire። ሚሊነር ክንብሎ ከለና ከዓ ካብ ምንታይ ተበጊሱ? ካብ ዜሮ ተበጊሱ ሚሊነር እዩ። ንሱ ኣብ ብዙሕ ነገር ኢንቨስት ይገብር ከም ዝኾነ ከዓ ርኢና ኢና። So I think so that is very great to say it. እሳ ጥራሕ ኢና ክንብል ንኽእል፣ ምክንያቱ እቲ ናተይ ኣናላይዝ ዝገብሮ ዝፀናሕኩ መንጎ መንጎ እንዳበልኩ ስለ ዝፀናሕኩ ኦልሞስት ሰዓትን 46 ደቂቕ ኢና ጌርና ዘለና። ኣብ መንጎ ብሎ ፀኒሐ ናተይ ተመክሮ ድዩ ዝገልፆ ድዩ ነጥቢ ዝሓዝክዎ ብዝታት እውን ይብለ ፀኒሐ። So that's all. Let's go ናብቲ ናትኩም ዝሃብኩሞ እንድሕር ኣልዩ ክንምለስ ኢና ኣሕዋት። ኣይ ተስፊት፣ ንምንታይ ፀገም ኢና? ኦኬ፣ መምህር፣ እንታይ እዩ እቲ ፀገም ናይ ደርፊ ሸር ዘይምግባር? ኦኬ፣ እንታይ ብሉካ ምስልካ ተስፊቶም? ኮፒ ኤንድ ራይት ሕዙኻ እዮም። ሕጂ ኮፒ ራይት ይብሉካ ነተን ኣብቲ ዩቱብ ኦቨር ታይም ድሕሪ ግዜ ክዕፅዎ ይኽእሉ እዮም እቲ ቻነል ናትካ። That's why እቲ ገለገለ እቶም ከምኡ ዘይሓቱና፣ ኮፒራይት ገርኩምልና ኢሎም ዘይዛረቡ ጥራሕ ኢና ሸር ንገብር እምበር ኣብቲ መጀመርያ ስቕ ኢለ ይገብር ነይረ። ስለዚ ብምሉእ ኮፒራይት ኮፒራይት እናበሉ እሞ መሰብሎ እታ ቻነል ካይትዕፆ፣ እታ መምሃሪት ንብላ ዘለና ቻነልና ካይትዕፀወና እሞ እንደገና ተመሊስና ሽዑ 1,000 ከነእትወኩም ንዕባ ምፁና እባ እንዳበልና ካይንልምን እሞ ስለዚ ክንጥንቀቕ ኢና ዘለና። ኣጋጣሚ ኮይኑ ናይዚኣ ኮፒራይት ኣይብሉናን፣ ምስ እንተጀሚርናዮ ከዓ ጠጠው ክንብል ኢና ማለት እዩ። ስለዚ that's how it is. ነዊሕ ሙዚቃ ክትጥቀም ኣይትኽእልን ኢኻ ማለት እዩ። Alright, okay, let me go. It's very important. ሓጎስ፣ okay. ኩሉ ግዜ እቲ ትረኽቦ ድሪም ርሑቕ እዩ፣ ክንበብ ኣይክእልን። ጽቡቕ ጌርካ ኣቕርቦ። እስኪ እንታይ፣ ሶሪ ሓጉሻ፣ ኣይሓዝኩኻን። ኩሉ ግዜ ተቕርቦ፣ ስክሪን። ኦኬ፣ እቲ ስክሪን ምሻል እንታይ? እቲ ስክሪን ኢኻ ክትብል ዘለካ። ድሪም ስክሪን ርሑቕ እዩ፣ ክንበብ ኣይክእልን። ጽቡቕ ጌርካ ኣቕርቦ። እስኪ ሕራይ፣ thank you ሓጉሳ። ገለ ነገር ክፈጥረላ እየ ድሓን። ንሳ እንድሕር እቲ ስክሪን ቁሩብ ርሕቐኩም እንተልዩ let me know. I don't know. I think so ንሳ ድየ ወይ ኤክስፓንድ ክገብራ ኣለኒ። So thank you ሓጉሳ። ኮንሰርን ክገብራ እየ ንቐጻሊ። ተስፊት ሰላም፣ ምስ ትኸይድ ንመን ትሰምዕ ኢኻ? ኣድላይ እዩ፣ ሰብ የድልየካ፣ ድድሕርኻ እንተኸይዱ ኣዝዩ ዕዉት ሰብ ክኸውን። Yes, thank you. So ንመን ትሰምዕ፣ ንመን ትኸይድ፣ ንመን ትርኢ፣ very important. That's great. Okay. All right, what kind of stuff can we do or what kind of learning can we do in Ethiopia? Master display. Okay, yeah, this is another video ድሓን። ኣብ ኢትዮጵያ ሲ ኣሎ፣ ስታክ ኤክስቼንጅ ኣብ ኢትዮጵያ ኣሎ። So ካልእ ግዜ ነዚኣ ክንምለሳ። Okay, very good advice for the young newcomers. Keep up. Thank you, thank you, thank you. ደሱ፣ ክረኽበካ ይኽእል ዶ from Dallas? Okay, ኣቤላ፣ let's do this. I'm very much፣ እንታይ እየ ዝገብር ዘለኹ ሕጂ? ኦርጋናይዝ ዝገብር ኣለኹ ነገራት ኣሕዋት። ኦርጋናይዝ እንዳገበርኩ እየ። ስለዚ ናብዚ ክመፅእ እየ። So እንታይ እየ ክገብር? I have things to take care. So ብዙሕ ጠለብ ከም ዘድልዮ፣ ብዙሕ እቲ ዋላ ንክንጅምሮ ኢልና ዝበልናዮ ብውሽጢ ረኸብና ኢልና ልዕሊ ዓቐን ኮይኑ ሕጂ። So ኦፊሻሊ ፐብሊክ ክመፅእ እየ very soon። እንታይ እየ ክገብር ዝኽእል፣ ኣነ እንታይ እየ ክሕግዝ ዝኽእል ወይ ከዓ እንታይ እየ ሌክቸር ክገብር ዝኽእል፣ እቲ ዝብሎ ዓቕመይ እሞ ከዋህልል። So ኦፊሻሊ ክመፅእ እየ። ኣይ ብክላስ፣ ብዙም ዲና ክንገብሮ ብምንታይ ኢና ጌርና very much ክመፅእ እየ። So give me chance፣ ኣዋርሕ ንእሽተይ ወርሒ ክልተ ወርሒ ከድልየኒ እዩ። ምክንያቱ ዝፀፎ ቁሩብ ላይሰንሳት ስለ ዘለኒ ምኽሪ ዝህቦስ ኣብ ዝብሎስ ላይሰንስ ኣለኒ። ክመኽረኩም ይኽእል እየ፣ ከብል ይኽእል እየ ኢልና ክንዛረበሉ ንኽእል ነገራት ኣሎ። So ቁሩብ ግዜ ክወስደኒ ነቲ ላይሰንሳት ከተዓራርዮ፣ ኦልሬዲ ናይ ትምህርተይ ስለ ዝወዳእኩ። So very much ክመፅእ እየ። Maybe ኣብዚ ኮሎራዶ ተሊኹም እውን፣ I don't know, sometimes next year, whatever it is፣ ነገራተይ እንድሕር ኣቃኒዐ እውን I might just open virtual office ማለት እዩ፣ ኦፊስ ብኦንላይን ኦፊስ። So yeah, I'm up on the way ኣብዚኣ። ኣቤል ሓወይ፣ thank you። I know ተስፊት፣ that's a good one ተስፊት፣ ሓቂ እዩ። ሕጂ ንስኻ ዘይከድካዮ፣ ንስኻ ዘይተምሃርካዮ ተምሃር ኣታ ቆልዓ። ዓባይ ነጥቢ ኣሕዋት እዛ ተስፊት ዝዛረባ ዘሎ። ንሕና እንድሕር እንዳሃለወና ግዜ ክንከዶ እንድሕር ዘይንኽእል ኮይንና ነቲ ቆልዓና ተምሃር ክንብሎ ወይ ከዓ ከምዚ ግበር ክንብሎ very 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 በቃ እዚኣ ክብድ ዝበለት እያ። ንስኻሲ ኣብ ተኣትዋ ኣነ ንኣብነት ዘንብበን መፅሓፍቲ ኦፊስ እንዳ መፅሓፍቲ ሸልፈ እዚኣ ተሪኢኹማ ኩሉ ብዛዕባ ፋይናንስ ኣካውንቲንግ ገለመለ እሱ እዩ ዘሎ። So ወደይ ንዓይሲ እዚኣ ክርኢ ኣለዎ። እቲ ኮሎ what are you doing, daddy፣ እንታይ ኢኻ ተንብብ ዘለኻ፣ እንታይ ኢኻ ትገብር ዘለኻ ክብለኒ ኣለዎ፣ ክኽእል ኣለዎ። So that means I don't have to do this ናታን ወደይ፣ I don't have to do this ንዕዱ ወደይ፣ ከምኡ ኣይኮንኩ ክብሎ ዘለኹ። What I am doing in my office ድሕር ኣነ ኩላ እዚኣ ሲ ብመፅሓፍቲ ሸልፍ እያ እንድሕር ተኸቢባ ዘልያ፣ ኣነ of course ከተንብብ ኣለካ፣ ክትዕንብብ ኣለካ፣ ህይወትካ ገዲፍካ ናብራኻ ካልእካ ገዲፍካ በል ኣይኮንኩ ዘለኹ። So ንስኻስ መሰረትኻ፣ ንስኻስ መንገዲ ናይታ ገዛእኻ ማለት እዩ። So ንስኻ ላይን ኣፕ ክትገብር ኣለካ ንነብስኻ። መጀመርያ ንነብስኻ እንድሕር ላይን ኣፕ ጌርካ ደቅኻ ሽዑ ድሕሪ ክስርዑ እዮም። ሓደ ድሕሪ ተሰሪዖም ክዕወቱ ይኽእሉ እዮም። ካልኣይ ነገር ምናልባት ኮይኑ እንድሕር ዘይነፍዑ ኮይኖም ከዓ ንስኻ ዘጥረኻዮ ናብኦም ከተመሓላልፎ። So ናብኦም ተመሓላልፎ፣ ንስኻ ፍልጠት ከተመሓላልፎም ኢኻ፣ ኣካይዳ ከተመሓላልፎም ኢኻ፣ ንብረት እውን ከተመሓላልፈሎም ኢኻ። So ሲዝን እንታይ ኢሉ ሓደ ግዜ ቪድዮ ምፅያ ነይሮ፣ ንፉዕ ኣቦ ኢሉካ። ንፉዕ ኣቦ ንብረት የሰጋግረልካ፣ ሕማቕ ኣቦ ከዓ መርገም የሰጋግረልካ ወይ ከዓ ልቓሕ የሰጋግረልካ። ሕጂ እቶም ስነ ጥበብ መቸም ክዛረቡ መዓት እዮም፣ ኩሉ ኣብቲ ትግርኛ ኣብቲ መልሓሶም ይመስለኒ ዝውቀርሲ ሰሓቐ ዝቐትለካ። ሕጂ ከዓሲ ንፉዕ ኣቦ ኩን እሞ ንስኻ ንፉዕ ኣቦ ኮንካ ብዝተኻእለ መጠን ፍልጠትን ኣሰትን ንብረትን ኣሰጋግረሉ። ሕማቕ ኣቦ እንድሕር ኮንካ ግን እንታይ ኢኻ መርገምን ዕዳን ኢኻ ከተሰጋግረሉ ዘለካ ማለት እዩ። ዕዳ እንድሕር ንኣብነት ኣነ እዛ ገዛ እዚኣ ገዚአያ ዕድመ እንተሂብኒ እንተመይተ ካልእ ነገር እዩ፣ ካልእ ሕቶ እዩ። ካይተኸፈለት ብዕዳ ክፈላ እንድሕር ኢለዮም ንደቀይ that's not, this is like, you know, hard. I have to get it done. This ሃቦ ኣይኮንኩን ዝብል ዘለኹ ኣነ፣ ክሰርሕ ኣለዎ፣ ክመራመር ኣለዎ፣ ክብርትዕ እውን ኣለዎ። እዚኣ ግን at least ኣነ ክነብር እየ፣ ዕድመ እንተሂቡና ኣነ ክነብር እየ እኮ። ወደይ ወዲ 30 ዓመት፣ ወዲ 40 ዓመት ካብኡ ንላዕሊ እውን ክኸውን ይኽእል እኳ እዩ on average። ስለዚ ኣብዚኣ እንዳነበርኩ ኣነ ናትካ እያ እዚኣ ክትነብረላ ኢኻ፣ ግን ክምህረካ እየ፣ ክትምህሮ ኢኻ፣ ከተዕብዮ ኢኻ ፅባሕ ንግሆ ማለት እዩ። ኪንኡ ግን እንታይ ኢኻ ትገብር ዘለኻ ንስኻ ከም ወላዲ? እዚኣ ኢና ክንምልሳ። ተስፊት፣ thank you. That's very concerning ማለት እዩ። ኣገዳሲት ነገር እያ ኣሕዋት። እዚኣ ብቐሊል ነገር ብሸለልትነት ዝሓልፍ ነጥቢ ኣይኮነን ዘለና። ኦኬ፣ ቀደም ምስምስ ንኸነምፅእ ንኽእል ኢና እኮ። ኣነ እኮ ኢለኩም ብኣይ ተመክሮ እኮ ወዲ ሓረስታይ፣ right? ኣብ ዓዲ ትኸይድ፣ ኣብ ዓድና ገጠር እዩ፣ ሓረስቶት ኢና ንሕና። ብዙሕ ነገር ኣፍልጦ የለ፣ ቴሌቪዥን እውን ኣይንፈልጥን ነርና ኢና ንሕና፣ right? ኣብ ዓድና ቴሌቪዥን ስቲል ክሳብ ሕጂ እውን የለን ማለት እዩ። እንታይ እዩ ዘለኹም ሰኣን ፍልጠት ዝተርፈካ ነገር እዩ። በቃ ወለድኻ ኣብኡ ፈጢሮም ኣለዉ፣ ኣብኡ ምፍጣሮም ኣይተማረርንኻ፣ ኣብኣ ተፈጢሮም ኣብኣ ፀኒሖምኻ፣ ንዓኻ ኸ ኣብኣ ፈጢሮም ኣለዉ ብታ ገጠር ማለት እዩ። ናቲን ተፈጥሮ እያ እሳ፣ ብኣኻ ሓረስታይ ኮንካ ትነብር። ኪንኡ ግን ኣብዚ ምሳኻ ኣብ ሓደ ሰብኣይ PhD ዲግሪ ሒዙ፣ ካልእ ሒዙ፣ ቢዝነስ እንዳገበረ፣ ካልእ እንዳገበረ፣ ኣቦኻ እንድሕር ተዓፂፉ ኣሎ ኮይኑ ኣብዚ ግን now like ኣቦኻ ተሓታት እዩ። ንዓኻሲ ቁልዕኖ እኮ ኣሎ። ሓደ ሰብ እኮ ስለምንታይ ድዩ ከምዚ ክሳብ ወዲ 20 ዓመት፣ ወዲ 20 ገለ ዓመት፣ ወዲ 22፣ ወዲ ገለ እኮ ኣይፀርን እኮ ሰብ። መንእሰይ ንእስነት ኣለዎ። He don't know nothing about future። ብዙሕ ዘይግምቶ እኮ እዩ እቲ መንእሰይ። እንታይ ዳ ንስኻ ኢኻ ትከራኸር እኮ፣ ወላዲ ኢኻ ትከራኸር፣ ተዕቢ ኣለኻ እኮ፣ ምዕባይ እኮ ንሱ እዩ። ፅሩይ ቆልዓ ክመፃልካ፣ ንፉዕ ቆልዓ ክመፃልካ፣ ብልጫ ዝወስድ ትምህርቲ ንፉዕ እኮ እዩ ኣይትፅበን ኢኻ፣ right? ንስኻ ከተዕብዮ ኣለካ፣ ክትምልምሎ ኣለካ። ስለምንታይ ድኻ ሓደ ዝራብዕ፣ ዝራብዕ በቲ ዓድና ማለት እዩ። ዝራብዕ ሲ ውልድ ምስ በለ ምስ ዘራብዕ ምስ በርትዐ ሲ ሓረስታይ ንክኸውን ንክሓርስ ተፅርዮ ኢኻ፣ ተልፍዖ ኢኻ፣ ኣልፍዕ ተብሎ። ኣብ ሩባ እንዳምፀልካ ፀጉሪ እዚ ሓፁር እንዳጉተትካ ሲ ኣልፍዕ ትቕንዮ። ሰሙን ክልተ ሰሙን ስቕ ኢሉ የጎትት፣ ኣብዚኣ ኣርዑት ስቕ ኢልካዮ ይኸይድ። ተፅርዮ ምስ ፀረየ ስዑ ብዕራ ይኸውን። ስለዚ ከዓ 20 ዓመት ከዓ ነዞም ቆልዑ እዚኦም ከተፅርዮም ኣለካ። ከተፅርዮም ከዓ ክትምህሮም፣ ምፅራይ ብበትርኻ ኣይኮንካ፣ ዓድና በትሪ ልብልብ ካይተብሎ። ተፅርዮም፣ ትምህሮም፣ ትምዕዶም፣ ተርእዮም፣ ኣገባብ ተርእዮም። So ናትና IQ ከዓ ክወስድ ዝኽእል እዩ። ብኸምኡ እንዳገበርካ ትኸይድ ማለት እዩ። So ኪንኡ ግን ኣብዚ ኣለኻ ካልእ ሰብኣይ ኣብዚ ኣሎ፣ ክልተኹም ትነብሩ ኣለኹም። ንስኻ እንድሕር ኣዝዩኻ ምዕባለ ለውጢ ዘይተርኢ ኮንካ፣ እቲ ሓደ ሰብኣይ እንድሕር ኣዝዩ ለውጢ ዘርኢ ኮይኑ ኣብ ጎረቤትካ ከማኻ ኣብ ሓደ ዓይነት ዘለኹም፣ ኣብ ሓደ ዓይነት ኦፖርቹኒቲ ዘለካ፣ ኖ፣ ተሓታቲ ኢኻ ንስኻ። ፈቲንካ ምዃን ተኣቢካ፣ ጽዒርካ ምዃን ተኣቢካ፣ ንሱ ካልእ ሕቶ እዩ። That's it. Hey, I'm done. I tried this. እዚ ፈቲነ፣ እዚ ገረ፣ እዚ ገረ፣ እዚ ገረ፣ ንዓይ ኣይኮነለይን። እሱ ናይ ኣምላኽ ነገር ኣሎ፣ ሓደ ነገር ማለት እዩ። ሰብ እዚ ኸኣ እዚ ገሩ፣ እዚ ገሩ ኸኣ በርቲዑ ዕድለኛ ኮይኑ ንሱ በጺሕዎ ኣሎ፣ ንስኻ ኣይበጻሕኮን ኢልካ ገለ ገለ ክትፈትን ክትክእል ኣለካ። ኪንኡ ግን ከም ወይ ዝበልናዮ ኣብ ሓደ ሎው ኢንካም ኮፍ እንዳበልካ ከለኻ፣ ካልእ ካልእ እንዳገበርካ እንተዘይትጥቀመሉ ኮንካ፣ እቲ ግዜኻ ብስነ ስርዓት እንድሕር ኣብ መዓላ ዘይተውዕሎ ኮንካ፣ that's losers ኢና ንብል ዘለና ማለት። So let's move forward. Thank you ተስፊት። Alright, this ሓወይ, how can we? Okay, thank you Jesse. Yeah, very much, very much. Okay. Yeah, ፈታሕ ሽግር። Thank you. Okay. Okay, I guess that's all. ምስግና መባለይቲ መማህርቲ፣ ምስግና ተስፋይ፣ እንቋዕ ደሓን መጻኻ ናብ ሓበሻ ኤጁኬሽን። Thank you so much. Okay, ኣሕዋት፣ በዚኣ ክንዓጽዋ ብምስግና ካብቲ ክንዓጽዋ እየ። ምስግና ከምዚኣ እንድሕር ኢሉ ይኣኽለካ ማለት እያ። ስለዚ thank you so much. Thank you for coming. We'll see you tomorrow. ጽባሕ ከኣ ብኻልእ ክንራኸብ ኢና። ሆፕ ናይ ሮበርት ኪዮሳኪ ዝኾነ ዝበሎ እውን ንሕና እውን በቲ ኣናላይዝ ዝገበርናዮ እውን ሆፕ ንእሽተይ ሒዝኩም ክትኮኑ ተስፋ ንገብር እሞ፣ ኣይ ኖው ነዊሕ እቲ ቪድዮ ተንውሕ ኣለኻ ደስ በለ ኢኹም ትብሉ ዘለኹም ክንቋየቕ ኢና። ሓደ መዓልቲ ክሓጽር እዩ ድሓን ምስ ደኸምና ሓደ መዓልቲ ረፍ ከነብሎ ኢና። So thank you ነቶም ትሪእዎ ብጣዕሚ ጽቡቕ እዩ። ነቶም ሕጽር ሕጽር ትፈትዉ ከዓ ሕጽር ሕጽር እናምጻና ክንከይድና። Thank you so much. Let's go. We'll see you tomorrow.